ንሳን። ኣብ ሓቀኛ ዛንታ ዝተመርኮሰት ልብ ወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። ኣነን ንሳን። ሰላም ሰላም፣ ከመይ ትቕንዩ ፍቱዋት ተኸታተልቲ መደባት ሲነማ ሰመረ? ብነቕርበልኩም ዘለና መደባት ትዓግቡ ክትህልዉ እናተተስፎና፣ ኣነን ንሳን ዘርእስታ ኣብ ሓቀኛ ዛንታ ዝተመርኮሰት ልቢ ወለድ ዛንታ ሒዝናልኩም ቀሪብና ኣሎና። ኣቐዲምና ኮመንት፣ ሼር፣ ላይክ ከምኡ ሳብስክራይብ ምግባር ኣይትረስዑ እናበልና ናብ ቀዳማይ ምዕራፍ ዛንታ ኣነን ንሳን ነስግረኩም። ተበገስ ንስፖርታዊ ውድድራት። ሎሚ ሎሚ ከም ንፋስ ቀውዒ ኣንፈት ምፍቃረይ ማእዝኑ ስሒቱ የዕነንየኒ ኣሎ። ድሮ እውን ላህመት ፍቕረይ ቀርዒኑ ንልበይ ክሰሃሎ ጀሚሩ። ካዕቦ ሃረርታይ ኪኖ ሕልሚ ብጋህዲ እናተመላለሰ ንኽባሳጮ ይድርኸኒ እሞ፣ ሕሉፍ ዝኽሪ ከም እሾኽ ጎኖቕ እናመናጨተ ይመዓተኒ ኣሎ። ከም ሰብ መጠን ህይወተይ ናብ ዝደልዮ ኣንፈት ክመርሕ ስጉመይ ኣብ ዘዛይደሉ ግዜ፣ ብልክዕ ክርድኣኒ ዘይክእል ሓድሽ ስምዒት ኣብ ውሽጠይ ጸዲቑ፣ ንመንፈሰይ ናብ ዲቕ ዝበለ ባሕሪ ሓሳባት እናመርሐ ሰንፈላል ይገብሮ። ሰሪ እዚ ድማ ስምዒተይ ተጎዲኡ ይነብር ኣሎ። ሰብ ዝለመደት ነብሰይ ድሕሪ በይና ምትራፋ ብትዝታን ጭንቀትን ከልበትበት ተተሓሒዛቶ። እዚ ከይኣክል ድማ ንህይወተይ ይፈታተኖ ብምህላዉ ናብ ሳዕቤን ከይመርሓኒ ተጠራጢረ። ሓቀኛ ህርፋነይ ካብ ጋህዲ ዓለም ናብ ሕልማዊ ዓለም ተሰጋጊሩ ምስ ክውንነተይ ጽርዲ ኮይኑ ይጻረረኒ ኣሎ። ህሉው ኩነታት ህይወተይ ንህላውነተይ ማዕጽኡ ዓጽዩ ካብ ዝመዓቶ ንደሓር ቅሳነት ካብ ጥቓይ ተፈንቲቱ ናብ ጽምዋ ኣርኪቡኒ። ጽምዋ እውን ብጊድኡ ክሳብ ዕርቃነይ ዝወጽእ እናከላበተ ንህላውነተይን ክውንነተይን ኣብ ሓጺር እዋን ክጸልዎ ተዓዚበን ርእየን እየ። ሰርቢ ምፍቃረይ ሃንቃ ሃንቃ ድሌተይ ምስ ስናይ ስኢኖም ኣብ ቁርቁስ ተሸሚሞም ነባሪ ቃንዛ ከይገድፉለይ ፍርሐይ መመሊሱ ይብርኽን ጥርዚ ይበጽሕን ኣሎ። ልበይ ዝሓሰቦ እንተታት ባዶነት እዮም ኣስዒቦምለይ። ደንበርበር ዝበዝሖ ኣካይዳይ ዝበዝሐ ግዜ ናብ ሰንፈላል ዝኾነ ህይወት እዩ ዝቕልሰኒ። ቅሳነትን ርግኣትን ዘይብሉ ጽበት ኣተሓሳስባ ኣእምሮይ ኣብ ተቐራራቢ ቦታ ክልተ ባዶነት ዘውርስ ኩነት እዩ ዘስተማቕር ዘሎ። ኣብቲ ህሞት ረጊኤ ዝሓሰብኩሉ እዋን ብፍጹም ኣይርድኣንን እዩ። ህዉኽ ውሳኔን መብጽዓታትን ናብ ዘይተደለየ ሓሸውየ ዝበዝሖ ዓለማዊ ህይወት መሪሖም ኣብ ሽርጓና ንኽነብር እዮም ቀሲቦምኒ። ሰፈር ጽምዋ ዝኾነ ጓንጓ ውሽጠይ ሰብ ምስ ሰኣነ፣ ኣብ ናይ ባሕታውነት ደንበ ንግሉ ከድምጽ ኣቕሊበሉ። ኣብ ፍቕሪ ዘግባእበአ ልበይ ሰሪ ንድየት ሰብ ኣብ ዲቕ ዝበለ ጽሉል ዝኾነ ካብ ምርጫ ዝረሓቐ ኣካይዳ ኣእንጊዱ ብዕጭኡ ከም ዝተረትዐ ርእሱ ድኒኑ ስቕታ መሪጹ ኣሎ። ግዜ ቀቲሉ ዝጸደቐ ፍቕረይ ብዘይ ፍረ ጭደል ኮይኑ ክተርፍ ስለ ዘይወሓጠለይ ወትሩ ከም ዘስተማስል እዩ ገይሩኒ ዘሎ። ኣብ ፍቕሪ ዝተጓዓዝክዎ እዋን ድሮ በርዒኑስ ምስ ጽምዋ ክሰሓሳሕ ጀሚረ ኣለኹ። ልበይን ኣእምሮይን ምቅዳው ካብ ዝስእኑ እኳ ሩፍታ ስኢነ። ንሱ ግዲ ኮይኑ ኸኣ ዕረፍቲ ተሓሪሙኒ። ከልበትበት ዘብለኒ ዘሎ ኩነት ዝርድኣኒ እኳ እንተኾነ፣ ማዕረ ክንድኡ ዘቓዝነንን ዕረፍቲ ዝኸልኣንን ኮይኑ ይስምዓኒ ኣይነበረን። ሕብረ ህይወተይ ቅድምን ድሕርን ኣብ ዘመዛዝነሉ ግዜ፣ ፍልልያቶም ንዓይ ዳርጋ ሰማይን ምድርን እዩ። እምብዛ ዝተጋነነ ጋግ ስለ ዘለዎም ድማ፣ ቀጻሊ ግዜን ቦታን ከይበለ ከም ሕልሚ ይመላለሰኒ። በቲ ዝሓለፈ ክፍሳህን ክሕጎስን እንከለኹ፣ በዚ ዘሎ ግና ኣመና ይጭነቕን ምስ ትዝታ ይመሓዞን። ልበይ ከም ማዩ ዝተጸንቀቐ ዲጋ ከርማሕ ካብ ዝብል ኣይወሓደን። ምራቕ ፍቕሪ ጣዕሙ ካብ ዝጠፍኣኒ ንደሓር፣ ሓጎስ ካባይ ክርሕቕ፣ በንጻሩ ጽምዋ ክስዕበንን ብትዝታ ክድፈንን ኣይድንጉን። ባሕሪ ሓሳባት እውን ዝገድፈለይ የብሉን። በይንኻ ድሕሪ ምዃን ዝወርደካ ኣደራዕ ድማ ሽዑ'የ ኣጥዕየ ዝተረዳእክዎ። ፍቕሪ መማቕርቲ ህይወት እኳ እንተኾነ፣ ከምዚ ናተይ እንተ ደኣ ኮይኑ ግን ኣይሃበና እዩ ዘብል። ምኽንያቱ ፍቕሪ ነባሪ ደስታ ክምጥወልና ደኣ እምበር፣ ከምዚ ዘለኽዎ ከቓዝነናን ከጨንቐናን ስለ ዘይተፈጥረ። መስርሕ ህይወት ኣብ ምሃብን ምቕባልን ከም ዝምርኮስ ተረዲኤ ዘሳለኽዎ እዋናት፣ ንድሕሪት ክጎሰኒ እንተዘይኮይኑ ክጠቕመኒ ኣይረኣኹን። ሰርባ ሃንቀውታይ ኣብ ባይታ ፋይዳ ስኢነሉ። ትጽቢተይ ከም ንፋስ ዝሃረሞ ነጸላ ንጹር መኣዝን የብሉን። ብተፈጥረይ ድርቕ ዝበልኩ እየ። እዚ ግላዊ ጠባየይ ምስ ሰባት ከም ዘየረዳድኣኒ ኣጥዕየ እየ ዝርዳእ። ግና ምሳይ ዝዓበየ ብምዃኑ ንኽቕይሮ ዝገበርክዎ ፈተነ ክዕወተሉስ ይትረፍ ክብገሰሉ እውን ኣይበቓዕኩን። ሰሪ ስንፍናይ ምዃኑ ይርድኣኒ እኳ እንተኾነ፣ ዝወሰድክዎ ውሳነ ግና የለን። ጸሓይ ክትውርውሮም ዝወዓለት ተረርቲ ጩራታታ ብዘገምታ እናልዘበት ናብ ምዕራባ ገጻ ኣብ ምምራሽ ነበረት። መሬት እውን ካብ ዝወዓሎ ራህድን ንፋስን በብቑሩብ ክዝሕል ጠለስ ክብልን ጀሚሩ ነበረ። ኣግራብቲ ከባቢ ብንፋስ ክሽደዱን ክወዛወዙን ከም ዘይወዓሉ፣ ዕረፍቲ ግዜ ዝኣኸሎም ክመስሉ፣ ካብ ምውዝዋዝ በብቑሩብ ዝግ እናበሉ ኸዱ። ግኑዛት ክመስሉ ድማ ንእለቱ ድርቕ በሉ። ድሕሪ ድራር ኣቑሑ ምግብናና ጠራኒፍና ናብ ተሽኪልና እንኣትወሉ ግዜ እዩ ዝነበረ። ብፍላይ ንሕና ዝነበርናያ መኣዲ ህድእ ኢልካ ኣብ ምብላዕን ድሕሩ ኣብ ዝስዕብ ምዕላልን ፍልይ ዝበለ ልምዲ ነበረና። ብዘይካዚ ድማ ናብ መዳቑሰና ድሒርካ ምእታው እውን ልምዲ ነይሩና እዩ። ዳንኤል፣ በለኒ ኣዛን ምፍዛዘይ ተረዲኡ። ኣዛን ወዲ መኣድየ እዩ ዝነበረ። ተጫራቓይን ኣዕላልን ባህሪ ዝተዓደሎ፣ ኣብ ክሊ ፍርቂ ሰላሳታት ዕድመ ዝነበረ ጉልቡት መንእሰይ እዩ ዝነበረ። ኣብ ጉጅለናን መኣድናን ድሕረይ እቲ ዝነኣሰ ሰብ እዩ ዝነበረ። ኢሂ ኣዛን፣ ደሓን ዲኻ? በልክዎ ዝብለኒ ንምስማዕ። እንታይ ደኣ ፈዚዝካ? ኩነታተይ ተገንዚቡ ዝፈነዎ ሕቶ ነበረ። እንታይ ምፍዛዙታ? ቅሰን ዘሎ የለን። በልክዎ ከቕስኖ ኢለ። እምበር፣ ኣብ ውሽጠይ ኮይኑ ዝሓቕየኒ ዝነበረ ሓሳባትሲ ኣነ ጥራይ እየ ዝፈልጦ ዝነበርኩ። እንድዒ ወደይ፣ እዛ ብላዕሊ ዝመጸት ሓበሬታ ዘቕሰነትካ ኣይትመስለንን። ጽቡቕ ዶ ኣለኹ? መልሰይ ደልዩ ሕቶኡ ወርወረለይ። ዝብሎ ክሰምዕ ዝደለየ መሰለ። ምቕሳንሲ ቀሲነ እየ፣ ግና ዘረባይ በቲኸ ገለ ካልኢታት በላዕኩ። እሞ እንታይ ደኣሉ ኣፍዚዙ ትም ኣቢሉካ ጸኒሑ? ተወሳኺ ሕቶ ነበረ። መልሰይ ኣብ ምምዕዳው እዩ ነይሩ። ኣዚን፣ ሓቂ ንምዝራብ ዕረፍቲ እናተጸበኹ ሃንደበት ንስፖርት ምባሎምሲ ባህ ኣይበለንን። ዝስምዓኒ ነገርክዎ። ከይተረድኣኒ እየ ናይ ውሽጠይ ኣንፊሰሉ። እንታይ ኮንካ ኣታ ዳኒ? ትማል ትማሊ ዶ ኣይኮንካን ካብ ዕረፍቲ መጺኻ? እንታይ እዋንካ ደኣ ዕረፍቲ ትጽበ ኣለኻ? ንሕና ሓንሳብ ከይከድናስ ኣብ ርእሴና ክትደግም? ቀጸላታት ግንባሩ ስራሕ ከም ዝበዝሖም ምስሊ ቀይሮም ዕጥርጥር በሉ። ዘረባይ ባህ ከም ዘይበሎ ምስክር ነበሩ። ዶስ ንዓይ ይጥዓመኒ ዝብል ግናይ ባህሪ እዩ ሒዝካ ዘሎ? መልሰይ ዝያዳ ኩሉ ነገሩ ከም ዘገደሶ ህንጥይነቱ ነገረኒ። ኖ፣ ከምኡስ ኣይኮነን። ከህድኦ ብምባል ቀልጢፈ መለስኩሉ። እንታይ ደኣ እሞ? ህንጥይነት ነበሮ። ትማሊ ማዘር ከም ዘይጠዓየት ነጊረካ ነይረ እንዴ? ቀጸልኩ ከረድኦ ብምባል። እወ፣ ነጊርካኒ ነይርካ። በለኒ ቀጸላታት ግንባሩ ከይፈትሐ። ኣዚን፣ ሓደ ወዳ ከም ምዃነይ መጠን ሕጂ ግድን እየ ኣብ ጎና ክኸውን ዘለኒ። ስለዚ ሕማም ናይ ኣደይ እምበር ንዓይ ይጥዓመኒ ዝብል ሕማቕ ባህሪ ከም ዘይወረሰኒ ክትርድኣኒ ይደሊ ኣለኹ። ህድእ ኢለ ከረድኦ ፈተንኩ። ጾሮና ካብ ዝበጻሕክወን ከተማታት ሃገርና ካብተን ከባሒ ኣእምሮይ ዘይቅበለን ከተማታት እያ። ደብላቕ ሓመዳን ህቦብላኣን ከም መስትያት ኣብ ዓይኒ ሕልናይ እናተመላለሱ ስለ ዝተወቀሩ ፍሉይ ዝኽሪ እዩ ዘለኒ። ድሕሪ 2007 2014 ንሳልሳይ ግዜ ይረግጻ ብምንባረይ ንዓይ ሓድሽ ተርእዮ ኣይነበረን። ኣብኡ ድሕሪ ምእታወይ ዝኽርታት ስለ ዘቐናጥዉኒ ንሕሉፍ ዝኽሪ ከም እኽለ ማይ እናኳማሳዕኩ ንዝነበርናዮም ኣንደራትን ድፋዓትን በብሓደ ክበጽሖም ጸሓይ ይዓርበኒ ነበረ። እቲ ከባቢ ኣብ ማህደር ተምሳጠይ ቦታ ኣለዎ። ሩባታት፣ ሃጊፍ ምዉት መሬትን ብብዝሒ ስለ ዝርከቦ ንነባሪ ጠመተይ ባህታ ይህብዎን። ገየጽ ገላጽ ጎቦታት ከም ማይ ዝሓጸሮም ግራውቲ ከርፊሖም እንክሪኦም ጸላዕላዕ እዮም ዝብሉኒ። ሰጣሕ ጎላጉል ሃዘሞ ምስ መቒዕን ዓላን ተሃኒነ ንኸማዕድዎ የገድደኒ ነይሩ። ሕልፊ ኩሉ ንዝኽረይ ዝቕስቅስን ዘሀብትምን ግና ጸሓይ እቲ ከባቢ እዩ። ግደ ሓቂ ይትረፍ ንዓይ ንነበርቲ እቲ ከተማ መውጽኢ ልሳኖም እዩ። ስራሕ ወተሃደር ፍሉጥ ቦታ የብሉን። ከምዚ ከይኮነ ኣይተረፈን ከኣ ኣብ ተመክሮ ህይወትን ናብራን ሓደ ዝኽሪ ዝስንድ። ኣነ ኸኣ ኣብ ትሕቲ ከርሱ ብምንባረይ በታ ዝነበረትኒ ንእሽተይ ናይ ምዝካር ዓቕመይ ህርድግ ዝበልኩሉ እዋናት ነይሩ እዩ። ገማዕ፣ ማይ ውራይ፣ ክሳድ ድሩይ፣ ማይ ጨና፣ ብፍላይ ከኣ ደዓሩ ኣብ ዝኽረይ ዘይርሳዕ ዝኽሪ ገዲፈን እየን። ከም ማህሌት ስመን ዝደጋግመሉ እዋናት እውን ኣሎ። እተን ፍረ መቒዕ ዝኾነ ምጥሖ ግና ክንዮ ኣብ ክረምቲ ኣብ ሓጋይ ከይተረፈ ዝሃረፍኩሉ ግዜ ሕጂ ኮይኑ እዩ ዝረኣየኒ። የግዳስ ጾሮና ኣብ ማህጸን ከርሳ ዝፈረዩ ታሪኻውያን ቦታታት ኣብ ሕቕፋ ብምንባሮም ንቐዳማይ ጠመተይ ከተህድእሲ እኹል ዓቕሚ ነይርዋ እዩ። ንድፋዓት እግሪ መኸል ታባ ሓኔታይ ኣእጋረይ ክሳብ ዝነቅዕ በጺሐዮም እየ። ምምጸኢ ተረዲኦም ብዕላል ጅግንነቶም እናመጠዉ ሸለው የብሉን እሞ፣ ዛንታታት ውዕለታቶም ብኢደ እግሮም ናባይ ስዒቦም መታን ክጸውዩለይ ኣእዛነይ ኪር የብለሎም ነይረ። እንተ ደብረሃም ግና ሰሪ ስንፍናይ ኣእጋረይ ኣዕረፍኩሉን። ኣብ ህይወተይ ካብ ዘይተዓወትኩለን ውሳኔታት እንተበልክዋ እውን ሓቂ እዩ። ካልእ ዘይርስዖ እንተሃልዩ ሓልዮትን ፍቕርን ማማ ስዒዳ እዩ። ለውሃትን ናይ ኣድነት ሕላገትን ናብ ደንበ ኣእምሮይ ኣስፋሕፊሑ ነባርነቱ ኣብ ኣእምሮይ ኣረጋጊጹ እዩ። ፍሕሽው ገጻን ናይ ተቐባልነት መንፈሳን ኣብ ህይወተይ ካብ ዝረኣኽወን ኣዴታት ቀዳምነተይ ዝሰርዓ። ኣብ ጾሮና ኣብ ዝህልወኒ ግዜ ከም ኣቦይን ኣደይን ኮይና ኣሳልያትኒ እያ። ዝኽሪ ጾሮና ከም ዓይኒ ማይ መወዳእታ የብሉን። ንዝኽርታተይ ቆጽየ ግና ኣብዚ ክድምድሞ ክፍትን እየ። ኣብ ቀጻሊ ግዜን ቦታን ይረኽበሉ ይኸውን ግዲ። ግዳ ተራኺቦም ከለዉ ይቋጸሩ ከይኮነንሲ እናተሰከፍኩ እየ። ቀትሪ ከባቢ ሰዓት ፋዱስ ፍርቂ መዓልቲ ዋርዋርታ ጸሓይ ብዘይተቐጻጺ ንግስነቱ ኣዊጁ ንምድረ ሰማይ ኣንጺሁ ከብቅዕ ንፍጡራት ግና ክጻባእ ዝተበገሰን ክመስል ጸላዕላዕ ኣቢሉና ነበረ። ብመንገዲ መሬት ዝተፍኦ ሙቖት ሃገግ ክብል ብምጅማሩ ግዳይ ሃሩር ጌርና ከይኣኽሎ ነዛ ሰምታ ተቓጺጹ ንዕረፍትና ካባና ኣርሒቕዎ ነበረ። ድሕሪ ሰዓታት ምሳሕ ናይ ዕረፍቲ ክፍለ ግዜ እዩ ዝነበረ። ገለ ምስ ሙቖት ዝተዓራረኹ ዝመስሉ ኣባላትና ንሙቖት ግዲ ከይገበሩ ክድቅሱ እንከለዉ፣ ኣነን ኣዚንን ዓዲ ዃላን ግን ንዝነገሰ ሙቖት ምጻሩ ከም ዝሰኣና ኣብ ትሕቲ መቒዕ ኣጽሊልና ኣብ ዕላል ነበርና። እንታይ ዝበልዎ ጸሓይ በጃኻ? ምረቱ ገለጸ ኣዛን። ኣብቲ ከባቢ ዝነበሮ ጽልኢ ካባይ ዝሓይሽ ኣይነበረን። ንፋሱን ጸሓዩን ዝተቋጸሩን ክመስሉ ብሓደ ዝዘንቡና። እንታይ ዝገበርና ሰባት ኢና በጃኻ? ዘገርም እኳ እዩ። ቀጸለ ጽላኣት ከም ዝሓደሮ። እንታይ ደኣ ዝተወዳእካ ትመስል? በልክዎ ኩነታቱ ተገንዚበ። ብዛዕባ እቲ ከባቢ ዝዛረቦ ቀጻልን ተደጋጋምን ቃንኡ ስለ ዝነበረ እየ ከምኡ ኢለ ዝሓቶ ዝነበርኩ። ዳርጋ ከምኡ እዩ ዳኒ። ኣብ ከተማ ንዝነብር ሰብ እዚ ከባቢ ከመይ ኢሉ ክሰማማዕ ንትጽበ? ሕርቕ በለ። ኣይ ካብ ንፋሱ፣ ኣይ ካብ ጸሓዩ፣ ኣይ ካብ ዘረባ ከም ዝጠፍኦ ርእሱ ንየማነ ጸጋም ኣዚሩ ከንፈሩ በስናኑ ነኸሰ። ኣዚን፣ እዚ ከባቢ ቅድሚ ኣጢኻ ትፈልጦ ክንስኻስ ጋሻ ኾንካ ትቐርብ ምህላውካ ይገርመኒ ኣሎ። ኣብ ርእሲኡ ትኹረተይ ዓቢ ነበረ። ይርእየካ ከም ዘለኹ ነዚ ከባቢ ናይዚ ነዊሕ እዋን ዝተፈለኻዮ ባህሪኡ ዝጠፍኣካ ትመስል ኣለኻ። እንታይ እቲ ምኽንያት? ዝብለኒ ንምስማዕ ድልው ነበርኩ። እዚ ክብለካ ዝኽእል ኣይኮንኩን። ምኽንያቱ ቃላት ይኹን መግለጺ ዝረኽበሉ ኣይኮንኩን። ስዑር መንፈስ ነበሮ። ዶ ከምኡ ድዩ ዝኸውን ዘሎ? ብመልሱ ዕጉብ ኣይነበርኩን። እቲ ውድድር ድሕሪ ክልተ ቀነ እዩ ክጅምር ተወሲኑ ዘሎ። ዕላልና ኣባና ጥራይ ምትራፉ ዘቖጥዖ ዝመስል ዓዲ ዃላ ኣብ መንጎ ብምእታው ዝርርብና ከም ዝብተኽ ገበረ። ጽቡቕ ውሳኔ ወሲኑ። ኢታ ዓዲ ዃላ፣ ይቕሬታ፣ እዚ ዕላል ናይ በይንና ዶ ጌርናዮ? በልክዎ ስክፍታ ከም ዝቐንጠወኒ። ናይዚ ሙቐት ከይኣኽለና ንስኹም ከኣ ክትጓንዩና? እንታይ ኮንኩም ኣታ? ከምኡ ዘይግበር? ከም ዝተቖጥዐ ቃላቱ ነገሩ። ዓዲ ዃላ ኣብ ቮሊቦል ካብቶም ጋንታና እትሕበነሎም ተጻወትቲ እዩ ዝነበረ። ክብብ ዝበለ ብሩህ ገጽ ምስ ስግስግ ዝበለ ጸጉሪ ርእሲ መለለዪ እዩ። ሰላሳታት ዕድመ ዝረገጸ ልምሉም ተኽለ ሰብነት ዝውንን ሕዉሱን ገርህን ዋጾ ጎበዝ እዩ ዝነበረ። ንሕናኸ መኣስ ኢና ናብኡ ክንከይድ ተወሲኑልና ዘሎ? ኣስቂጡ ዝጸንሐ ኣዛን ሓተተ ህድእ ኢሉ። ጽባሕ በለ ዓዲ ዃላ ቅልጥፍ ኢሉ። ካብዚ ዲና ክንብገስ? ድሒረ ሓተትኩ ክበርሃለይ ስለ ዝደለኹ። ኖ፣ ካብ እንዳ ቦጦሎኒ ኢና ክንብገስ ኢሉ ዘረብኡ ደምደመ ዓዲ ዃላ። ሰማይ ድብንብን ኢሉ ደበና ኣንጠጥዩ ነበረ። ከፊላዊ ንፋስ እውን ስለ ዝነበሮ መጠናዊ ዛሕሊ እናፈነወ ንምድረ ሰማይ ከህድእ ጻዕሩ ቀጻሊ እዩ ነይሩ። ብደበና ዝተጋረደት ጸሓይ ዓቕላ ከም ዝጸበባ ከተርኢ ዝደለየት ክትመስል ስሕት ኢላ ጩራታት ካብ ምስዳድ ድሕር ትብል ኣይነበረትን። ኣብ እዋናዊ ስራሓ ዝቃጸጻ ትደሊ ትመስል ኣይነበረትን። ኣብ ቁርቁስ ዝጸልመተት ጸሓይ ንዝወረዳ ግርደት ኣብ ምእላይ ዝተጻወተቶ ግደ ቀሊል እኳ እንተዘይነበረ፣ ስሕት ኢሉ ዝረአ ሃሳስ ጩራታት እንተዘይኮይኑ፣ ንዝነበረ ደበና ዝብድህ ዓቕሚ ኣይነበረን። ካብ ተሃድሶ ዝወጻኹላ ወርሒ ጥሪ ዕለት 20 ናይ 2016 እዩ ዝነበረ። ድሕሪ ናይ ትሽዓተ ወርሒ መቕጻዕተይ፣ ናብቲ ኣደ ኣሃዱየይ እትርከበሉ ክሳድ ድሩይ ዝበሃል ቦታ ካብ ዝምለስ ሰሙነይ ረጊጸ ነበርኩ። ክሳድ ድሩይ ወሽመጥ ክትብሎ እትደፍር መቓምጦ ኣሃድና ብርኽ ዝበለ ኮይኑ፣ ንንፋስን ጸሓይን ቀዳምነት ዝተሓርየ ክመስል ቀዳማይ ተጠቃዓይ ቦታ እዩ ዝነበረ። ብብዝሒ ዝረኣዩ ዓበይቲ ኣግራብ ሰራው ኣብ ልዕልና ንኸጽልሉልና ዝደለዩን ክመስሉ፣ ኣብ ልዕሊ ነፍሲ ወከፍ ኣንደራት ተኾዲሞም ይረኣዩ። ስሕት ኢሎም ድማ ዓላን መቒዕን ንፈውሲ ማሕላ ይርከቡ። ሕራይ ዳንኤል፣ ከመይ ቀኒኻ? መሓመድ ኣብ ዝደነኖ ጣውላ ኮይኑ ሰላምትኡ ፈነወ። ኣብ ስራሕ ኣብ ዝህልወሉ ግዜ ዝጥቀመላ ናይ ወትሩ ኣመሉ እያ። ብሓንቲ ወንጭፍ ክልተ ዑፍ ዝበሃል ብሂል ኣብኡ ብመደብ እያ ትሰርሕ። መሓመድ ኣዛዚ ጋንታይ ኮይኑ፣ ንኸባቢ 5 ዓመት ኣብ ትሕቲ ጽላል ጋንትኡ ከም ሓኪም ኮይነ ኣገልጊለ እየ። ከም መራሒ ጋንታና ተመዚዙ ካብ ዝመጸና ንደሓር፣ ኣብ ስርሑን ኣካይድኡን ዝነበሮ ዕቱብነት መግለጺ ስርሑ እዩ ዝነበረ። ብስራሕ ክትንቀሳቐስ ስለ ዝኾንካ፣ ቀልጢፍካ ንብረትካ ጠራንፍ። ካብ ዝደነኖ ብምቕናዕ ሓሳባቱ ፈንዩ ንዝህቦ መልሲ ክሰምዕ ኣእዛኑ ጸለወ። እዋእ፣ እንታይ ደኣ ሃንደበት? ግር ከም ዝበለኒ ኮይነ ሓተትኩ። ሃንደበት ኣብ ውትህድርና ኪኖ ኣብ ኲናት ኣብ ስራሕ እውን ኣገዳስነት ከም ዘለዋ ዝርድኦ ኣይነበርኩን። ነገር ውትህድርና ዝረሳዕካዮ ዶ ትመስል ኣለኻ ሓቀይ? መሓመድ ቀልጢፉ ስምዒተይ ስለ ዘንበቦ ክሓርቕ ኣስተብሃልኩሉ። ተረፍ ሕርቃኑ ኣብ ኣእዳዉ ዝቐርቀራ ፒሮ ኔው ነጀው ኣበላ። ምስኣ ክቃለስ ከም ዝደለየ ብኽልተ ኣእዳዉ ኣጥቢቑ ሓዛ። ኖ፣ ኣይረሳዕክዎን፣ ዘይተጸበኽዎ ስለ ዝኾነኒ እየ። ፍርሒ ወሪርኒ፣ ርእሰይ ኣድኒነ መለስኩሉ። ከም ሓላፊየይ መጠን ገጹ ደፊረ ዝጥምቶ ኣይነበርኩን። ዕቱብ ፍረ ገጹ ንወተሃደር ተባሂሉ ዝተፈጥረ እዩ ዘምስሎ። ናበይኸ? ካብ ፍርሒ ከይወጻእኩ ናብ ሕቶይ ተመለስኩ። ዝተሓረኽሉ ዕዮ ንምፍላጥ ህዉኽ ነበርኩ። እምበር፣ ፈትየ ጸሊኤ ከም ዝነቅልሲ ይፈልጥ ነበርኩ። ኣብ ዝመጽእ ሰሙን ስፖርታዊ ንጥፈታት ኣሃዱና ክካየድ ስለ ዝኾነ ናብኡ ክትከይድ ኢኻ። ኣፍ ኣመለይ ጉዳይ ስርሑ እናካወነ፣ ካባይ ንላዕሊ ንዝጽሕፈሉ ወረቓቕቲ ዝሓረየ እዩ ዝመስል። ኣንታ መሓመድ፣ ምዝራብ ስኢነ ልኸት በልኩ። ሰንበድኩ እውን። ኣቓልቦ ዘይሃበኒ መሲሉኒ፣ ምሳይ ምህላውን ዘይምህላውን ከረጋግጽ ኣዒንተይ ናብኡ ገጸይ ሰደድኩ። ኣንታ መሓመድ፣ ዕረፍቲ እናተጸበኹስ ካን ናብ ስፖርት ኢልካ ኣሎ ዘረባ? ከይገረመኒ ኣይተረፈን። ዕረፍቲ ዝብል ሓሳብ ጠጅኡ ዝነበረ ኣእምሮይ ክኮላለፍ ግድን ነይሩ። ወይለይ ወዲ! ክቐጽዓኒ ከም ዝደለየ ኣዒንቱ ከም ኲናት ናብ ገጸይ ወርወረለይ። ቅድሚ ጉዳይ ኣሃዱ ዝስራዕ ጉዳይ ስለ ዘይብልና፣ እዛ ዝብለካ ጥራይ ግበር። ዕቱብነት ገጹ ናብ ከሰል ጸረየ። ምቅይያር ናይ ገጹ ኣብ ርእሰይ ጠመተ ንኽቕይር ዘገደዶ መሰለ። ካልእ ድማ፣ መንዶ ዕረፍቲ ተኸይድን ኢኻ ዝበለካ ሰብ ኣሎ እዩ? ብመጠኑ ነዲሩ መለሰለይ። ምምልላሰይ ከም ዘይተዋሕጠሉ ከርእየኒ ከም ዝደለየ ገጹ ኣጸልመቶ። ኣንታ መሓመድ፣ ሽግራተይ እናፈለጥካ? ሰንፈላል ኮንኩ። ኣብ ሓሳበይ ዘይነበረ ጉዳይ ኣልዒሉ ብምዝራቡ፣ ካብ መደበይ ከም ዘታረፈኒ ገይረ ስለ ዝወሰድክዎ፣ ብዓይኒ ጽልኢ ክጥምቶ ኣይደንጎኹን። በጃኻ እባ ገለ ግበር። ዝተመናነ ሓሳባት ከም መንደረጋሕ ክዘንበኒ ይፍለጠኒ ነይሩ። ነገራት መሓመድ ካብ ኣንጻራዊ ባህሪ ዝተበገሰ ኮይኑ ተሰማዓኒ። በጃኻ እባ ገለ ግበር። ሕጂ ንግዚኡ ኣይክሰምዓካን እየ። ኣፍለጠኒ ናብ ወረቓቕቱ እናጠመተ። ዘረባ ምንዋሕ ኣብ መሓመድ ቦታ የብላን። ቆራጽ ስጉምቱ ኣብ ሓላፍነቱ ዓቢ ጽልዋ ከም ዘለዋ ናይ ቀረባ ቀረብቱ ዝምስክርዎ ሓቂ እዩ። ኣንታ ወዲ፣ ከላም ከየብዛሕካ ጥራይ ተበገስ። ብጾትካ ይጽበዩኻ ስለ ዘለዉ ከይትድንጉዮም። ሃየ ንብረትካ ኣልዕል። ትእዛዝ ከም ዝሓይሽ ግዲ ተረዲኡ፣ ንዘረባይ ኣሞንጊዩ ትእዛዙ ኣመሓላለፈ። ትእዛዝ ከም ዘይጥሕስ ስለ ዝተረድአ፣ ክዕጽቕ ግድን እዩ። ናይ ቀረባ ሓለፍትኻ ኣብኡ ምሳኻ ስለ ዘለዉ፣ ኩነታትካ ድማ ተሓቢርዎም ስለ ዘሎ፣ ምስኦም ተረዳዳእ ኢኻ። ሰናይ ቅነ ኸኣ ግበረልኩም። በለኒ ካብ ዝተቐመጦ መንበር ብምትንሳእ። ንብሕተይ ገዲፉኒ ኸኣ ንቕድሚኡ መረሸ። ኣብ ቅድሚኡ ምህላወይ ዘተሓሳስቦ ኣይመስልን። ዋይ ሞሲባ! ንበይነይ ኣህተፍተፍኩ። ውሳነ መሓመድ ከገማድሕ ንኻልኢታት ኣብ ዝነበርኩዎ ደረቕኩ። ተስፋ ብዝቖረጸ ኣጠማምታ እየ ዝጥምቶ ነይረ። የግዳ ዝብሎ ስለ ዝጠፍኣኒ ጭንቕ ኢለ ተረፍኩ። ሕራይ በል፣ ከም ፈቓድካ ይኹን። ዘረባይ ሃሳስ ስምዒት ዝዓብለሎ ስለ ዝነበረ ከይፈተኹ ተሰማማዕኩ። ሓንቲ ዝነበረትኒ ምርጫ ንሳ እያ። ድሌተይን ስምዒተይን ከም ዝቓደረ ግራት ተመሳሲሉ ነበረ። ፍረ ዝሰኣንኩሉ ዘረባ ጼረ ድማ ናብ ምጥርናፍ ንብረተይ ኣተኹ። ሳንጣይ ተኾልኪለ ኸኣ ካብ ክሳድ ድሩይ ተበጊሰ ናብቲ ስፖርታዊ ንጥፈታት ኣሃዱና ንምጥርናፍ ዝተሓርየ ዳዓሮ ዝበሃል ዓዲ ገስገስኩ። እቶም ሓደሽቲ ስፖርታውያን ብጾት። ሰንበት ንግሆ ኣነ፣ ኣዛን ዓዲ ዃላን ብንግሁ ኣብ ዝተበገስናሉ ቦታ ልክዕ ሰዓት 8 ኢና ናብቲ ስፖርታዊ ንጥፈታት ክካየደሉ ዝተመርጸ ዳዓሩ ዝበሃል ዓዲ ኣቲና። ኣብቲ ህሞት ቅድመና ናብቲ ቦታ ዝኣተዉ ደቂ ጋንታና ገለ ኣብ ልምምድ ቮሊቦል ንዝነበሩ ስፖርታውያን ክርእዩ፣ ገለ ድማ ቁርሲ ክሳብ ዝዳሎ ዘወር ክብሉ፣ ገለ ከባቢኦም ኣብ ምንጻህ፣ ዝተረፉ ኸኣ ተረኛታት መጋቢ ኮይኖም ቁርሲ ኣብ ምድላው ተጸሚዶም ጸንሑና። ንብረት ድሕሪ ምርጋፍና፣ ምምጻእና ንምሕባር ናብ ኣሰልጣኒናን ኣላይናን ዝኾነ ባባ ጆን ክንከይድ ነይሩና። ባባ ጆን ኣርብዓታት ዕድመ ዝረገጸ ሓጺር በሪኽ እዩ ዝነበረ። ህድኣት ባባ ጆን ኣብ ኩሉ ነገሩ ዓወት ከም ዘናብር ብግብሪ ኣብ ባይታ ኣርእዩኒ እዩ። ማዕድኡን ምኽሩን ጠለስ እዩ ዝብለካ። ምምጻእና ድሕሪ ምንጋር ነናብ ዝተመደበልና መዳቕሶ ኣምራሕና። ኣነን ዓዲ ዃላን ኣብ ሓደ ገዛ ክበጽሓና እንከሎ፣ ኣዛን ግን ምስ ባባ ጆን ተረፈ። ኣብታ ዝተመደብናያ ገዛ ኢሳያስን ዓወትን ዝበሃሉ ኣባላት ደቂሶም ጸንሑና። ምስ ዓዲ ዃላ መናጽፍና ንዝርግሓሉ ኣብ ዝነበርና ግዜ፣ ደወል ቁርሲ ክድሀ ሰማዕኩ። ፈላማይ ግዲ ነይሩ ክግረም ግድን ነበረ። መዳቕሶና ድሕሪ ምድላው ድማ ንእስያስን ዓወትን ኣተንሲእና ናብ ቁርሲ ኣምራሕና። ሰንበት ሰዓት 10:30፣ ጩራታት ጸሓይ እናተረሩን ራህዲ እናፈጠሩን ከዱ። ጸላዕላዕ ክብሉን እውን ሓደ እዩ ዝነበረ። ንፋስ እቲ ከባቢ እውን ከም ልማዱን ባህርያቱን ብዝተፈላለየ ኣንፈት ምንፋሱ ጀሚሩ ነበረ። ዕረፍቲ ምስ ምንባሩ ድሕሪ ቁርሲ ክዘናጋዕ ብምባል ብኡ ገይረ ድማ ደሃይ ኣደይ ስዒዳ ንምግባር ናብ ጸሮና ተበገስኩ። ንዳዓሩ ሕቖይ ብምሃብ ናብቲ ናብ ጸሮና ከም መሳገሪ እንጥቀመሉ ሩባ ጸሮና ሃተፍኩ። እቲ ሩባ ኣብ ነፍሲ ወከፍ ዝመጽእ ክረምቲ ቀጻሊ ምስ ዝብሕጎግ መሬት ዓመታዊ በብቑሩብ እናተባሕጎገ ግፍሑ ኣብ ምውሳኽ ዘየዕርፍ ሩባ እዩ ዝነበረ። ኣብ ወሰናስኑ ድማ ከም ኣራንሺ፣ ፓፓዮ፣ ኮሚደረ፣ ለሚን፣ ኣሕምልትን ካልእን ዘፍሪ ጀራዲን ብብዝሒ ይርከብ። ጸሮና ካብ ዳዓሩ ብገምጋም 1 ኪሎ ሜተርን ፈረቓን ኣቢሉ ዝበጽሕ ርሕቀት ነበራ። ጸሮና መበቆላዊ ስማ ጸሪና ምንባሩ፣ ድሕሩ ግና ገየሽቲ ጎረቤት ሃገር ድኻሞም ንምርጋፍ ከም መዕረፊ ይጥቀሙላን ይሕጸቡላን ብምንባሮም፣ በንጻሩ ድማ ካብ ጸሪና ጸሮና ዝብል ስማ ከም ዘጠመቕዋ ዕላል ኣለኒ። ምስ ኣደይ ስዒዳ ሌላና ኣብ 2007 እዩ ዝፍልም። ናይ ምዝንጋዕ ባህሊ ንገብረሉ ኣብ ዝነበርና ግዜ ዋና ተዓጠቒት እየን ነይረን። ብዓቢኡ ግና ዋና መላለይና ዓብደልቃድር ዝበሃል ምስአን ዝዓበየ ወዲ ሓወን እዩ ዝነበረ። ብዘይካ ዓብደልቃድር ክልተ ማለት ማሚናን ሕጂ ብልክዕ ስሙ ክዝክሮ ዘይከኣልኩ ሕሰስ ልደ ሓዎም እውን ከም ወላዲት ኮይነን ኣዕቢነኦም እየን። ንዓብደልቃድር ብዝያዳ በታ ቆርበት ትብል ሳጉ ኢና ንጽውዖ ዝነበርና። ካብ ምሒር ጥቁዕ ምዃኑ ዝለገበቶ ሳጓ ድማ እያ ዝነበረት። ይዝከረኒ ኣብ 2010 ሓሽፈራይ ተዓሊም ኣብ ዝነበርናሉ ግዜ ቢንያም ወዲ ጎደፋይ ዝበሃል ኣባልና ቶሺባ ክብል ተወሳኺ ሳጓ ኣጠሚቕዎ ነይሩ። ዓብደልቃድር ነታ ሳጓ ዘይፈትዋ ግዲ ነይሩ፣ ብኣኣ ኣብ ንጽውዓሉ ዝነበርና ግዜ ክመዓተናን ክጸርፈናን ይዝክሮ እየ። እታ ዳሕረወይቲ ሳጉኡ ጌጋ ደኣ ይኽልኣለይ እምበር፣ ኩዕሶ ክንርኢ ናብ ሓጋዝ ንኸደሉ ኣብ ዝነበርና ግዜ፣ ኣብ ኣድቨርታይዝ ንሪኦ ዝነበርና ቀጢን ባምቡላ ካብኡ ለጊባቶ ክትከውን ትኽእል ዝብል ግምት እዩ ዘለኒ። ቢንያም፣ ጆን ጣውላ፣ ዓብደልቃድር፣ ሽላ፣ ታዕሊም ኣብ ዘይህልወና፣ ወይ ተዛማዲ ዕረፍቲ ኣብ ንረኽበሉ ግዜ ቀጻሊ ነዘውትራ ኣመል ኩዕሶ ምርኣያ ዝነበረት። ንእግረ መንገድና ድማ ፉል መሰላሕ እባ ኸኣ ንምገብ ኔርና። ሻሂ ሓጋዝ ከኣ እሞ ካልኣይ ኣይነበራን። ምስ ዝኽረይ እናዋጋዕኩ ከይተረድኣኒ ኣብታ ኣደይ ስዒዳ ዝውንንኣ ከም ቤትና ንሪኣን ቤት ቁርሲ ዕምባባ በጻሕኩ። ኣደይ ስዒዳ ነብሳ ግዲ ነጊርዋ ከም ኣመላ ኣብ ኣፍ ደገ ትካላ ደው ኢላ ረኣኽዋ። ምምጽአይ ድሕሪ ምርኣያ ፍሽኽታ ክስዕራ ኣይደንጎየን። ናይተን ዝተፈላለናለን ሓጸርቲ እዋናት ግዲ ኮይኑ ንናፍቖትና ብምትሕቑቋፍን ምስዕዓምን ኣሰነናዮ። ጸሓይ ጠለስ ኣብ ዝበለትሉ ግዜ ቅድሚ ሰዓት 6 ናብ ግዝያዊ መዓስከርና ክበጽሕ ግድን እዩ ነይሩ። ፈትየ ጸሊኤ እውን ክገብሮ ነይሩኒ። ከም ሓድሽ ኣባል መጠን ዝተዋህበኒ ግዜ ኣብ ምጽንቃቕ እየን ነይረን። ዝተረፋኒ ኣብ መገዲ ከም ዝጽንቀቓ ስለ ዝተረዳእኩ ድማ ኣብ ስጉሚ ነበርኩ። ልዋም፣ ሜሮን፣ ፌበን፣ ሊድያ፣ ደቂ ደቀምሓረ፣ ብልሙድ ኣጸዋውዓ ዲሴን ዝነበራ። ኣብ ደዓሩ እትው ምስ በልኩ፣ ፈለማ ረኺበን ዝተቐበላንን ንሰን እየን። ልዋም ጓል ሓፋሽ እባ ኸኣ ነይራ'ያ ዘይትርሳዕ። ንሳ እውን ጓል ዲስያ ዝነበረት። ንልዋም ኣቐዲመ እየ ዝፈልጣ። ከምኡ ስለ ዝኾነት ድማ'ያ ንዝቐደመ ርክብና ሪኣን ንኸይጋይሽ ሜላ ፈጢራን ዝተቐበለትኒ። ደቂ ዲሲ ክጽበያኒ ምዃነን ቅድሚ ናብ ጾሮና ምብጋሰይ ተማሕጺነናኒ ነይረን እየን። ስለዚ ምሕጸነአን ኣኽቢረ ኣብ ቆጸረአን ክርከብ ነይሩኒ። ንተገዳስነተን ኣኽቢረ ናይ ቡን እንጉደተን ክሳተፎ ግዴታዊ ምሕጽንተአን እዩ ዝነበረ። ከም ዝበላኒ ንምግባር ንመንገደይ ከም ማይ ሰትየ ናብ መዳቑሰይ ኣተኹ። ርግእ ድሕሪ ምባለይ ዶሮናይን ረሃጸይን ንምቕንጣጥ ቅያር ክዳነይ ሒዘ ናብ ባኞ ኣምራሕኩ። ቅድሚ ናብአን ምኻደይ ክጸራረ ነይሩኒ። ገበርክዎ ድማ። ጸሓይ ንግስነታ ንወርሒ ኣረኪባ ንምዕራብ ትንቆት ነበረት። ጸላም እውን ንምድረ ሰማይ ዓብሊሉ ግዝኣቱ ምዃኑ ኣወጀ። ጽልግልግታ እቲ ምሸት ዓይንኻ ዘንቁረካ ዘይትርእየሉ ድቕድቕ ጸላም ብምንባሩ፣ ኣብታ ንመዳቕሶ ዝተፈለየትልና ክፍሊ ምስ ሰለስተ ብጾተይ ኣብ ዲቕ ዝበለ ዕላል ተጸሚድና ነበርና። ግዝያውያን የዕሩኽተይ ዓወት፣ ሲራክን እስያስን እዮም ዝበሃሉ። ሰለስቲኦም ንኽፍልታት ወኪሎም ዝመጹ ኮይኖም፣ ኣነ ድማ ውክልና ናይ ሓይልታት ነበርኩ። ዓዲ ዃላ ድማ ናብ በዓል ኣዛንን ጆንን መደቀሲ ካብ ዝቕይር ናይ ሰዓታት ግዜ ነበረ። ሽዑ'ዩ ፈለማ መሰረት ሌላና። ሲራክን እስያስን ኣብ ኣሃዱና ድሒሮም ምስ ዝተወዝዑ ኣባላት 27 ዙርያ ክኾኑ እንከለዉ፣ ኣነን ዓወትን ድማ ኣባላት 19 ዙርያ ነበርና። ዋላ ድሒሮም እንተተጸንበሩና፣ ምሳና ዝምድና ኣብ ምምስራት ግዜ ክበልዑ ኣይተራእዩን። ሕዉስ ጠባዮም ንጽምዋ ቦታ ዝህብ ኣይነበረን። ናይ ንእስነት ዋዒ ገዲፍካ፣ ንስፖርታዊ ንጥፈታትና መቐረት ኣብ ምውሳኽ፣ ተዘካሪ ንምግባርን ዝተጻወትዎ ተራ መስካሪ ዘድልዮ ኣይነበረን። መንፈሶም እዩ ዝገልጾ። ከም ሕብሪ ገጽና ዝተፈላለየ ባህሪ እዩ ነይሩና። እዚ ንዕላልናን ጸወታናን ሓደ መኣዝን ንኸይህልዎ ብዝተፈላለዩ መንገድታት ንኽምራሕን ናቱ ሓያል ጎኒ ነይርዎ እዩ። ኣብ ገዛና ጸወታ፣ ፍቕሪ፣ ምትሕልላይ፣ ተንኮል፣ ሕርቃን በብናቱ ቃና ኣብ ነፍሲ ወከፍና ነናቱ ቦታ ነይርዎ እዩ። ሲራክን እስያስን ኣብ ጸወታን ምዝንጋዕን ዘርክቦም ኣይነበረን። ንዝሓረቐ ሰብ ናብ ፍሽኽታ ናይ ምስዳዕ ክእለቶም እናሻዕ ኣብ ዝዝክረሉ ግዜ ከም ጽሉል ንበይነይ ዝስሕቀሉ ግዜ ኣሎ። ስክፍታን ሕፍረትን ኣብ ርድኢት ሲራክን እስያስን ዓዲ ርሒቐን እየን። ንዳእላን ጸወታን ኣብ ነፍሲ ወከፍ ካልኢት ናይ ምስሳይ ኣመሎም ኣብ እዋን ድቃስ እንተዘይኮይኑ ዕረፍቲ የብሎምን። ባህሪ ናይ ዓወት ብገለ ክፋሉ የስተብህለሉ እኳ እንተነበርኩ፣ ክሳብ ሕጂ ብልክዕ ዝርድኣኒ ኣይኮንኩን። ሃዲኤ ተዓዚበ ከብቅዕ፣ ገለ ገለ ባህርያት እንተዘይኮይኑ ፍረ ዘለዎ መልሲ ኣይረኽበሉን። ምስ ስቕታ ኪዳን ዝኣሰረ ክመስል ኣብ ዘረባ ቁጡብ እዩ። ንዘረባ ሰባት ብዘገምታን ብስቱር ኣገባብ ኣብ ምምራሕ ጥራይ እዩ ዘተኩር። ብቐሊሉ ዘጠምቶ ተጻባኢ ባህሪ እኳ እንተለዎ፣ ግና ድጉል እዩ። ኣነ ኸኣ ሓራቕ ብምዃነይ ምስ ሰባት ዝተረዳዳእኩሉ ግዜ ኣይርድኣንን እዩ። ግን ከኣ ተጓዳኢ ኣይነበርኩን። ኣብ ዝምድና ብቐዳምነት ክርቋሕ ዘኽኣለኒ ባህሪ እኳ እንተለኒ፣ ሕርቃነይ ግና ካብ ብዙሕ ነገራት እያ ተኩረኒ። ከም ሰብ ሕማቕ ርእየ ትም ዘየብል ኣመል ኣለኒ። እዚ ባህርያት ንዝበዝሑ ቀረብተይ ሓደ ሓደ እዋን ብጥዕናይ ከም ዝጠራጠሩ ይገብሮም እዩ። ግና ብመርትዖ ስለ ዘሰንዮ፣ ኣብ ዝበዝሐ ዕዉት ኮይነ ንኽወጽእ ሓጊዝኒ እዩ። ዘይወሓጠለይ ነገራት ኣብ ልክዑ ከየብጻሕኩ ዘየደቅስ ኒሕ ንመሳርዐይ ናይ ምምእዛን ኣመል ኣለኒ። ኣብ ዝወድቀሉ ግዜ ንዝወደቕኩሉ ዘይኮነ ንዝተዓንቀፍኩሉ ናይ ምርኣይ ባህሪ ካብ ንእስነተይ ምሳይ ዝሸወተ ሰረት ህላውነተይ እዩ። እቲ ጸወታ። ሶኒ ንግሆ ጸሓይ ጩራታታ ቅድሚ ምውርዋራ ብዋግዋጉኤ ጾሮና በጺሐ። ከምኡ ምግባረይ ንሰለስተ ዕላማ እዩ ዝነበረ። ቀዳማይ፣ ኩነታት ኣየር ወጋሕታ ምስትምቓር ክኸውን እንከሎ፣ ካልኣይ ድማ ቀልጢፉ ንኽሰልጠኒ ሪጋ ንምሓዝ፣ ሳልሳይን ናይ መወዳእታን ድማ ሰሚራ ትርከቦም ኣባላትና ካብ ደቀምሓረ ክኣትዉ ስለ ዝኾኑ ንምቕባል። እዝን ካልእን ዝመስል ድሌታት ሒዘ እየ ድማ ኣብ መወከሲ ሕክምና ጾሮና ዝነበርኩ። ኩሉ ተቐማጢ ከም ዝብሎ፣ ጾሮና ንግሆ ክሳብ ሰዓት 7 ከባቢ ዝሓሸ ኩነታት ኣየር እያ ትውንን። ጠሊ ዘበገሶ ዛሕሊ ሩባ፣ ምኡዝ ሽታ ጀራዲን፣ ዝማሬ ኣዕዋፍን ዝወፍሩ እንስሳታትን ህዱእ ክሊማን ናቱ ግዲ ዘለዎ ክመስል ጠለስ እዩ ዝብለኒ። ከምዚ ስለ ዝኾነ ድማ ዝያዳ ካልእ ክፍለ ግዜ ንግሆ ባህታ ትህበኒ። ሕክምና የርፊደ። ሕክምና ዘኸደኒ ቀንዲ ምኽንያት ቅድሚ ስፖርታዊ ንጥፈታት ምፍላመይ፣ ማለት ትሬኒንግ ቅድሚ ምጅማረይ፣ ነፍሰይ ኣብ ከመይ ኩነታት ምህላዋ ክፈልጥን ክግምግምን ስለ ዝደለኹ እየ ዝነበረ። ኣይደንጎኹን ድማ ብበይሉልን ፌበንን ዘድሊ ክትትልን መርመራን ተገይሩለይ፣ ኣብ ጽቡቕ ኩነታት ከም ዘለኹ ተነጊሩኒ፣ ዘቕስነኒ መልሲ እኳ እንተነበረ፣ ጽቡቕ ስምዒት ግን ይስምዓኒ ኣይነበረን። ሽዑ ገዛና ጥራይ እንሳተፋ ንሕና ዝቖምናያ ናይ ምዝንጋዕ ጉጅለ ነይራትና እያ። ኣብዛ ብዕላል ዕላል ሃንደበት ዝተበገሰት ናይ ምትእኽኻብ ጉጅለ ኣቦ ወንበራ ዓወት ኮይኑ፣ ኣካያዲ ድማ እስያስ ነበረ። ኣነን ሲራክን ድማ ጫብላታት ተራ ንምባል እየ። ስማዕ ዳንኤል፣ እዛ ጸወታ ኣባኻ በጺሓ ክትብተን ስለ ዘይነፍቅድ፣ ግድን ክትፍጽማ ኣለካ። እንታይ እዩ እዚ ቀልባዕባ ምባልከ? ዓወት ተሪሩ ክዛረብ ተሰምዐ። ዓወት ካብቶም ንድርቅናይ ዘይቅበልዎ ብጾተይ ሓደ እዩ ዝነበረ። ምስ ሰባት ዘለዎ ቅርበት ክንዮ ኣብ ሕውነት ብበለጽን ረብሓን እዩ ዝርድኦ። ሓቁ እዩ፣ ቀጸለ ኢሳያስ ክሰምዕ ድሕሪ ምጽናሕ። ኣብ ውሽጡ ዝነበረ ስምዒት ከም እሳተ ጎመራ ገንፊሉ ክወጽእ ይህውኾ ነበረ። ስለዚ ንስኻ ስለ ዝኣበኻ ጸወታ ንገድፎ ከይመስለካ። እኳ ደኣ ብዝሓየለ ውዳበ ክንቅጽሎ ኢና። ኢሳያስ ፈኸራ ዝመስል ምጉብዕባዕ ረኣኽሉ። ከም ምክትሉ መጠን ኣብ ጎኑ ምህላዉ ንምርግጋጽ ዝተዛረበ መሰለ። ኣብ ነፍሲ ወከፍ ናይ ዓወት ኣጀንዳ ሓሳቡ እንተዘየፍሲሱ ዝብርሆ ኣይኮነን። ስምዑ እባ፣ ኣብዚ ጸወታ ኣነ እንተጎዲለ እንታይ ዝተርፈኩም ኣሎ ድዩ? ጠመትክዎም በብሓደ። እቲ ገና እንታይ ምዃኑ ዘይፈለጥክዎ ጸወታ ቅድሚ ዝኣንገረ ከጠራጥረኒ ጀሚሩ ነበረ። ዳንኤል፣ በጃኻ እባ ደረቕ ከም ዕንጨይቲ ትኹን። ክሳብ መዓስ ኢኻ ምስ ሰብ ከይተረዳዳእካ ክትነብር? ሓደ ሓደ ግዜ ስባ ምሳና ከም ኣዕሩኽትኻን መዳቕስትኻን ኢሂን ሚሂን ክትበሃል ፈትን። ሓረቐ ሲራክ። ሰብ ሰብ እባ ጭኖ ዳንኤል፣ እዚ ንበይንኻ ከም ጽሉል ኔው ነጀው ዘብለካ ዘሎ ኣካይዳኻ ኣብ ጽምዋን ቅዛነትን እንተዘይኮይኑ ጥዑይ ህይወት ዝልግሰልካ ከይመስለካ። ዓወት ከረድኣኒ ጻዕሩ ዘየደ። ኣብ ልዕለይ ዘለዎ ቅሬታ ብዒንቱ ገለጸ። ኣብዛ ጉጅለ ኣነ ዝምልኦ ጉዳይ እንታይ ድዩ? ብቁጥዐ ኣንደበት ሓተትኩ። ከም ዘይገድፉኒ ስለ ዝተረድኣኒ፣ ቅድሚ ዝኣገረ ኩነታት ጸወታ ክፈልጥ ሕቶይ ኣውሓስኩ። እምበር፣ እናተዘራረዩ ምስ ሰሃሎምሲ ነገር ደሓን ይመስለኒ ነበረን። ሕጂ ሊላይ፣ ክምስ በለ ኢሳያስ፣ ሰሓቕ ጉዳም ይኽብርሆ። ካብቶም ጀምዓና ብሰሓቑን ጸወትኡን ልሉይ እዩ። እሞ ሃየ ዓወት፣ እታ ጸወታ ንገረና እሞ፣ ጉዳይ ምጥላልና ክንገብር። ግዜ ወርቂ እዩ ይብሉ ጸዓዱ። ኢሳያስ ክምስትኡ ዓጋቲ ስኢኑ ፈሰሰ። ሕራይ፣ ከምቲ ቀዲምና ዝተሰማማዕናሉ፣ ኣብዚ ቦታ ክሳብ ዘለና ሓደ ጸወታ ክነበግስ ኢና። መቕለሊሉ ተበገሰ። ድልውነትና ከረጋግጽ ኣዒንቱ ኣብ ርእስና ኣንበረን። ፈለማ ክኸብደና ይኽእል ይኸውን እዩ። ምስ ኣተናዮ ግን ንገሌና መናበሪና፣ ንገሌና ድማ መስሓቕን መዘከርታን ከም ዝኾነና ምንም ጥርጣረ የብለይን። ንግዚኡ ኣስቂጡ ንኹላትና እናበራረየ ጠመተና። ስምዒትና ከንብብ ዝደለየ እዩ ዝመስል። ሃየባ፣ ቅድሚ ዝኣገረ እኮ ረቢጽኩምና። ተነኔ ሞትኩ። ኩሉ ኣጋውልኦም ይርድኣኒ ነበረን። ነቲ ገና ዘየጣለልክዎ ጸወታ ክግምቶ ዓቐብ ኮነኒ። ዳንኤል፣ ሕጊ ናይ ጸወታና ትደፍረልና ስለ ዘለኻ ክንቀጽዓካ ክንግደድ ኢና። ክሳብ ንውዳእ ዓቕሊ እሞ ሸምት፣ ብድሕሪኡ ክትዛረብ ኮነ ክትሓትት መሰል ኣለካ። ዓወት ክገንሓኒ ፈተነ። ኣብ ገጹ ትስፉው ስምዒት ኣይነበሮን። ዋይ ሞሲባ፣ ሕራይ በል ቀልጥፉና። ምስ ርቡሽ መንፈሰይ ከይፈተኹ ክሰማማዕ ፈተንኩ። ስክፍታ ሰኔ ህውኽ በልኩ። ፈለማ ደስ ዝበለትና ወይ ዝሓበናያ ጓል ክንመርጽ ኢና። ካብዘን ምሳና ዘለዋ ማለት እየ። ዓወት ኣስቀጠኒ ግዜኡ። ምስ ረምታ ዕላሉ ምህላውናን ዘይምህላውናን ንምርግጋጽ ዝተጠቐመሉ ሜላ እዩ ዝነበረ። ንምንታይ ዝኾና ማለት እዩ? ተርባጸይ ገና ብውዑዩ እዩ ዝነበረ። ኣብ ፍቕሪ ዝነበረኒ ኣረዳድኣ ደሓን ብምንባሩ ስኽኽ ክብል ኣገዲዱኒ ነበረ። ኣንታ እዚ ወዲ ተጸሊሉ ደኣ ከይከውን? በጃኹም በቓጽዑልና። ሲራክ ነዲሩ ተዛረበ። ዘረባይ ጣልቃ ኮይኑ ስለ ዝረበሾም መዕበሲ ኣፍ ደልዩ ነበረ። ዳንኤል፣ ናይ መወዳእታ መጠንቀቕታ። እዚ ዘረባ ካብ ኣፍ ምቕላብ ዘይትገድፎ። ልዕሊ እዚ ክንዕገሰካ ንኽእል ኣይመስለንን። ስለዚ ሰብ ክቡር ስለ ዝኾነ ከብዛ ጀምዓ እንተሓለኻ እዩ ዝምረጽ። ዓወት ምሕጽንታ ኣምሲሉ ኣጠንቀቐኒ። ጸኒሑ እውን ብስግኣት ኣዒንቱ እናገላበጠ ጠመተኒ። ይቕሬታ ጀምዓ። ይቕሬታ ሓቲተ ርእሰይ ኣድነንኩ። መቕጻዕቲ ትብል ሓረግ ልዕሊ መርዘንያ ተፍርሓኒ። ከምቲ ፈለማ ዝበልኩኹም እዩ። ይንዋሕ ይሕጸር ኣብዚ ክሳብ ዘለና ክንዘናጋዕን ክንድሰትን ስለ ዘለና ግድን ከነተግብሮ ኢና። ጸላኢና ብጽምዋ ይወሓጥ። ኣይውዕለን እየ ዝብል እንተተረኺቡ ድማ ካብዛ ጀምዓና ክሕከኽ ምዃኑ ቅድሚ ዝኣገረ ነተሓሳስብ። ዝግ በለ ነገራት ንምውሳብ። ነታ ንሕና በብውልቅና እንመርጻ ጓል ቡን ኣብ ንገብረሉ ግዜ ነቲ በዓል ተራ ዝኾነ ሰብ ክንድኡ ኮይና ተፍልሓልና። ቡን ድማ ሕርማን ተፍሊሓቶ እዩ ባህ ዝብለካ። ሓቀይ እንዴ? መልሲ ከም ዝደለየ ኣዒንቱ ናባና ዞሮም። ህንጡይነት ዝበሓቶ ውሽጡ ምስ ባህጉ ከታውኖ ትጽቢት ነበሮ። ናይ ምድላውን ምስሳይን ድማ ነቲ ተረኛ፣ ማለተይ መሲግዋ ዘሎ ሰብ ይምልከት። ብዝርዝር ሓበረና። ውዒሉ ዝሓደረሉ ዛዕባ ኣብ ባይታ ወረዶ። ካብ መዓስ ዝጅምር ጸወታ እዩ እዚ? ስለ ዘይበረሃሉ ሓተተ ኢሳያስ። ሕቶኡ ንድፍኢተይ ዘቐልጥፍ ክኾነሉ እዩ ትጽቢቱ። እንተተኻኢሉ ደኣ ዋላ ሕጂ። ዝረሳዕክዎ ድማ። ንመንከሱ ብኢዱ ደጊፉ ዝን በለ። ሓሳባት ኣብ ምውራድን ኣብ ምድያብን ተጸመደ። ይህ ዓወት፣ ተወርዊሩ ሓተቶ ሲራክ። ማለተይ፣ ዝሓዝኩሞ እንተሊኩም ድማ ብግልጺ ንገሩና እሞ ሕጋውነት ከነልብሶ። ማለት ምስ ካልእ ርክብ ከይህልወን መታን ኣቐዲምና ከነጣልል። ደቀቕቲ ኣዒንቱ ጸሚዱ ናብ ኩላትና ጠመተ። ከም ኣመል ዝጥቀመሉ ባህሪ እዩ። ኣነ እኳ ንራሄል መሲገያ ኣለኹ። ኢሳያስ ተሃዊኹ ከም ዝጸንሐ ምርጭኡ ሓበረ። መገላበጢ ሜዳ ስለ ዝረኸበ ፍንጭሕ በለ። ብኽፉት መንገዲ ስለ ዘቕረቦ ሕፍረት ኣይነበሮን። ካልእከ? ኣዒንቲ ዓወት ገና ኣብ ልዕለና ነበራ። ኣነ ድማ ንሃና ከምጽኣ ክጽዕር እየ። ሲራክ እውን ቀጸለ። እዚ ኩሉ እናተፈጸመ እንከሎ ግና ኪኖ ምስማዕ ቃል ዝበሃል ኣየምለቕኩን። ይሂ ዳንኤል፣ ምሳና ዶ ኣለኻ? ናባይ ገጹ ጠመተ። ኣለኹ። ናይ ዘይዕጋበት ገጸይ ጠውየ መለስኩሉ። ዘበገስክዎ ዛዕባ ንተበግሶይ ዘበራትዕ ኮይኑ ኣይረኸብክዎን። ሓሳባትኩም ኣይተቐበልኩዎን። ፍርሂ እናጎጻጎጸኒ ሓሳበይ ገለጽኩ። ትም ምባለይ ከም ንዕቀት ተቖጺሩ ከየቕጽዓኒ ሓዲግ መዲግ ኮይነ ነበርኩ። እንታይ ኮንካ? ነዲሩ ክጎብጠኒ ደለየ ኢሳያስ። ዝጻወተሎም ዘለኹ ኮይኑ ስለ ዝተሰምዖ ክሓርቕ ኣይደንጎየን። መልሰይ ካብ ጥዕና ምስኣን ፈልዩ ረኣዮን። እዚ ፈጺሙ ስለ ዘይሰምዕ መቕጻዕቲ ጥራይ ወስነሉ። ካብዚ ንላዕሊ ክንጽመሞ ኣይንኽእልን ኢና። ማማ ትሙት፣ እዚ ወዲ ጥዕና ዘለዎ ኣይኮነን። መንጸሮር ከም ዘለዋ ጤል ጸለለል በለ። ሓቂ እዩ እዚ ወዲ፣ ንዘረባና ካብ ነዓቖ ክቕጻዕ ጥራይ እዩ ዘለዎ። ዓወት፣ ከምቲ ዘኽበርናዮ ካብ ዘየኽበረና ይቀጻዕ። ጉጅለና ኣብ ልዕለይ ኣድማ ኣበጊሳ ውሳኔኣ ከተጽድቕ ኣብ ዓንቀር ነበረት። ሕራይ ቀስ እሞ ንበል፣ ዓውዓው ምባል ዘድልዮ እኳ ኣይኮነን። ካልእ ድማ ምሸት ዘረባ ከያዳይ ስለ ዝኾነ ጥንቅቕ ንበል። ተማሕጸነኒ ዓወት ምስ ስክፍትኡ። ካባይ ዝሰዓቦ መልሲ ንልዕልነቱ ዝተጻረረ ስለ ዝመሰሎ መጠናዊ ሕርቃን ነበሮ። ሓደራ ግና፣ እዚ ኩሉ ኣብ መንጎና ክተርፍ ዘለዎ ምስጢር እዩ። ዋላ እተን ንሓሬና ኣዋልድ ክፈልጥኦ የብለንን። ምኽሩ ኣመሓላለፈ ዓወት። ተረፍ ሕርቃኑ መልእኽቲ ኣብ ምትሕልላፍ ተጸመደ። ጉዳይ መቕጻዕቲ እባ እሞ ኣይትረሳዕያ። ሲራክ ተጓንያ ንዝነበረት ጉዳይ ፈኸም ኣቢሉ ኣበጋገሳ። ካብ በልኩምሲ ሕራይ። ንይምሰል ርእሱ እናደረዘ ድንን በለ። ንሕርቃኑ ዝድብስ መቕጻዕቲ ሃሰው ኣብ ምባል ኣተወ። ዘረባ ንዘይሰምዕ ሰብ ብመቕጻዕቲ ኢኻ ተረድኦ። ዳንኤል፣ ተጸሚምናካ ከነብቅዕ ሸለል ኣዚዝካልና። ከም ሰብ መጠን ክብሪ ካብ ከላእካና ድማ፣ ከይፈተና ናብ መቕጻዕቲ ዛዚና ኣለና። ስለምንታይ? ተወሪመ ሓተትኩ። ናይ ምጽማም ዓቕምና ፈታቲንካዮ ዳንኤል። ኣብ ርእሰይ ጽላኣት ከም ዘለዎ ብዘመልክት ኣገባብ ኣእዳዉ ኣወዛወዘለይ። በል ንጽባሕ ቡን ምፍላሕ ብኣኻ ክትጅመር ኣዚዝና ኣለና። ዘምጽኣ ከምጽእ ብዘየገድስ፣ ንሕና ምስታይ ጥራይ ዘድልየና። እዚ ብሕግና ተማእዚዝካ እንተፈጺምካዮ ግርም። እንተዘይኮነ ግና፣ ጉጅለና ኣብ ዝባንካ ከም ዘላ ኣቐዲምና ንሕብረካ ኣለና። ሓሳባቱ ዛዘመ ዓወት። ኣንፈት ጸወታና ናብ ፈኸራ ገጹ ኸደ። ቤላ እምበር ቤላ! በለት ጉጅለና ሓጎስ ዓሲልዋ። ብመቕጻዕተይ ባህታ ከም ዝወሮም እዩ ገይርዎም። 4፣ ሰሚራን ታሪኻን። ዝነበርናዮ ግዜ ፈለማ ወርሓት መጋቢት እኳ እንተነበረ፣ እቲ ዝነበርናዮ ከባቢ ቆላ ምስ ምዃኑ ንዓቕለይ ፈታኒ ነበረ። ጸሓይ እቲ ከባቢ፣ ዕምቆት እቲ ቦታን ምስ ደብላቕ ሓመዱን ዒግታ ክፈጥርን ንተጻዋርነትካ እምበረ መጠን ጸላዊ ኮይኑ እዩ ዝድንድኖ። ሃይ ዳንኤል፣ ከመይ? ሰሚራ ዓጸፌታ ሰላምታ ለገሰትለይ። ሰሚራ ጓል ኣሃዱየ ኮይና፣ ንክፍለ ሰራዊትና ኣብ ቮሊቦል ንእትውክል ጋንታ ከም ሰንተር ኮይና ትጻወት ተጠማቲት ተጻዋቲት እያ ዝነበረት። ክንዮ መልክዓ ኣብ ጸወታ ቮሊቦል ዘለዋ ክእለት ምስ ልብኻ ሓሳባት ንኸተሰላስል ኣይሕግዘካን እዩ። ንልብኻን ኣእምሮኻን ኣብ ጽዑቕ ስራሕ ዝጸምድ ጽባቐኣ ከም ጎፍታ ብርኒህጎ ንልብኻ ዝልዝል የብሎ። ብሕጽር ዝበለ፣ ንጓል ሄዋን ዝተዋህበ መሳጢ መልክዕ ኣለዋ። ከም ጠባይ ውዕይቲ እኳ እንተኾነት፣ ዕላላን ክምስተኣን ንጠባያ ደፊኑ ሕውነት ክፈጥረልካ ኢኻ እትርእዮ። ንጠባያ ብማዕዶ ጥራይ ንዝፈልጦ ሰብ ሾልቂ እዩ ዘጠምቓ። ምስ ሰባት እትምስርቶ ሕውነት ካብ ካልኢታት ንላዕሊ ግዜ ዘድልዮ ኣይኮነን። ሰሚራ ጨው ዘለዋ ጎርዞ እያ። ብተፈጥሮ ዝዓደላ ግርማ ኣብ ኣዒንቲ መዕረፊኦም። ጽባቐኣ ብመንገዲ ኣዒንትኻ ተመሪሑ ንልብኻ ናይ ምምራኽ ዓቕሚ ኣለዎ። ሽልሕ ዝበለ ገጻ ንተምሳጠይ ናይ ምግዛእ ኣመል ኣለዎ። ምስ ከናፍራ ዝፈጠሮ ውህደት ንድጉል ከናፍርካ ኣብ ምቅናይ ዝጻወቶ ተራ ዝፈተነ እዩ ዝፈልጦ ንኽትብል እዩ ዝድረኸካ። ዓዳሚ ገጻ ከም ውልዶ ዕምባባ ኣዒንቲ ንኽወድቆ ኣይደንጉይን እዩ። ሽምጦ መዓንጣኣ ኣዒንቲ ናይ ምኹብላል ትዕድልቲ ዝተቐነተ እዩ። ኣብ ፈለማ ጠመተ ኣእዳውካ ከተውድቐሉ እዩ ዝዕድመካ። ሰላማት ሰሚራ፣ ደሓን ዲኺ? ኣእዳወይ ዘርጊሐ ሰላምታይ መጠኹላ። ጉዳማ ከተጸልለኒ። መፍተል ቅርጻ ኣብ ኣዒንተይ ካብ ዝስለሙ ንደሓር ድቃስ ዝሰኣንኩሉ እዋናት እንክዝክሮ ኣብ ዝኽሪ እየ ዝወሓጥ። ፍቓደኛ እንተ ደኣ ኾንካ ከዕልለካ ምደለኹ። ኣዒንታ ቋሕሰም ኣብዝሐ። ፍሩያት ኣዒንታ ገለ ክገልጾ ዘይክእል ሓይሊ ዝሓዘሉ እዮም። ዕምቆት ዘለዎም ክንሶም ከም ጥሕሎ ከባዊ ግርማ ኣለዎም። ንበሪ፣ ጸገም የለን። ኮፍ ንኽትብል በእዳወይ ኣመልከትኩላ። ኣብ ርእሲኣ ዘለና ኣጠማምታ ልዑል እዩ። ግደ ሓቂ እውን ንኽገልጾ ዓቕሚ ይሓጽረኒ እዩ። ምስኣ ኣብ ዝህልወሉ ግዜ ቃላት ክሓጽረኒ ይዝክሮ እየ። ብሰማይ ክበር፣ ክቡር ሰብ ከምዚ ኸማኻ ክብረት እዩ ዝምጡ። ተዛሪባ ኣዒንታ ጸመደትለይ። ኣብ ገጸይ ገለ ዝንበብ ስምዒት ከም ዝረኸበት ቀውታኣ ዓብዩ ተራእየ። ንዕባ ኣይተኽብድልና? ቁልዕጽዕጽ በልኩ። ምስኣ ኣብ ዝህልወሉ ግዜ ሕፍረት መናጭቱ ከሕቅቐኒ እዩ ዝደሊ። ገጻ ካብ ምርኣይ ዝተላዕለ ሕፍረት ከም ወዲ ከትብዓኒ ዓቕሚ የብሉን። ካብ ፍርሂ ዝተላዕለ ዘይኮነ ግና ካብ ሕፍረት ዝተበገሰ እምበር። ካልእ ድማ ሰብ እኳ ሰብ እንተኽቢሩ እዩ ዝኸብር መስለኒ። ይህ ሰሚራ፣ ተጋግየ ድየ? ሕቶይ በጋጣሚ ዝወጸ ኣይነበረን። እኳ ደኣ ንገጻ ክርኢ ካብ ዝተበገሰ ህርፋን ነበረ። ጽቡቕ ኣለኻ። ኣዒንታ ገና ጽሙዳት ነበራ። ቀውታ ኣዒንታ ኣብ ርእሲኣ ዘለኒ ፍትወት ከም ዘበርኽ እዩ ዝገብረኒ። ደንበ ልበይ እውን ከም ወላዲኡ ዝረኣየ ህጻን ዝልዝል በለ። እንታይ ድዩ ይመስለካ ዳንኤል? ሓደ ነገር ክትሕግዘኒ ደልየ ኣለኹ። ርእሳ ኣድኒና ዘረባኣ ቀጸለት። ኣብ ሽዑ በጺሓ ሕፍረት ከም ጋቢ ዝተጎልበበ እያ ትመስል። ኣነ ዝኽእሎ? ስንብድ በልኩ። ግን ከኣ ታሕጓሰይ ወሰን ኣይነበሮን። ምኽንያቱ ንምርኻብና ዘተባብዕ ኮይኑ ክጸንሕ ስለ ዝኽእል። ዘገምታዊ ምንቅስቓስ ናይ ከንፈራ ከም ለሰ ለስለስኡ ቅጅል ስለ ዝበለኒ፣ ኣስተንፊሰ ኣዒንተይ ከም ዝኸድነን ገይሩኒ ነበረ። ስራሕካ ስለ ዝኾነ ይጠፍኣካ ይብልኒ። ካልእ ይትረፍ ኣመቓቒርካ ከም ተጸብቖ እየ ዝኣምን። ኣብ ርእሰይ ልዑል እምነት ኣሕዲራ ከም ዝመጸት ብሩህ ኮነለይ። ወርወራ ኣዒንታ ከም መርማሪ ፖሊስ ርዝነት ስለ ዝነበሮ፣ ከም ኣብ ዝባነይ ዝተጻዕነ ጠይቂ ክብድብድ ክብለኒ ተፈለጠኒ። እንታይ እዩ? ልዕሊ ዓቕመይ ከይከውን ስለ ዝሰጋእኩ እስኽኽ ክብል ተፈለጠኒ። ሓሳባታ ከይገለጸት ቅድሚ ዝኣገረ ከም ዝኽእሎ ኣምሲላ ምቕራባ ኣብ ምጥርጣር ገጹ መሪሑኒ ነበረ። ግና ክሰምዓ ነይሩኒ። ታሪኸይ መዕለልኩኻ። ገጻ ብመጠኑ ክሃስስ ኣቕለብኩሉ። ገጻ ሓድሽ ባህሪ መጥዩ ከይመዓተኒ እሞ፣ ንብጉስ ፍትወተይ ኣፋልማዩ ከይቀትሎ ክሳብ ዝሰግእ ኾንኩ። ታሪኽኪ? ህርፋነይ ከካውን ደጊመ ኣዒንተይ ናብ ገጻ ለኣኽክወን። ዝተረፈኒ ንኽምልእ። እወ፣ ከየላበወት መለሰት። ህርፋን ውሽጣ ሃንደበት ድምጺ በረኸ። ፈይታ ሓሙኽሽቲ ዝመስል ደበና ንምልኣት ሰማይ ጎቢኡ፣ ንንቡር ሕብሩ ደዊኑ ብድነ ከደኖ። ስርዚ ራዕዲ ስለ ዝሰረጸ ሙቐት ነገሰ። ሶኒ 22 ለካቲት፣ ኣጋ ግዜ ሰዓት 4:30 እዩ። ጸሓይ ናብ ምዕራብ ገጻ ትሳግመሉ ኣብ ዝነበረት ግዜ እዩ። ምስታኽ ናይ ጸሓይ ንዝነበርናዮ ገዛ ጩራታት ኣብ ምልኣኽ ዝነበሮ ግደ ከርኢ ዝደለየ እንክመስል፣ ብመሳኹቲ እናኣተወ ሙቐት ካብ ምፍጣር ኣይተዓግተን። ጸሓይ ጩራታታ እናተረረ ክትሰሃሎም ብምጅማራ፣ ገጾም ብረሃጽ ምርኣይ ተሳእኖ። ጸቕቲ ዝፈጠረሎም ኣየር ውዑይ ትንፋስ ከም ዝፍንዉ ገበሮም። ሙቐት እቲ ከባቢ ምስ ህሉው ኩነታት ተዛሚዱ፣ ሓደ ንስምዒቶም ዝፈታተን ኩነት ስለ ዝተፈጥረ፣ ኣብ ዲቕ ዝበለ ዓቕሊ ጽበት ተሸሚሙ ኔው ነጀው ከብሎም ተራእየ። ኣንታ ተወዲእና እምበር? ሲራክ ዓቕሉ ስለ ዝጸበቦ ኣዕለበጠ። ጸቕጢ ሕልፊ ሰቡ ከም ዝተሳህሎ ከዕለብጥ ተራእየ። ናይ ሎሚ ንበይኑ እዩ። ሎምስ ከካርጀና ይመስለኒ። እሰያስ ፍርሒ ከም ዝሓደሮ ንሰማይ ተመልከተ። ስፍሓት ሰማይ ከምቲ ህበይ ዝኾነቶ ኣብ ርእስኡ ከይወድቆ ስክፍታ ዝነበሮ መሰለ። ንሱ እሞ ግደፎ፣ ምሳይ ዶ ኣለኹም? ዓወት ጽልዋ እቲ ክሊማ ደንጉዩ ስለ ዝጸለዎ፣ ማሊኡ እናውጽአ ሓተተ፣ ኩነታቶም ከይገደሶ። ጉዳዩ ቅድሚ ኩሉ ክስምዓሉ ናይ ምድላይ ባህጉ ተሓዚ የብሉን። እዋይ ምሽኪላ፣ ኣይግድን ኢሎምስ። ምጻር ዝሰኣነ እሰያስ ነቲ ብርሃጽ ዝተሓጽበ ነብሱ እናመልከተ ኣብ ምግራም ተጸሚዱ ነበረ። ኣቱም ሰባት፣ ምሳኹም ዶ ኣይኮንኩን ዝዛረብ ዘለኹ? ዘይተገዳስነት ኣዕሩኽቱ ንሕርቃኑ ነዳዲ ወሲኹ ባግ በለ ዓወት። ናይ ልቡ ከይገበረ ዝድቅስ ይመስል ኣይነበረን። ኣታ ኢሳያስ፣ ሲራክ! ኣንጸርጸረ መልሲ ስለ ዝሰኣነ። ነንሕድሕዶም ዘዛረቦም ዛዕባ ንጹር እኳ እንተነበረ፣ ኣብ ጥርጣሬ ክሸሞ ኣይደንጎየን። ምጥርጣርን ምትህልላኽን ኣብ ህይወቱ ቅድምን ድሕርን ምዃነን ባዕሉ ዝምስክሮ ሓቂ እዩ። እዚ ወዲ ደኣ ኣበይ ድዩ ዘሎ? ዓወት ተረቢጹ ሓተተ። ካብ ጉጅለና ተፈልየ ብምምሳየይ ቂር ኢልዎ ነበረ። ኣካይድኡን ጠባይን ሕቖን ከብድን ምዃኖም ኣጥዕዩ ዝርዳእ እኳ እንተነበረ፣ ከም መራሒ ጉጅለና መጠን ኣብ ትሕቲኡ ክምራሕ እዩ ዝደልየኒ። ኣታ ንዓኹም እንደ ዝሓተኩም ዘለኹ። ኣብ ስምዒት ኣትዩ ተዛረበ። ዝምልሰሉ ሰብ ብምስኣኑ ኣብ ርእሲ ጉጅልኡ ክንድር ተቐሰበ። ምስ ሰሚራ ክሰሓሳሕ ርእየዮ ነይረ። ሃንደበት ዝኾነ ሲራክ ከይተገደሰ መለሰ። ፍልይ ፍልይ ምባለይ ናይ ጥዕና ኮይኑ ኣይተሰምዖምን። እንታይ ምስሕስሑ ወደይ? ዓወት ኣፉ ዓቢስዎ ኣስቀጠ። ጌጋ ርድኢት ሒዞም ከየጋግይዎ ዝተሰከፈ እዩ ዝመስል። ዝሰዓቦ መልሲ ብዘየገድስ፣ ምምጸኢ ጥራይ ከም ዘገድሶ ከርእዮም ደለየ። ይብለካ እንድየ ኣለኹን፣ ምስኣ ሕክያ መሲጉ ኣሎ። ይኽደኖ እምበር ዝሓበየ እዩ ዝመስል። ኣይትኣምነንን፣ ኣብዛ ኣፋ ክኣቱ ዝተረፎ የብሉን። ኣንታ ወዲ ማዕረ ክንድዚ ፈኩስ ዲታ? ገሪምዎ ኣፉ ጎምጸጸ። ጥዕና ሳእኒ እዩ ዝመስል። ኣጋ ውልኡ ዘብል ዋላ ዋላ ዝብርሃካ ኣይኮነን። ክልተ ኣእዳዉ እናጋጨወ ብስምዒት መለሰ። ማለተይ ካብ ሰብ ይሃድም፣ ሓሳባቱ ኣየካፍለካን፣ ፍልይ ፍልይ ይብል፣ ይሓርቕ፣ ጻርጻር እውን ኣለዎ። በጃኻ ኢለካ እዚ ወዲ ላንጋ ላንጋ ዝኾነ ጠባይ እዩ ዝውንን። ሲራክ ልቡ ርጉእ ኣይነበረን። ኣባይ ዝረኣዮ ምቅይያር ጠባያት ቅሳነት ኣይሃቦን። ብዝኾነ ንሱ ንግደፎ እሞ ምስዛ ቆልዓ ዕላሉ ከመይ ኣሎ? ማለተይ ደሓን ዶ ይመስል? ዓወት ተሃንጥዩ ሓተተ። ዝብልዎ መልሲ ዝያዳ ካልእ ዋኒን ንጉጅለና ዘርብሕ ክኸውን እዩ ዝደሊ። መን ቆልዓታ? ሲራክ ዘበገሶ ሓሳባት ስለ ዝረስዖ ክርበሽ ተራእየ። ሓሳባት እንተተጨቓጭቖም ምድብላቕ ከም ዘኸትሉ ሰኣን ኣስተብህሎ ኣበይ ኢልዎ። እዋእ፣ ድሮ ረሲዕካዮ? ከመይ ዝኣመሰሉኻ ዓዋን ኢኻ ወደይ? ብጸርፊ ተሳሃሎ። ንሕርቃኑ ተረዲኡ ክስዕቦ ዘይምፍታኑ ልሳኑ ንኽስሕል ኣገደዶ። ብዛዕባ መን ዲና ኸነዕልል ጸኒሕና? ነደረ ዓወት። ምስኡ እናሃለወ ምህውታቱ ካብ ንዕቀት ፈልዩ ኣይረኣዮን። ግርህነቱ እናተረድኦ ክጻወሮ ዝኽእል ኣይኮነን። ሰሚራ እምበር። ደገመሉ ክርድኦ ብምሕሳብ። ኣሃ፣ ተረዲኤካ። ድሒሩ ዝተረድኦ ሲራክ ርእሱ እናሓኸኸ ብስኩፋት ኣዒንቲ ክጥምቶም ተቐሰበ። ኣብ ነገራት ዘለዎ ኣረኣእያ ድሕሪ ማይ ንበዓቲ ክመስል ይከኣል። ዝገረመኒ እኮ ምሳና ዓቕሊ ገይሩ ዕሊሉ ዘይፈልጥሲ ምስኣ ልቡ ወዲቑ ከዕልል ምስ ኣቕለብኩሉ እዩ ተገሪመ። ኢሳያስ ንርእሱ ብምንቕናቕ ዕረፍቲ ከልኦ። ባህርያተይ ካብ ስንፍና ፈልዩ ክሪኦ ናይ ዝገበሮ ፈተነ ንኣእምሮኡ ክዕግስ ዓቕሚ ነበሮን። ያ ጀምዓ፣ እዚ ወዲ ሕማሙ ምስዛ ጓል ደኣ ከይህሉ? ሲራክ ሓሳባቱ ኺዑ ንዕርኽቱ እናመዓደወ ኣኽመስመሰ። ብዝቐደመ ጌግኡ ከም ዝተኣረመ ክነግር ዝደለዮ እዩ ዝመስል። ዝኾነ ኮይኑ ንሕና ጉዳይ ጸወታናን ዘሀብትመልናን ዘማዕርገልናን ጥራይ ይኹን እምበር ከም ዊንትኡ ይግበር ሕደግዎ። ብዝኾነ ግና ሎሚ ተረኛ ስለ ዝኾነ ከይመሰየ እንከሎ ንዑ ጸውዕዎ። ሓሳባቱ ዘርዩ መልሲ ደለየ። ኮይዞም ዓወት ነብሲ ብሓባር ብሓደ ቃና መለስሉ። ዳንኤል፣ ኣነ ሓለንጊ ጥልመት ዝተሳህለኒ ድኽምቲ ሰብ እየ። ኣብ ንኡስ ዕድመይ ዘይግብኣኒ እየ ረኺበ። ኣዒንታ ንብዓት ክዓቑሩ ኣይደንጎይን። ተዳልዮም ጸንሑ እዮም ዝመስሉ። ከም ከመይ ድዩ ነገራቱ? ረጊእክስ ከዕልልኒ። ብርዐይ ብስነይ ነኺሰ ኣማዕደኽዋ። ዛንታኣ ኣብ ምብጋሱ ዘርባዕባዕ ምባላ ንውሽጠይ ከይተረፈ እዩ ረቢሽዎ። ተምሃሪ ሻምናይ ክፍሊ ከለኹ እየ ናብ ፍቕሪ ዓለም ኣትየ። ኣብ ደንበ ፍቕሪ ዘሕለፍክወን እዋናት ዝድገማ ኮይነን ኣይስምዓንን እየን። ሕሉፋ ንቓላታ ቆሊፉ ሕዙን ስምዒት ከም እተእንግድ ገበራ። ሕዙን መንፈሳ ንቓላታ ዝኸውን ዓቕሚ ከም ዝሰኣነ ክኾላልፋ ተሰምዐ። ፍቕሪ ተገዚመ እናሃለኹ ግና ዘይኢደይ ረኺበ። በለትኒ ዝኽራ ብምቕጻል። ከመይ? መብርሂ ደለኹ። ኣብ ሓዲድ ፍቕሪ እናሃለኹ ካብኡ ንኽእለ ዘገድድ ጥልመት ይስዒብኒ። ብሕጽር ዝበለ ፈቃር ክንሰይ ከም ድሌተይን ሃረርታይን ኣይተኻሓስኩን። ንብዓታ ንእለቱ ንመዓጎጎርታ ሰናጢቑ ዛረየ። ከም ካናለ ብመደብ ምስ ተኣልየ ንኽልተ ጥባታ ብምዕንጋል ዘፍ በለ። እዋ፣ እንታይ ድዩ ጓኒፉኪ? ሶፍት እናቐበልኩ ሕቶይ ቀጸልኩ። ብነብሰይ ላንጋ ላንጋ ዝኾነ ዕላል ሰንፈላል እዩ ዝቕይረኒ። ከምዚ ስለ ዝኾነ ድማ ሰንፈላል ዝኾነሉ እዋናት ዝበዝሐ እዩ። ምስ ኣፍቃሪየይ ኣብ ፍቕሪ ነዊሕ እዋን ኢና ተጓዒዝና። ዝገርመካ፣ ንኸባቢ 4 ዓመት ብሓደ ዜርና ክነብቅዕ፣ ዋላ ብጌጋ ሓንቲ መዓልቲ ንርክብ ሓቲቱኒ ኣይፈልጥን እዩ። ነካይዳይ ተረዲኡ ንነብሰይ መሲሉ ዝኸይድ እሙን ሰብ እዩ ነይሩ። ኣፍቃሪየይ ኣባይ ዝነበሮ ሓልዮትን ፍቕርን እምነትን መግለጺ ኣይነበሮን። ንብዓታ እናሓበሰት ዕላላ ቀጸለትለይ። ኣብ ገጻ ዝተረፈ ዘይተደርዘ ንብዓታ ብመናፊት መዓጓጉርታ ተመጽዩ ተረፈ። እዋእ፣ ተጠሊመ ዶ ትብልኒ ጸናሕክን? ዝተወጃበረ ሓሳባት ደድሕሪ ቃላታ ስዒቡ ተሳህለኒ። ኣብ መንጎ ፍቕርን ስራሕን ዝተቐርቀረ ስምዒተይ ንልበይ ኣረኻኺቡ ፍጭም ከም ዝብል ገበረኒ። እወ፣ ኣዒንታ ኣፍጢጣ ቀረበትኒ። መልሰይ ዘሰልከያ ትመስል። ዳንኤል፣ ስለ ዝተሃወኽካ ኢኻ እኳ ምርዳእ ዝኣብየካ ዘሎ። ከም ህድእ በለት። ዶ ከምኡ ድዩ ዝኸውን ዘሎ? ቀጽልለይ በሊ። ኣብ ከምዚ ኣጋጣሚ እንከለኹ ድማ እዩ ጥልመት ዘጋጠመኒ። ኣነ ሳዋ ምስ ከድኩ እቲ ጉዳይ ጥልመት ኣጋጢሙ። ደኒና ፊቕ በለት። ንሳ ብግድኣ ትነብዕ፣ ኣነ ድማ ከርሰይ ብድንጋጸ ጓህሪ ኣጒዱ ከቃጽለኒ ይፍለጠኒ ነበረ። ረጊእኪ እስከ ኣዕልልኒ። ምስኣ ክደናገጽ ግዜ ከሕልፍ ቃሕታይ ኣይነበረን። ይውሓድ ይብዛሕ ልበይ ዝቐስነሉ ዝዓቕመይ ሓገዝ ከበርክተላ ውሽጠይ ይእዝዘኒ ነበረ። ካብ ሳዋ ምስ ተመለስኩ ካብ ትጽቢተይ ወጻኢ ንመሓዛይ ኣጥኒስዋ ጸኒሑ። መሊሳ ንብዓታ ከዓወት። ካብ ኣዒንታ ዝተሓልቡ ጸረርታ ንብዓታ እንደገና ናብ ደረታ ነቐለ። ኣነ እውን መጽሓፈይ ኣቋሪጸ ኣብ ምእባዳ ኣተኹ። ድምቀት ወርሒ ንምድረ ሰማይ ብብርሃኑ ግርማ ከዲኑ ኣንጺህዎ ነበረ። ምስሊ ከዋኽብቲ መስተኦም እናዓደሉ ንጽባቐ ወርሒ ብምስዓብ ድምቕምቕ ኢሎም ይረኣዩ። ግዜ ዕረፍትና ብምንባሩ ገሌና ኣብ ቲቪ፣ ገሌና ድማ ኣብ ኣፈፌት ቤትና ተኾዲምና ዕላል ነካፍየሉ ግዜ እዩ ዝነበረ። ንጹህ ብርሃን ከዋኽብትን ወርሕን ከም ዝሰለበና ትርኢትና ዛይዱ ንተምሳጥና ኣበረኾ። ኣሐጒስካኒ ዳኒ ዓርከይ። ማዕረ ክንድዚ ኣክቲቭ ትመስለኒ እኳ ዘይነበርካ። ሲራክ እናኽመስመሰ ቀረበኒ። ዝበዝሐ ግዜ ካብ ጉጅለና መታርፍተይ ንሱ እዩ። ብምንታይ ወደይ? ስለ ዘይተረድኣኒ ንግዚኡ ኣማዕደኽዎ። ዘይርድኣኒ ዘረባ ኣብ ዝሰምዓሉ እዋን ክንየምን እየ ዝቕየር። ግደፎ እንዶ ወዲ ሹቕ ክትኮነልና ኣይትፈትን። ሎሚ ምስ መን ዲኻ ኣምሲኻ? ኢሂ፣ ሕጂ ኸ ተረዲእካ ዶ? ዝገድፈኒ ይመስል ኣይነበረን። ዝረኣዮ ኣብ ከርሱ ምጻር ዝኽእሎ ኣይኮነን። ከብዲ ኪኖ መግቢ ምምላእ ምስጢር ከም ትጸውር ዝርድኦ ኣይኮነን። ኣሃ፣ ነዚ ተራ ነገር ዲኻኸ? ክምስ ከብሎ ተገደድኩ። ንተራ ነገር ካብ ዝግብኦ ንላዕሊ ኣበሪኾ ብምርኣዩ፣ ንቕርበተይ ብመጠኑ ክተናኽፎ ይርድኣኒ ነበረ። እዚ ደኣ ካብ ተራ ዕላል ዝሓልፍ ዘይኮነ፣ ኣኸቢድካ ኸኣ ኣይትርኣዮ። ከረድኦ ጻዕሪ ኣዛየድኩ። ኣብ ርእሰይ ጌጋ ርድኢት ከይህልዎ ስክፍታ ነበረኒ። ግደፎ እንዶ ዝሽካዕላል፣ ግልጺ ኾንካ እንዶ ሕክየና። ስክፍታ ሰንዩ ጠመቶ። ኣብ ትዕዝብቲ ዓርኩ ከይኣቱ ኣብ ጥንቃቐ ነበረ። ያ ዳኒ ነብሲ፣ ከም ወዲ ጉጅለና መጠን እባ ኣይትሕብኣልና። ሽወያ ከማን ኣይትደንግጸልና። ገጹ ንእለት ክቕየር ኣስተብሃልኩ። ግርህነቱ ኣብ ቃላቱን ስምዒታቱን ዓስኪሩ ተራእየ። እብለካ እኮ ኣለኹ፣ ካብ ዕላል ዝሓልፍ ነገር የብልናን። ንእሽተይ ዕላል ስለ ዝነበረትና ኢና ኣብ ሕክያ ተጸሚድና ኔርና። ስክፍታይ ስለ ዝፈልፈለ ንስምዒተይ ከም ጎነቕ መናጨቶ። እዋእ! ናይ ዘይዕጋበት ምልክት ንገጹ ገዚኡ፣ ንግንባሩ ከም ዝዓጠረ ነጸላ ጥንግንግ ኣበሎ። እምበርከ ካልእ። ኣብ ኣጠማምትኡ ናይ ምጥምማር ስምዒት ረኣኹ። ሲራክ፣ ከም ሰብ መጠን ካብ ተላለና ክነዕልል ኣይንኽእልን ዲና? መልሲ ዝደለኹሉ ሕቶ ወርወርኩሉ። "ትኽእል እባ?" ቀልጢፉ መለሰለይ። "እሞ ካብዚ ንላዕሊ እንታይ ዝዛረብ ኣለካ? በቃ ነንዝረኣኻዮ ብሕማቕ ምትርጓም ኮይኑ ስራሕካ?" ሕርቃነይ ኣብ ሓዲድ ከም ዝተወጥሐ ብናህሪ ካብ መሰረት ልሳነይ ሰሊኹ ቀዲሙኒ ወጸ። ሲራክ፣ እዚ ሕብእብእ ምባል ከም ዘይብርሃኒ መቸም ይጠፍኣካ ይብለኒ። ጠባየይ እናተረዳእካ ግና ንዓቕለይ ዝፈታተን ዘረባ ትዛረበኒ ኣለኻ። ሕጂ ግና ንኹሉ እሞ ንግደፎ። ዝረኣኻዮ እንተሃልዩ ሃየ ሕጂ ተዛረብ። ንኸብርሃለይ ዕድል ሃብክዎ። ብሓቂ ዝመጸኒ ሰብ ንቕንዕናይ ዝተረድኦ ኮይኑ ስለ ዝስምዓኒ ተስፋይ ኣበሪኸ እየ ዝቐርቦ። ኣብ ሲራክ ግና ክትሰሓሳሕ ደኣ ርእየካ እወ። ቶግ ኣበላ። ሕብእብእ ምባል ኣብቲ ግዜ ከም ገነት ምእታው ኮይኑ ስለ ዝተሰምዖ ነክፈረግ ኣይበለን። ማለት ከምዚ ኣብ ርእስኣ ሕሉፍ ህርፋን ዝነበረካ ኢኻ ትመስል። ኣጠማምታኻ ጠገለ ኣይነበሮን። ኣብ ጸላም ንበይኖም ኮፍ ዝብሉ እሞ ድማ ኣንጻር ጾታ ወድን ጓልን። መልሰላ ደኣ ዓርኩ። ገጹ ኣሲሩ ኣማዕደወኒ። ድሌቱ ኣነጺሩ ናብ ኣፈይ ተወተፈ። ፍቕሪ ብኸምዚ ኣገባብ እዩ ዝጅምር። ንተፍቅሮ ሰብ ናጻ ኾንካ ከተዕልሎ ስለ ትደሊ፣ ወሰን ወሰን ካብ ምባል ኣይትቑጠብን ኢኻ። ማለት መሓባ ንመሓባ ኢኻ ትኸውን። ኣነ ድማ እዚ እየ ርእየልካ። ተሪሩ ኣውክኣለይ። ምኽዋል ኣብ ርእሱ ቦታ የብላን። ዋይ ሽግር! ንስኻ ደኣ መዛረቢ እንዲኻ ረኺብካ። በል ክትፈልጥ፣ እዛ ሰብ ንኽሕግዛ እያ ቀሪባትኒ እምበር፣ ካልእ ጣቋ ኾነ ፍሉይ ዝምድና ዘለና ከይመስለካ። ክሓተካ እንዶ? ድሕሪ ምባል ቀው ኢሉ ጠመተኒ። ስክፍታ ንቓላቱ ዝዓገቶ መሰለ። ሕራይ ሕተተኒ። በለኒ ተወሪሙ። ዝገረመኒ ግና፣ ምስ ጓል እንተቐሪብካ ግድን ዲዩ ክትፋቐር? ሓይሊ ብዘለዎ ቃና ሓተትክዎ። ከም ሓሰኻ ደንበ፣ ንጉሩህ ኣቀራርባይ መዝሚዙ ንቐልበይ ኣሸፈቶ። ንምንታይ ዕላማ ደኣ ትቐርባ? ትኹረት ኣዒንቱ ከም ቀራን ላም ከሕንሕን ኣቕለብኩሉ። ዘየዕግቦ መልሲ ኣፋፍኖት ኣይሃቦን። ኣታ ወዲ፣ ንጓል ቀልጢፍካ ቆብ እንተ ደኣ ዘየቢልካያ፣ ንጥፍኣትካ እንድዩ። በለኒ ብስምዒት። ዶ? እወ፣ እዚኤን ደኣ ካብ ንፋስ ቀውዒ እኮ ይግደዳ። ኣብ ርእሲ ኣዋልድ ዘለዎ ኣረዳድኣ ጾሚቑ ኣዕለለኒ። ኣይተረዳእካንን ሲራክ። ዝተጠናነገ ዕላሉ ቀልቢ ዓፍዓፍ በለኒ። በል ኣነ ንዘይተረድኦ ሰብ ከረድእ ግዜ ኣየጥፍእን እየ። ንእሙን ነገር ካብ ነዓቕካዮ ዝብለካ የብለይን። ደስ ከም ዘይበሎ ስምዒታቱ ነገረሉ። ዳንኤል፣ ንጽህና ከም ዘናብር ዝረሳዕካ ኢኻ ትመስል። እንተ ደሊኻ ግና ብዛዕባ እቲ ዘዕለለትካ ጉዳይ እንዶ ሽወይ ሓክየና ጥራይ። ዘይተገዳስነቱ ዓዚዙ ቀረበ። ኣብ ዘረብኡ ዝበዝሐ እዋን ኣሽሙር እዩ ዘቐድሞ። ሲራክ፣ ግዜ የብለይን ክትብለኒ ዶ ኣይጸናሕካን ደኣ? ኣሻብካ ደኣ ግልብጥ ኢልካ ወደይ። ቀልበይ ምሳይ ኣይነበረን። ተዃታኺ ባህርያቱ ንዓቕለይ ፈቲኑ ንግስነቱ ክእውጅ ኣብ ደንደስ ነበረ። ብዘየለ ክጥቅነኒ ፈታዊ ኣይነበረን። ዕድል እውን ክህቦ ዝደሊ ኣይነበርኩን። ብልብኻ ንዝበለትኒ ከዕልለካ ትጽበ ኣለኻ? ስምዒተይ ሃንደበት ከም ልጓም ዝበተኸ ፈረስ ነፈጸ። ሰሚዕካ ሲራክ፣ ንዓኻ ዘገድስ ስለ ዘይኮነ፣ ዋላ እንተዕለልኩኻ ፋይዳ ኣይክህልዎን እዩ። ንዝሓተተካ ሰብ ከምኡ በል ድያ ኢላትካ? ገና ኣብ ምፍታሸይ ነበረ። ሲራክ፣ ኣብ ዘይምልከተካ ጉዳይ ኣእዳውካ እንተኣከብካ እዩ ጽቡቕ እምበር፣ ጦብሎቕ እንተበልካ ንድኽመትካ እዩ ዘርኢ። ኢደይን ከንፈረይን ንቕድሚት ወጥዊጠ ኣብ ምርድኡ ነበርኩ። ኣይትነግረንን ኢኻ ማለት እዩ። ህንጡይነቱ ገና በሪኽ ነበረ። ሲራክ፣ ናይ ውልቃ ታሪኽ ንዓኻ ኣይንታይካን ስለ ዝኾነ ክነግረካ ኣይትጸበ። መዛዘሚ ዘረባይ ፈንየ ኣስቀጥኩ። ዝስዕብ ዘረባ ኣብ ኣእምሮይ ቦታ ነፊግዎ ብምንባሩ ዘገድሰኒ ኣይነበረን። 5፣ ሉላ። ድሕሪ መዓልታት ምስ ኩሎም ደቂ ጋንታና በብቑሩብ እናተላለኹ መጻኹ። ዝበዝሑ ልበይ ስለ ዝመልኡለይ እውን ፈተኽዎምን ቀረብክዎምን። ኣብ ኩሉ ክሊ ዕድመ ንርከብ ሰባት ብምንባርና፣ ኣብ ኩሉ ነገራትና ተመላላእትን ተደጋገፍትን ነበርና። ዘይድገምን ተዘካርን ዝኾነ ፍቕርን ጸወታን እውን ነይሩ እዩ። ይዝከረኒ፣ ድሕሪ ምምጋብና ኣብ ካፍተርያ ዝበዝሐ ግዜ ምስ ልዋም ጓል ዲሴ እየ ዘዕልል ነይረ። ሕዉስ ጠባዩ ንኽቐርባን ከዕልላን ደሪኹኒ። ስሕት ኢልና እውን ናይ ምሸት ነዕልል ምንባርና ይዝክር እየ። ምስኣ ኣብ ዘዕልለሉ ግዜ፣ እዚ ክብሎ ዘይደፍር ምቹእነት እዩ ዝስምዓኒ ነይሩ። ልዋም ኣብ ንኡስ ዕድሚኣ ብጋስትራይት ትሳቐ ምንባራ ይዝክሮ እየ። ሰርዚ ድማ ቀጠፍ ዘይብሉ ሻሂ ትሰቲ ምንባራ እውን ኣይረስዖን እየ። ኣብ ርእሳ እውን ገለ ስምዒት ነበረኒ። ሓቂ ንምዝራብ፣ ካብ ዝኽረይ እውን ገና ኣይሃስስን ዘሎ። ልዋም ሕጽሪ ገዲፍካ ዝወጻ ዘይብላ ተባሃጊትን ጽብቕትን ወሸፍ እያ ዝነበረት። ካብ ኩሉ ኣብ ርእሲ ሰባት ሰፍ ዘይብል ፍቕርን ሓልዮትን ተገዳስነትን ነበራ። መዳቕስታ ዝኾና ሊድያ፣ ሜሮን ፌበንን እውን ገለ ጦብላሕታ ዝገደፋለይ እየን። ኣብ መንጎአን ዝነበረ ናይ ምርድዳእ መንፈስ ሕጂ እንክዝክሮ ውህደተን ኣመና እዩ ዝገርመኒ። ምስ ኣባል ቁጠባና ዝኾነ ኣቤል ወዲ ዳኙ እውን ናይቲ ኣቐዲምና ኣብ 2009 ንፋለጦ ዝነበርና ግዲ ኮይኑ ጽቡቕ ክንሳነ በቒዕና ነበርና። ከም ምዕባየይ መጠን ኣብ ኩሉ ድሌታተይ ጽቡቕ ይደጋገፈንን ይመኽረንን ነበረ። ካብ ደቂ ጋንታና እቶም ዝበዝሑ ኣብ ደዓሪ ዝተላለኽዎም ነበሩ። ምስ ዝበዝሑ ጽቡቕ ውህደትን ስምረትን እዩ ነይሩኒ። ካብ ኩሉ መኣዝናት ሃገርና ዝተኣኻኸቡ ብምንባሮም፣ ካብኦም ብዙሕ ነገራት ንኽፈልጥ ተደሪኸ ነበርኩ። ብፍላይ ምስ ዝነበረኒ ናይ ስነ ጥበብ ዝንባለ፣ ንዓይ ሓደ ገዚፍ ተመክሮን ፍልጠትን እዩ ነይሩኒ። ሽውሽውታ ንፋስ ከልካሊ ከም ዝሰኣነ፣ ናህሩ ዛይዱ ንሕድሕዱ ክወዳደር ዝደለየ እንክመስል ተሓዚ ኣይነበሮን። ንጹር መኣዝን ስለ ዘይነበሮ፣ ኣብ ከባቢና ኣንጠጥዩ ንዓበይቲ ግራብ ብሓይሉ ከወዛውዞም ተራእየ። እዚ ንፋስ እምበር ኣጽሊእና፣ ዕረፍቲ ከም ዘይብሉስ ምሉእ መዓልቲ? ከመይ ዝበልዎ ዓዲ እዩ በጃኻ? ሉላ ጽላኣት ከም ዝሓደራ ግልጽልጽ ኣቢላ ሓበረት። ንቕይሓ ዝፈታተን ኩነት እዩ ነይሩ ንዓኣ። እንታይ ፈሊጥናሉ ኢልክና? ኣነ እውን ብጊደይ ስክፍታይ ገለጽኩ። ሽውሽውታ ንፋስ ከም በዓል ውራይ ሸበድበድ ኣቢሉኒ ነበረ። ስማዕ ዳንኤል፣ እዛ ጓል ኣብ ልዕለኻ ልዑል እምነት ኣሕዲራ ስለ ዘላ፣ ሓደራ ተገዲስካ ጸሓፈላ። ሉላ ምሕጽንታ ፈንያ ከተረድኣኒ ትጽዕት ነበረት። ሉላ ንሰሚራ ብእምነት እተሳልያ ትኽትንፋስ መሓዛ እያ። ክልቲኤን ስሕት ኢለን እንተዘይኮይነን፣ ዝተፈላለየሉ እዋን ውሑድ እዩ። ንኣካይደአን ምሕዝነተን ዘስተብሃሉ ደቂ ኣሃዱና፣ ማንታ ዝብል ሳጓ ኣጥቢቖምለን ነበሩ። ሉላ ኣብ መጀመርታ ዒስራታት ዕድመ እትርከብ ጎርዞ እያ። ከም ስየ ዝተመልመለ ቅርጻ ኣዒንቲ እዮም ዝኸብልሉ። ድቀት ኣዒንታ ኣብ ስለያ ከም ዝተዋፈረ ሃዳናይ ንስሪ እዮም ዝመሳሰሉ። ጽበት መኻፍቶ ኣፋ ከናፍርካ ንኸተውድቐሉ ዘወናውን ስሕበት ይውንን። እንታይ ኮንክቲ ሉላ? እዚ ደኣ እንታይ ሓደር ኣድልይዎ? ከቕስና ፈተንኩ። ከምቲ ንሳ ኣሚና ዘዕለለትኒ፣ ኣነ ድማ ብእምነት ልበይ ኣውዲቐ ክጽሕፈላ እየ። ካልእ ድማ ስርሐይ ስለ ዝኾነ ኣይትጠራጠሪ። ኣብ ርእሰይ ጥርጣሬ ከይህልዋ ከእምና ፈተንኩ። ከም መሓዛኣ እምነታ ክትድርዕ እምበር፣ ኣባይ ጥርጣረ ከተሕድር ድሌተይ ኣይነበረን። ዳንኤል፣ ብእውነት እየ ዝብለካ፣ ዘሕለፈቶ ህይወት ኣዝዩ እዩ ፈታቲንዋ። ሓቂ ክነግረካ፣ ህይወት ኣብ ትዕንቀፈሉ እዋን ደንዳኒት ምዃና፣ ጽምዋ ኣብ ርእሳ ምስ ዘነበ እየ ክርዳእ ክኢለ። ከም መሓዛይ መጠን ኣብ ነዕልለሉ እዋን፣ ኣብ መንጎ ዕላልና ትም ትብል፣ ተስግል፣ እንድዒ ወደይ። ስምዒታ ቀዲምዋ ወጸ። ጾር ጽምዋ መሓዛኣ ንዓኣ ከይተረፈ ዝጸለወያ ትመስል። ደሓን፣ ብኣይ ኣይትሰከፊ ሉላ። ኣነ እውን ብወገነይ ብዓቕመይ ክሕግዛ ክፍትን እየ። መስርሕ ናብራና ተሓጋጊዝካ እዩ ዝስገር ሉላ ነብሲ። ንምሕጽንታኣ ሓይሊ ወሲኸ ኣተባባዕክዋ። የቐንየለይ ዳኒ ሓወይ። ፈለማ ኣብ ልዕሊኣ መጽናዕቲ ከድልየኒ እዩ። ማለተይ ከምቲ ንሳ ልባ ኣውዲቓ ዘዕለለትኒ፣ ኣነ እውን ንነብሳ ምምሳል ከድልየኒ እዩ። ምኽንያቱ ዛንታኣ ንዓይ ዘተኣማምነኒ፣ ንዓኣ ድማ ብዓቢኡ ካብ ዘላቶ ዘናግፍ ክኸውን እዩ ድሌተይን ትጽቢተይን። ሓሳባተይ ነገርክዋ። ንሱ ንስኻ ስለ ትፈልጦ ዝብለካ የብለይን። ዘዕግባ ጥራይ ይኹን እምበር። ሓደራ ግና፣ ግሉጽነት ካብ መሰረታውን ኣገዳስን፣ ኣብ ጉዕዞ ህይወት ድማ ዓቢ መኽሰብን ዕግበትን ስለ ዝፈጥር፣ ብግሉጽ መንገዲ ቅረባ። ንዓኣ እውን ክነግራ እየ። ደምደመት ሉላ። ርእሰ ተኣማንነታ ከም ሰማይ በሪኹ እዩ ዝነበረ። ንፈለማ እዋን ካብ ስራሐይ ወጻኢ ንኸዕልላ እየ ጸዊዐያ። ቀንዲ መጸውዕየይ ንኽልተ ኣንፈት ዝዓለመ እዩ ነይሩ። ቀዳማይ ሃረርታይ ከቋሲ፣ በቲ ካልእ ገጽ ድማ ካብ ጽምዋይ ንኽናገፍ ዝዓለመ ርክብ እየ ኣዳልየ ዝነበርኩ። ሰሚራ ምልዖ ጥሚቕ ጎርዞ እያ። ጽባቐኣ ምስ ነጸብራቕ ጸሓይ ተወዳዲሩ ዝተዓወተ እሞ፣ ጽባቐ ዝቕድሖ ዒላ ፍቕሪ ኮይኑ ይስምዓካ። ብወሓለ ጸረባይ ዝተነድቃ ፍርይ ዝበላ ኣስናና ምስ ክምስታ ዘለወን ውህደት ዓደምቲ እየን። ሰሚራ፣ ተደሃውኽዋ ህድእ ኢለ። ኣቤት? ኣብ ቀረባ ከም ዝጸንሐት ቀልጢፋ መለሰትለይ። ግርህነት ዝዓብለሎ ዕላልኪ ኣመና ደስ እዩ ዘብል። ካብታ ዝተላለናላ ግዜ ኣትሒዘ ዋሕዚ ቃላትኪ ሚዛን ስኢነሉ። ርጡብነት ዕላልኪ ንእዛነይ እናዃሕኮሐ ንኽሰምዖ ዝድርኽ ፍሉይ ቃና እናኣንገደ እዩ ዝደሃየኒ። ብእውነት እየ ዝብለኪ፣ ኣብዚ እዋን ብግሉጽ መንገዲ ዘዕልለካ ሰብ ኣዝዩ ውሑድ እዩ። በዚ ኸኣ እየ ዝድነቐልኪ ዘለኹ። ኣድናቖተይ መጋረጅኡ ቀንጢጡ ከድህ ተሰምዐ። ኣድናቖተይ ንርእሰ ተኣማንነታ ከጥረዩ ሓሳባተይ። ኣይተብዝሓለይ እባ፣ ከም ሕፍር በለት። ዝዘነባ ኣድናቖት ክንዲ ዘትብዓ፣ በንጻሩ ንኽትደንን እዩ ቀሲብዋ። ምድናና ግና ንሕፍረታ ድዩ ዝውክል ንታሕጓሳ ንጹር መልሲ ነበሮን። ኣየብዛሕኩልክን ሰሚራ። ሕልፊ ኩሉ ግና ጽባቐ ኣለኪ፣ ኣዒንቲ ዘዕርፈሉ። ካብታ ዝላለየኪ እዋን ንቁንጅናኺ ሃሪፈ ንኽርእዮ እየ ዝድረኽ። ትዕድልትኺ ኣመና እዩ ስሒቡኒ ዘሎ። ሕጽር ብዝበለ፣ ኣዚኺ ፍትውቲ ፍጥረት ኢኺ። ኣድናቖተይ ካብ ኣመና ምብዝሑ ናብ ኑዛዜ ገጹ ይዛዚ ነበረ። እዋእ ዳንኤል፣ ተነስኒስካ እምበር። ኣፋ ከዲና ብትኹረት ጠመተትኒ። ንጓል ካብ ዝምዕዳ ዝንእዳ ዝብል ዘረባ ንልባ ሓጎስ ከም ዝነስነሰሉ ኣብ ገጻ ምስክርነቱ ኣዛይዱ ብርሃው በለ። ኣብ ጽቡቕ እንተ ተነስነስኩሞ እንታይ ጸገም ከይህልዎ ፈሪሕኪ? ንጠመተኣ ከም መብረ ቆጺረ ቁሊሕ በልክዋ። ፍረ ገጻ እውን እንተኾነ ከም ዕላማ ናባይ ገጹ ጸሚዱ ነበረ። ኣብ ዕላል ወናም ኢኻ ትመስል። ኣዒንታ ካብ ገጸይ ፈልከት ምባል ኣበየ። ዝንበብ መጽሓፍ ከም ዝረኸቡ ጸሚዶም ሓዙኒ። ወሪድኒ። ግና ከምዚ ከማኺ ንመንደቕ ልቢ ዝነቓንቕ ጽባቐ ጎፍ ኣብ ዝለኒ እዋን ኣድኒቐ ዝጸግብ ኣይኮንኩን። ማለተይ ንጽቡቕ ነገር ክትበራበረሉ እምበር ክትታኸሰሉ የብልካን በሃሊ እየ። ልበይ ዘፈልፈሎ ሓሳባት ብዘይተረፍ ዘረኹላ። ኣብ ርእሲኣ ዘለኒ ተገዳስነት ከርኢ ዝገበርክዎ እዩ። እዋይ መጸጸጽ! ከም ዝገረማ ንኸተርኢ ዝደለየት ክትመስል ርእሳ ነቕነቐት። ዘረባይ ብመደብ ዝተፈብረኸ ምዃኑ ዝተረድአት መሰለት። ክምስታ ስለ ዝሰዓራ ተገየጸት። እዚ ምስ ምምጻእ ዝጽብጸብ ኣይኮነን ሰሚራ ሽኮር። ተምሳጥ ስለ ዝኾነ ከምቲ ዓቕምኻ ጌርካ ክትገልጽ ጥራይ እዩ ዘለካ። ኣዒንቲ ዝረኣዮ ልቢ ዘስተማቕሮን ዘበለ ብቓላትካ ኣወሃሂድካ ክትገልጾን ክትትንትኖን ሕልናዊ ግዴታኻ እዩ። ኣነ ብርእሰ ተኣማንነት ይዛረብ፣ ንሳ ድማ ሓይላ ኣብ ምስማዕ ጸሚዳ ነበረት። 6፣ መፈለምታ ናይቲ ኲናት። ዝኽርታት እናተደራረበ ናፍቖት ስለ ዝፈጠረለይ ቀጻሊ እየ ዝገሾ። እቲ ምንታይ ባህታ ስለ ዝምጥወለይ። ባህትኦም ባህታይ ስለ ዝኾነ ድማ ናፍቖተይ ክጸውየሎም ደስ እናበለኒ እየ ዝስዕቦም። ወዳ ጓላ ኣብ ሓደ ቅርዓት ከም ማይን ጸባን ተላፊና ክትተሓቋቖፍ ምስ ረኣኹ እኳ ንብዙሕነትና ኣድነቕኩ። ጥምረት ልብታቶም ከም ማይ መስኖ ህድኣት ከም ዘለዎ ካብ ፈገግትኦም ፍሱህ ገጾም እየ ኣንቢበዮ። ሓጎሶም ኣብ ነፍሲ ወከፍ ካልኢታት ናቱ ሓድሽ ስምዒት ስለ ዘእንግድ ነቲ ቅነ ስፖርት መኣዲ ምትእኽኻብ ከም ምዃኑ ብግልጺ የርእየና ኣሎ። ዝኽረይ እናፈልፈለ ኣብ ስእሊ ኣእምሮይ ስለ ዘንጠጢ ክፍለዮ ኣይመርጽን። ኣብኡ ዘሎ ናይ ኢህን ሚህን ምብህሃል መንፈስ ጥርዚ ፍናን ንኸማዕብል ሓገዙ ዝለዓለ ኣበርክቶ እዩ ነይርዎ። ምቅርራብና ኪኖ ሕውነት ነባሪ ፍቕሪ ስሪጹ ንኸብሒ ልበይ መሰረሰረሶ ብዝኽሪ ንህዋሳተይ የነቓቕሖ እሞ ንውሽጠይ ከንጽህ ይፍለጠኒ። ኣቤት ዘለዎ መቐረት ስፍሩ እውን ኣይትረኽበሉን። መንደቓዊ ሰረት ሓላው ልዳትና ሰመረ ሰመጨ መወዳድርቲ ነበሮን። ዋዛን ዳእላን ቀንዲ መለለዩ ኢህን ሰመጨ። ኣብ ምምእዛንን ምርግጋእን ጋንታ ምስ በዓል ግርማይ ወዲ ኸረንን ዓወትን ከም ሰንሰለት ተጠናኒጉ ብየማን መቓሕቃሕታ ናሆም ብጸጋም ድማ ምስ ጽንዓት ኣቦይ መሓሪ ተላፊኑ ብብስለት ናትናኤል ኣሹን ፔተርን ተኸሺኑ ብሽኳ ኣእጋር ሃብቶምን ሽላን ማዕሪጉ ንፍጥነት ጋንታታት በረድ ኮይኑ ከዝሕል መሰቕለብኩሉ ሕሩመይ ብእውነት እየ ዝብለኩም ኣማን ኢለ። ስምረት ጋንታና ከም ሰራው ዝተጣመረ ከም እምኒ ዓረ ዝተረረ ኣብ ሓድሕዳዊ ጥምረት ድማ ንማይን ጸባን ዘቕንእ ደገፍ ህዝቢ እቲ ከባቢ ዝረኸበን ውሁድ ስምረት እዩ ነይርዎ። ዝዓበየን ዝነኣሰን መራ መራ እናበለ ስም ጋንታና ክደጋግም ክሰምዖ እንከለኹ ፍናነይ ክንዮ ደበና ምስ ወርሒ ከዋኽብቲ ከንጠጢ ብዓይነይ ይርእዮ እሞ ይኾርዕን ይሕበንን ድማ። ሽዑ ዋዜማ ልዋም ምስ ሰምዑ ክስዕቡኒ ይሰምዕ። ድሕሪ ኣድካምን ሃላኽን ልምምድ ንጋንታ ኣብ ግዜ ጸወታን ትሬኒን መተባብዕን መበራትዕን ዝኸውን ደርፊ ከነውጽእ ምስ ኣዛንን ልዋምን ኣብ ስምምዕ ነበርና። ኣዛን ምስ ዝነበሮ ተመክሮ መመላእታን መወሰኽታን ዝኸውን ሓሳባት ክህበኒ ከም ምዃኑ እምነት ክነብረኒ እንከሎ፣ ልዋም ድማ ኣብ ጋንታና ከም ዘያሚት ትፍለጥ ስለ ዝነበረት እየ ንዕኦም መሪጸ። ኣይደንጎናን እውን ንጋንታና ይበቅዕ ኢልና ዝኣመንናዮ ደርፊ ደረስና ደኣ። ደጋጊምና እውን ኣንበብናያን ኣረምናያን። ኣብ ድርሰትና ሓሳባት ኣዛን ደርዒ ነበረ። ዝያሜ ልዋም ድማ ሓለፋ ነበሮ። ኣነ ድማ ኣብ ግጥሚ ደሓን ዝኾነ ምልከት ስለ ዝነበረኒ ኣብ ምጽሓፍን ምእራምን ዘይነዓቕ ግደ ነበረኒ። ንሕና መን ኢና ጎብለል ናይ መዓስከር መራ ንበሃል ፍጹም ዘይንደሃል። ዓራትና ንጹፍ፣ ኮቦርታና ዕጹፍ፣ ንዓና ዘይፈልጥ ብሞራልና ይፈልጥ። ትብል ደምዳሚትን ንቐጻሊ ድማ መበገሲትን ግጥምና ነበረት። ንዝሃበትኒ ዕዮ መመላእታ ዝኸውን ሓሳባት ኣብ ምምእራሬ ምስኣ ተጸሚደ ዘምሰኹ። ዋሕዚ ዕላላ ከም ማይ መስኖ ብህድኣት ኣብ ኣእዛነይ ስለ ዝሃመመ ተሃኒነ ክሰምዕ ኣምስየ። ንስምዒተይ ዝገሸ ዋሕዚ ዕላላ ከም ነጎዳ ክረምቲ ተሃራፊ ነበረ። ምስጉን ትርኢታ ከም መስትያት ኣብ ብሌን ኣዒንተይ እናተደጋገመ ንቕርዓት ፍትወተይ ጥርዚ ኣብጽሖ። ዝዋጋእ ደረታ ኣዒንቲ እዮም ዝኸብልሉ። ንዓ ሰዓበኒ ዝብሉ ዘለዉ ስለ ዝመሰለኒ ኣዒንተይ ኣይፈለኹሎምን። ናባይ እናመዓደዉ ንስምዒተይ ከም ባዚቃ ከበርኽዎ እዮም ኣምስዮም። ኣውታር ዕላላ ዘይምኖ እኳ እንተኾነ፣ እዋን ፎሌን ስለ ዝኣኸለኒ፣ ምስ ካዕቦ ሃረርታይ ብቖጸራ ክፈላለ ተገደድኩ። ንስምዒተይ ዝቖጽ እኳ እንተነበረ፣ ካብ ሕጊ ውትድርና ግና ዘውጽኣኒ ኣይነበረን። ደንበርበር እናበልኩ ድማ ናብ ገዛይ ክበጽሕ ጸደፍደፍ ይብል ነበርኩ። ዳንኤል ሽሉ፣ ፍቕሪ ደኣ ከመይ ነበረ? ብኣጋውላኻ እኮ ሰለጠካ ኢኻ ትመስል። እግረይ ከይኣተኹ ክጽበየኒ ዘምሰየ ሲራክ ተቐዳዲሙ ብሕቶ ተቐበለኒ። ኣባይ ዘለዎ ኣረኣእያ ንምርግጋጽ ዘበገሶ ሕቶ ነበረ። እንታይ ኢኻ ክትብል ደሊኻ? ኣንደበቱ ርዱእ እኳ እንተነበረ፣ ዝብሎ ንምስማዕ ግና ርቡጽ ነበርኩ። እዚ ምምሳይካ ገለ ኣፋፍነት ይህልዎ ይኸውን ኢለ እየ። ቡን ተፍልሓልና ሕሩማ ረኺብካ ክትከውን ተስፋይ ሰማይ ተንኪፉ እዩ ተመሊሱ ዘሎ። ሃየ እስከ ከመይ ነበረ? ቀጸለ ኢሳያስ እግሪ እግሪ ሲራክ ስዒቡ። ተሰማሚዖም ዘምሰዩ እዮም ዝመስሉ። ኣንታ ክሳብ መኣስ ኢኹም ከምዚ ዘረባ ክትዛረቡ ክትነብሩ? በቃ ኣኺልኩም ብዛዕባ ቡን ዶ ሕርማ ዶ ካልእ ካብ ዝፍለ ዘረባ የብልኩምን ድዩ? ነዲረ መለስኩሎም። ሕርቃን ኣብ ኣፍንጫያ። ግላዊ ኣካይዳይ ኣብ ጉጅለና ዝፈጠሮ ዝንባዐ ከይህሉ ዘጠራጥር ኩነት ተፈጢሩ ከይከውን እውን ሰጋእኩ። ዳንኤል፣ ዓውዓው መፍትሒ ሽግር ኣይኮነን እዩ። ዝኾን እውን ኣይመስለንን። ስለዚ ሃዲእካ ክትረዳዳእ ዘይትፍትን? ዓወት ክገንሓኒ ፈተነ። ዓወት፣ ኣነ ሓንትን ዘይትዕጸፍን እያ ቃለይ። ሕጂ እውን ደጊመ ደጋጊመ ይነግረካ ኣለኹ። ንጸወታኹም ክብል ኣብ ዘይኣምነሉ ጉዳይ ኢደይ ኣየእቱን እየ። መርገጽየይ ደጊመ ኣነጸርኩ። ስለዚ ከም ቁጥዕ በለ ዓወት። እንተገደፍኩምኒ እውን ዝጸልኦ ኣይኮንኩን። ኣፈይ ዝሃበኒ ተዛረብኩ። ዘይኣምነሉ ዘረባ ኣብ ዝሰምዓሉ እዋን ንእዛነይ ጽመተይ ዝሓር የለን። ወይለይ ወዲ፣ ተጓኒፉ ይመስለኒ። ሲራክ ኣፉ በእዳዉ ዓቢሱ ተዛረበ። ጉጅለና ንዘበገስዋ ጸወታ ኣብ ምፍላሙ ተጻባኢ ባህርያት ብምርኣዮም ደስ ኣይበሎምን። ኢሂታ፣ እዛ ጓል ክትነስዓካ ድያ ጸኒሓ ወላስ ከተናዝዘካ? በለኒ ሲራክ ቃላቱ ብምውርዋር። ከየመዛዝነ ዘውጽኦም ቃላት ስክፍታ ዝፈጥሩሉ ይመስሉን። ይኣኽለካ ሲራክ። ሓይሊ ብዘለዎ ቃና ገናሕክዎ። ኣብ ጥምዙዝ ኩነታት ንጽህናይ ከረጋግጽ ድሉው ነበርኩ። ንስራሐይ ዝተዃቱኽ ተጻባኢ ኣቀራርባኦም ክሓምቀሉ ምርጫይ ኣይነበረን። እንታይ እዩ ዘረባኻ ጠገለ ዘይብሉ ወደይ? ካን ኣኺልካ ክትማሰ ክትነብር? ናይ ክልቴና ቅርበት ንዓኻ እንታይ ጽልዋ ስለ ዘለዎ ኢኻ ብሕቶ ተናውጸኒ ዘለኻ? ክትፈልጥ ድማ ኣነ ዝናዘዞ የብለይ ዝንስዖ። ክገንሖ ፈተንኩ። ኩራይ ሓንሳብ እንተነቒላ ምምላሳ ከባድ እያ ዝነበረት። ኣቱም ሰባት፣ እንታይ ዝገብርና ሰባት ኢና ንሕና ዘይትምሕሩና? ብኻልእ ዘይተረበሽናስ ብኣኹም ብገዛእ ገዛና? ዓወት ጣልቃ ኣተወ። ምምልላስና ንስቕትኡ ዘሪጉ ንኽዛረብ እዩ ደሪኽዎ። ዳንኤል፣ እዛ ጓል ስራሕ ዝፈጠረትልካ እያ ትመስል። ዕላልኩም እኳ ካብ ምንቅስቓሳትኩም ከም ዝተዓዘብክዎ ደሓን ኣንፈት ዘለዎ እዩ ዝመስል። ሰሚራ እውን ገለ ዛንታ ከም ዘዕለለትካ እኳ ሓበሬታ ኣለና። ዓወት ከም ዝተሰከፈ ክመስል ርእሱ ጠውዩ ተዛረበ። እምበር ናይ ኩሉ ግዜ መተሃላለኽተይ ካብ ምዃን ዝዓግቶ ኣይነበረን። ብልክዕ ኣይተጋገኽን። ብመጠኑ ሃዲኡ ስለ ዝቐረበኒ ሃዲኤ መለስኩሉ። ምስ ዓወት ዝነበረኒ ናይ ምትህልላኽ ባህሪ ኣብ ዓይኒ ጉጅለና ክኣቱ መደበይ ኣይኮነን። እሞ ካብ ዕላላ ተመርኲስካ ገለ ኣይሓበኻያን? ማለት ገለ ደስ ኣይበለትካን? ብስምዒት ተወሪሙ ቀረበኒ። መልሰይ ኣብ ጉጅለና ኣገዳስነቱ ዘዕዝዝ ክኾነሉ እዩ ትጽቢቱ። ዓወት፣ እንታይ እዩ ዘረባ መትሓዚ ዘይብሉ? ነዚ ክትዛረቡኒ ኢኹም ክትጽበዩኒ ኣምሲኹም? ኣዒንተይ ፈጢጠን ክወጻ ደለያ። ዕጋበት ስኢነ ተነዋነውኩ። ገለስ ኣሳሊጥካ ትኸውን እምበር፣ ካልእስ ይትረፍ ሕቶ ፍቕሪ ኣቕሪብካላ ክትከውን እዩ ትጽቢትና። ሲራክ ደድሕሪ ዓወት ስዒቡ ክሓትት ሰማዕኩ። ዘረባ ናይ ምቅብባል ባህሪ ኣብ ጉጅለና ልሙድ እዩ። ኣታ እንታይ ኢኹም ካብ ልክዑ ዝሓለፈ ዘረባ እንዳምጻኹም ልቢ ሰብ ክትጥምዝዙ ትፍትኑ ዘለኹም? ኣነን ንሳን ዝተዘራረብናሉ ጉዳይ ንዓኹም እንታይ ጥቕሚ ከይህልዎ ኢኹም ተጠራጢርኩም? ስለ ዝተሰማዓኒ ኣምሪረ ክገንሖም ፈተንኩ። ጌር ስለ ዝበለኒ ተዓኒደ ኣቕለብኩሎም። ካልእ ድማ መምስ ዝነፈሰ ዘረባ ቀልብኹም ካብ ተሸፍቱ ብግሉጽ መገዲ ምሕታት ምቐለለኩም መስለኒ። በጃኹም ኢለኩም ኣብ ህይወተይ ጣልቃ እናኣተኹም ሰላም ኣይትኽልኡኒ። ኣነ ከም ሰብ ኣብ ኣካይዳይ ብመደብ ስለ ዝጓዓዝ ሓደራ ካብ መደባተይ ኣይትኾላልፉኒ። እሂ ሕጂ ኸ ተረዲኡኩም ዶ? ንጹር መልሲ ስለ ዝናፈቕኩ ኣዒንተይ ተኺለ ኣማዕደኽዎም። ከም ትጽቢተይ ኣብ ርእሰይ ዝህልዎም ኣጠማምታ ንምፍላጥ ህዉኽ ነበርኩ። እዋይ ሙሽኪላ፣ ዘይንሰምዖ እባ የብልናን። ኣንታ ነዘን ኣእዛነይ ዶ ከጽመን መስለኩም? ሲራክ ዝተመናንሀ ቃና ኣንጸባረቐ። መልሰይ ድሕሪ ምስምዑ ርብሽ ርብሽ በለ። ዳንኤልሲ ተሓቲትካ ቅኑዕ መልሲ ትህብ ኢኻ? ሲራክ ኣዒንቱ ከፍጥጥ ረኣኽዎ። ኣእዳዉ እውን ክሰሃላኒ ከም ዝደለያ ትንዕ ኣበሎ። መልሲ ዘድልዮ እንተኾይኑ ደኣ እወ። ንሕቶኡ መልሲ ሃብኩሉ። ካብቲ ተላዒሉ ዝነበረ ጉዳይ ክሃድም እፍትን ነበርኩ። ቀልጢፈ ካብ ዘረብኦም እንተዘይሃዲመ ዝገድፉኒ ኣይኮኑን። ኣይረኣና ኣይሰማዕና ወደይ። ኢሳያስ ናይ ዘይዕጋበት ስምዒት ኣንጸባረቐ። ምስኡ እውን ድንግርግር ዝብል ስምዒት ኣንገደ። ህውቱት ሓሳባት ነእምሮኡ ኣብ ቀራና መንገዲ ጸሚዶሞ ነበሩ። እንተስተውዒልካ ሕጂ ትርኢ። ቆራጽ ስምዒት ከሰላስል ተገደድኩ። መልሲ ተቓውሞ ኮይኑ ስለ ዝተሰማዓኒ ንእለቱ ነደድኩ። ካብ ዘረባ ንላዕሊ ኩራይ ዝቐለኒ። ሲራክ፣ ምስትውዓል ኣብ ዝረሓቐ ይኹን ዝቐረበ፣ ኣዳቒቑን ኣርቂቑን ዘጠምት ናይ ለባማት መነጽር ምዃኑ እንተተረዲእካ፣ ኩሉ ክንጽረልካ እዩ። ኣብዚ ግና ትዕግስቲ ምስ ዝህልወካ ጥራይ ክምልሰልካ ዝኽእል። ምኽንያቱ ትዕግስቲ ድቢኻ ጸኒሕካ እትዕወተሉ ዝዓበየ ስንቂ ስለ ዝኾነ። በልክዎ ካብ ሕርቃን ከይወጻኹ። ዳንኤል፣ ማዕረ ክንድዚ ዲኻ ሓሪቕካ? ክንረዳዳእ ክንዲ ምፍታንሲ በቃ ባግ ምባል ይሓይሽ ኢልካዮ? ኦይ፣ በል ንግደፎ። ኣብ ሓሳበይ ቀልጢፉ ተሰማምዐ። ኣብ ዝሓርቀሉ እዋን ካብ ዘዛርቡኒ ሸለል ክብሉኒ እየ ቀጻሊ ዝነግሮም። 6፣ መፈለምታ ናይቲ ኲናት። ዝኽርታት እናተደራረበ ናፍቖት ስለ ዝፈጠረለይ ቀጻሊ እየ ዝገሾ። እቲ ምንታይ ባህታ ስለ ዝምጥወለይ። ባህትኦም ባህታይ ስለ ዝኾነ ድማ ናፍቖተይ ክጸውየሎም ደስ እናበለኒ እየ ዝስዕቦም። ወዳ ጓላ ኣብ ሓደ ቅርዓት ከም ማይን ጸባን ተላፊና ክትተሓቋቆፍ ምስ ረኣኹ እኳ ንብዙሕነትና ኣድነቕኩ። ጥምረት ልብታቶም ከም ማይ መስኖ ህድኣት ከም ዘለዎ ካብ ፈገግትኦም ፍሱህ ገጾም እየ ኣንቢበዮም። ሓጎሶም ኣብ ነፍሲ ወከፍ ካልኢታት ናቱ ሓድሽ ስምዒት ስለ ዘእንግድ፣ ነቲ ቅነ ስፖርት መኣዲ ምትእኽኻብ ከም ምዃኑ ብግልጺ የርእየና ኣሎ። ዝኽረይ እናፈልፈለ ኣብ ስእሊ ኣእምሮይ ስለ ዘንጠጢ ክፍለዮ ኣይመርጽን። ኣብኡ ዘሎ ናይ ኢህን ሚህን ምብህሃል መንፈስ ጥርዚ ፍናን ንኸማዕብል ሓገዙ ዝለዓለ ኣበርክቶ እዩ ነይርዎ። ምቅርራብና ኪኖ ሕውነት ነባሪ ፍቕሪ ስሪጹ፣ ንኸብሒ ልበይ መሰረሳረሶ፣ ብዝኽሪ ንህዋሳተይ የነቓቕሖ እሞ ንውሽጠይ ከንጽህ ይፍለጠኒ። ኣቤት ዘለዎ መቐረት፣ ስፍሩ እውን ኣይትረኽበሉን። መንደቓዊ ሰረት ሓላው ልዳትና ሰመረ ሰመጨ መወዳድርቲ ነበሮን። ዋዛን ዳእላን ቀንዲ መለለዩ ኢህን ሰመጨ። ኣብ ምምእዛንን ምርግጋእን ጋንታ ምስ በዓል ግርማይ ወዲ ኸረንን ዓወትን ከም ሰንሰለት ተጠናኒጉ፣ ብየማን መቓሕቃሕታ ናሆም፣ ብጸጋም ድማ ምስ ጽንዓት ኣቦይ መሓሪ ተላፊኑ፣ ብብስለት ናትናኤል ኣሹን ፔተርን ተኸሺኑ፣ ብሽኳ ኣእጋር ሃብቶምን ሽላን ማዕሪጉ፣ ንፍጥነት ጋንታታት በረድ ኮይኑ ከዝሕል ምስ ኣቕለብኩሉ፣ ሕሩመይ ብእውነት እየ ዝብለኩም ኣማን ኢለ። ስምረት ጋንታና ከም ሰራው ዝተጣመረ፣ ከም እምኒ ዓረ ዝተረረ፣ ኣብ ሓድሕዳዊ ጥምረት ድማ ንማይን ጸባን ዘቕንእ ደገፍ ህዝቢ እቲ ከባቢ ዝረኸበን ውሁድ ስምረት እዩ ነይርዎ። ዝዓበየን ዝነኣሰን መራ መራ እናበለ ስም ጋንታና ክደጋግም ክሰምዖ እንከለኹ፣ ፍናነይ ክንዮ ደበና ምስ ወርሒ ከዋኽብቲ ከንጠጢ ብዓይነይ ይሪኦ እሞ ይኾርዕን ይሕበንን ድማ። ሽዑ ዋዜማ ልዋም ምስ ሰምዑ ክስዕቡኒ ይሰምዕ። ድሕሪ ኣድካምን ሃላኽን ልምምድ፣ ንጋንታ ኣብ ግዜ ጸወታን ትሬኒን መተባብዕን መበራትዕን ዝኸውን ደርፊ ከነውጽእ ምስ ኣዛንን ልዋምን ኣብ ስምምዕ ነበርና። ኣዛን ምስ ዝነበሮ ተመክሮ መመላእታን መወሰኽታን ዝኸውን ሓሳባት ክህበኒ ከም ምዃኑ እምነት ክነብረኒ እንከሎ፣ ልዋም ድማ ኣብ ጋንታና ከም ዘያሚት ትፍለጥ ስለ ዝነበረት እየ ንዕኦም መሪጸ። ኣይደንጎናን እውን ንጋንታና ይበቅዕ ኢልና ዝኣመንናዮ ደርፊ ደረስና ደኣ። ደጋጊምና እውን ኣንበብናያን ኣረምናያን። ኣብ ድርሰትና ሓሳባት ኣዛን ደርዒ ነበረ። ዝያሜ ልዋም ድማ ሓለፋ ነበሮ። ኣነ ድማ ኣብ ግጥሚ ደሓን ዝኾነ ምልከት ስለ ዝነበረኒ፣ ኣብ ምጽሓፍን ምእራምን ዘይነዓቕ ግደ ነበረኒ። ንሕና መን ኢና ጎብለል ናይ መዓስከር መራ ንበሃል፣ ፍጹም ዘይንደሃል። ዓራትና ንጹፍ፣ ኮቦርታና ዕጹፍ፣ ንዓና ዘይፈልጥ፣ ብሞራልና ይፈልጥ። ትብል ደምዳሚትን ንቐጻሊ ድማ መበገሲትን ግጥምና ነበረት። ንዝሃበትኒ ዕዮ መመላእታ ዝኸውን ሓሳባት ኣብ ምምእራሬ ምስኣ ተጸሚደ ዘምሰኹ። ዋሕዚ ዕላላ ከም ማይ መስኖ ብህድኣት ኣብ ኣእዛነይ ስለ ዝሃመመ፣ ተሃኒነ ክሰምዕ ኣምሴ። ንስምዒተይ ዝገሸ ዋሕዚ ዕላላ ከም ነጎዳ ክረምቲ ተሃራፊ ነበረ። ምስጉን ትርኢታ ከም መስትያት ኣብ ብሌን ኣዒንተይ እናተደጋገመ ንቕርዓት ፍትወተይ ጥርዚ ብጽሖ። ዝዋጋእ ደረታ ኣዒንቲኦም ዝኸብልሉ። ንዓ ሰዓበኒ ዝብሉ ዘለዉ ስለ ዝመሰለኒ ኣዒንተይ ኣይፈለኹሎምን። ናባይ እናመዓደዉ ንስምዒተይ ከም ባዚቃ ከበርኽዎ እዮም ኣምስዮም። ኣውታር ዕላላ ዘይምኖ እኳ እንተኾነ፣ እዋን ፎሌን ስለ ዝኣኸለኒ፣ ምስ ካዕቦ ሃረርታይ ብቖጸራ ክፈላለ ተገደድኩ። ንስምዒተይ ዝቖጽ እኳ እንተነበረ፣ ካብ ሕጊ ውትድርና ግና ዘውጽኣኒ ኣይነበረን። ደንበርበር እናበልኩ ድማ ናብ ገዛይ ክበጽሕ ጸደፍደፍ ይብል ነበርኩ። ዳንኤል ሽሉ፣ ፍቕሪ ደኣ ከመይ ነበረ? ብኣጋውላኻ እኮ ሰለጠካ ኢኻ ትመስል። እግረይ ከይኣተኹ ክጽበየኒ ዘምሰየ ሲራክ ተቐዳዲሙ ብሕቶ ተቐበለኒ። ኣባይ ዘለዎ ኣረኣእያ ንምርግጋጽ ዘበገሶ ሕቶ ነበረ። እንታይ ኢኻ ክትብል ደሊኻ? ኣንደበቱ ርዱእ እኳ እንተነበረ፣ ዝብሎ ንምስማዕ ግና ርቡጽ ነበርኩ። እዚ ምምሳይካ ገለ ኣፋፍነት ይህልዎ ይኸውን ኢለ እየ። ቡን ተፍልሓልና ሕሩማ ረኺብካ ክትከውን ተስፋይ ሰማይ ተንኪፉ እዩ ተመሊሱ ዘሎ። ሃየ እስከ ከመይ ነበረ? ቀጸለ ኢሳያስ እግሪ እግሪ ሲራክ ስዒቡ። ተሰማሚዖም ዘምሰዩ እዮም ዝመስሉ። ኣንታ ክሳብ መኣስ ኢኹም ከምዚ ዘረባ ክትዛረቡ ክትነብሩ? በቃ ኣኺልኩም ብዛዕባ ቡን ዶ ሕርማ ዶ ካልእ ካብ ዝፍለ ዘረባ የብልኩምን ድዩ? ነዲረ መለስኩሎም። ሕርቃን ኣብ ኣፍንጫያ። ግላዊ ኣካይዳይ ኣብ ጉጅለና ዝፈጠሮ ዝንባዐ ከይህሉ ዘጠራጥር ኩነት ተፈጢሩ ከይከውን እውን ሰጋእኩ። ዳንኤል፣ ዓውዓው መፍትሒ ሽግር ኣይኮነን እዩ። ዝኾኑ እውን ኣይመስለንን። ስለዚ ሃዲእካ ክትረዳዳእ ዘይትፍትን? ዓወት ክገንሓኒ ፈተነ። ዓወት፣ ኣነ ሓንትን ዘይትዕጸፍን እያ ቃለይ። ሕጂ እውን ደጊመ ደጋጊመ ይነግረካ ኣለኹ። ንጸወታኹም ክብል ኣብ ዘይኣምነሉ ጉዳይ ኢደይ ኣየእቱን እየ። መርገጺየይ ደጊመ ኣነጸርኩ። ስለዚ ከም ቁጡዕ በለ ዓወት። እንተገደፍኩምኒ እውን ዝጸልኦ ኣይኮንኩን። ኣፈይ ዝሃበኒ ተዛረብኩ። ዘይኣምነሉ ዘረባ ኣብ ዝሰምዓሉ እዋን ነእዛነይ ጽመተይ ዝሓር የለን። ወይለይ ወዲ፣ ተጓኒፉ ይመስለኒ። ሲራክ ኣፉ በእዳዉ ዓቢሱ ተዛረበ። ጉጅለና ንዘበገስዋ ጸወታ ኣብ ምፍላሙ ተጻባኢ ባህርያት ብምርኣዮም ደስ ኣይበሎምን። ኢሂታ፣ እዛ ጓል ክትነስዓካ ድያ ጸኒሓ ወላስ ከተናዝዘካ? በለኒ ሲራክ ቃላቱ ብምውርዋር። ከየመዛዝነ ዘውጽኦም ቃላት ስክፍታ ዝፈጥሩሉ ይመስሉን። ይኣኽለካ ሲራክ። ሓይሊ ብዘለዎ ቃና ገናሕክዎ። ኣብ ጥምዙዝ ኩነታት ንጽህናይ ከረጋግጽ ድሉው ነበርኩ። ንስራሐይ ዝተዃቱኽ ተጻባኢ ኣቀራርባኦም ክሓምቀሉ ምርጫይ ኣይነበረን። እንታይ እዩ ዘረባኻ ጠገለ ዘይብሉ ወደይ? ካን ኣኺልካ ክትማሰ ክትነብር? ናይ ክልቴና ቅርበት ንዓኻ እንታይ ጽልዋ ስለ ዘለዎ ኢኻ ብሕቶ ተናውጸኒ ዘለኻ? ክትፈልጥ ድማ ኣነ ዝናዘዞ የብለይ ዝንስዖ። ክገንሖ ፈተንኩ። ኩራይ ሓንሳብ እንተነቒላ ምምላሳ ከባድ እያ ዝነበረት። ኣቱም ሰባት፣ እንታይ ዝገብርና ሰባት ኢና ንሕና ዘይትምሕሩና? ብኻልእ ዘይተረበሽናስ ብኣኹም ብገዛእ ገዛና? ዓወት ጣልቃ ኣተወ። ምምልላስና ንስቕትኡ ዘሪጉ ንኽዛረብ እዩ ደሪኽዎ። ዳንኤል፣ እዛ ጓል ስራሕ ዝፈጠረትልካ እያ ትመስል። ዕላልኩም እኳ ካብ ምንቅስቓሳትኩም ከም ዝተዓዘብክዎ ደሓን ኣንፈት ዘለዎ እዩ ዝመስል። ሰሚራ እውን ገለ ዛንታ ከም ዘዕለለትካ እኳ ሓበሬታ ኣለና። ዓወት ከም ዝተሰከፈ ክመስል ርእሱ ጠውዩ ተዛረበ። እምበር ናይ ኩሉ ግዜ መተሃላለኽተይ ካብ ምዃን ዝዓግቶ ኣይነበረን። ብልክዕ ኣይተጋገኸን። ብመጠኑ ሃዲኡ ስለ ዝቐረበኒ ሃዲኤ መለስኩሉ። ምስ ዓወት ዝነበረኒ ናይ ምትህልላኽ ባህሪ ኣብ ዓይኒ ጉጅለና ክኣቱ መደበይ ኣይኮነን። እሞ ካብ ዕላላ ተመርኲስካ ገለ ይሓበኻያን? ማለት ገለ ደስ ኣይበለትካን? ብስምዒት ተወሪሙ ቀረበኒ። መልሰይ ኣብ ጉጅለና ኣገዳስነቱ ዘዕዝዝ ክኾነሉ እዩ ትጽቢቱ። ዓወት፣ እንታይ እዩ ዘረባ መትሓዚ ዘይብሉ? ነዚ ክትዛረቡኒ ኢኹም ክትጽበዩኒ ምሲኹም? ኣዒንተይ ፈጢጠን ክወጻ ደለያ። ዕጋበት ስኢነ ተነዋነውኩ። ገለስ ኣሳሊጥካ ትኸውን እምበር፣ ካልእስ ይትረፍ ሕቶ ፍቕሪ ኣቕሪብካላ ክትከውን እዩ ትጽቢትና። ሲራክ ደድሕሪ ዓወት ስዒቡ ክሓትት ሰማዕኩ። ዘረባ ናይ ምቅብባል ባህሪ ኣብ ጉጅለና ልሙድ እዩ። ኣታ እንታይ ኢኹም ካብ ልክዑ ዝሓለፈ ዘረባ እንዳምጻኹም ልቢ ሰብ ክትጥምዝዙ ትፍትኑ ዘለኹም? ኣነ ንሳን ዝተዘራረብናሉ ጉዳይ ንዓኹም እንታይ ጥቕሚ ከይህልዎ ኢኹም ተጠራጢርኩም? ስለ ዝተሰማዓኒ ኣምሪረ ክገንሖም ፈተንኩ። ጌር ስለ ዝበለኒ ተዓኒደ ኣቕለብኩሎም። ካልእ ድማ መምስ ዝነፈሰ ዘረባ ቀልብኹም ካብ ተሸፍቱ፣ ብግሉጽ መንገዲ ምሕታት ምቐለለኩም መስለኒ። በጃኹም ኢለኩም ኣብ ህይወተይ ጣልቃ እናኣተኹም ሰላም ኣይትኽልኡኒ። ኣነ ከም ሰብ ኣብ ኣካይዳይ ብመደብ ስለ ዝጓዓዝ፣ ሓደራ፣ ካብ መደባተይ ኣይትኾላልፉኒ። እሂ ሕጂ ኸ ተረዲኡኩም ዶ? ንጹር መልሲ ስለ ዝናፈቕኩ፣ ኣዒንተይ ተኺለ ኣማዕደኽዎም። ከም ትጽቢተይ ኣብ ርእሰይ ዝህልዎም ኣጠማምታ ንምፍላጥ ህዉኽ ነበርኩ። እዋይ ሙሽኪላ፣ ዘይንሰምዖ እባ የብልናን። ኣንታ ነዘን ኣእዛነይ ዶ ከጽመን መስለኩም? ሲራክ ዝተመናንሀ ቃና ኣንጸባረቐ። መልሰይ ድሕሪ ምስምዑ ርብሽ ርብሽ በለ። ዳንኤልሲ ተሓቲትካ ቅኑዕ መልሲ ትህብ ኢኻ? ሲራክ ኣዒንቱ ከፍጥጥ ረኣኽዎ። ኣእዳዉ እውን ክሰሃላኒ ከም ዝደለያ ትንዕ ኣበሎ። መልሲ ዘድልዮ እንተኾይኑ ደኣ እወ። ንሕቶኡ መልሲ ሃብኩሉ። ካብቲ ተላዒሉ ዝነበረ ጉዳይ ክሃድም እፍትን ነበርኩ። ቀልጢፈ ካብ ዘረብኦም እንተዘይሃዲመ ዝገድፉኒ ኣይኮኑን። ኣይረኣና ኣይሰማዕና ወደይ። ኢሳያስ ናይ ዘይዕጋበት ስምዒት ኣንጸባረቐ። ምስኡ እውን ድንግርግር ዝብል ስምዒት ኣንገደ። ህውቱት ሓሳባት ነእምሮኡ ኣብ ቀራና መንገዲ ጸሚዶሞ ነበሩ። እንተስተውዒልካ ሕጂ ትርኢ። ቆራጽ ስምዒት ከሰላስል ተገደድኩ። መልሲ ተቓውሞ ኮይኑ ስለ ዝተሰማዓኒ ንእለቱ ነደርኩ። ካብ ዘረባ ንላዕሊ ኩራይ ዝቐለኒ። ሲራክ፣ ምስትውዓል ኣብ ዝረሓቐ ይኹን ዝቐረበ፣ ኣዳቒቑን ኣርቂቑን ዘጠምት ናይ ለባማት መነጽር ምዃኑ እንተተረዲእካ፣ ኩሉ ክንጽረልካ እዩ። ኣብዚ ግና ትዕግስቲ ምስ ዝህልወካ ጥራይ ክምልሰልካ ዝኽእል። ምኽንያቱ ትዕግስቲ ድቢኻ ጸኒሕካ እትዕወተሉ ዝዓበየ ስንቂ ስለ ዝኾነ። በልክዎ ካብ ሕርቃን ከይወጻኹ። ዳንኤል፣ ማዕረ ክንድዚ ዲኻ ሓሪቕካ? ክንረዳዳእ ክንዲ ምፍታንሲ በቃ ባግ ምባል ይሓይሽ ኢልካዮ? ኦይ፣ በል ንግደፎ። ኣብ ሓሳበይ ቀልጢፉ ተሰማምዐ። ኣብ ዝሓርቀሉ እዋን ካብ ዘዛርቡኒ ሸለል ክብሉኒ እየ ቀጻሊ ዝነግሮም። 7፣ ፍቕሪ ዝተዳህያ ልበይን መዓልቦኣን። ባህጊ ዕላልና መመሊሱ እናዛረየ ከም ለሰ ተረይዕና ንኽንኮማስዖ ደረኸና። ናይ ክልቴና ስምዒት ኣብ ሓደ ባይቶ ንልዝብ ከም ዝተራኸበ ኣብ ታህን ተወጢሑ ንመኣዝንና ኣስሚሩ ነቓሕታና ብምሕባር ልብና ንኸነውድቕ መሪሕ ተራ ነበሮ። ስምዕኒ እባ ሰሚራ፣ በልክዋ ዓይኒ ዓይና እናጠመትኩ። ኢህ ዳንኤል፣ እንታይ ኢኻ ክትብል ደሊኻ? በለትኒ ጠመታ ኣዕዚዛ። ሃዲእኪ እንተሰሚዕክኒ ደኣ ዝበሃል መሊኡ። በልኩ ጠመተይ ከየህዳእኩ። በል ይሰምዓካ ኣለኹ ተዛረብ። ዕድል ሃበትኒ። ብዛዕባ ፍቕሪ እስከ ገለ ኣዕልልኒ። ማለተይ ገለ ናይ መሓባ ነገር። ድፍረት ዝተሓወሶ ሕቶ ንፈለማ እዋን ፈነኹ። ንጭማራ ፍቕረይ ባይታ ርእየ ክውርውሮ ድሉው ነበርኩ። ከመይ ማለትካ? ሕቶይ ግዲ ገሪምዋ ተኲራ ጠመተትኒ። ጥሕሎ ዝመስላ ኣዒንታ ካብ ምሒር ጽባቐአን ከም ሱፍ ንጸሓይ ኮይናትኒ ኣንቃዕሪረ ኣማዕደኽዋ። ሰሚራ ከም ውልዶ ዕምባባ ትጽገብ ኮይና ኣይረኸብክዋን። እንታይ ደኣ ኾንኪ ሰሚራ? ውርጽጽቲ እያ እናበልኩኽስ? መልሳ ስለ ዘየዕገበኒ ገጸይ ንግዚኡ ሸምረርክዎ። ዘይከም ዝተጸበኽዋ ህጹጽን ቅልጡፍን መልሲ ሰኣንኩላ። ትህበኒ መልሲ ምስ ጽባቐኣ ተደሚሩ ንህዋሳተይ ናይ ምብርባር ምሉእ ዘይጉዱል ሓይሊ ከም ዝህልዎ ኣይተገንዘበቶን። ሕራይ በል ኣይትሕረቕ። ኩራይ ግዲ ተረዲእዋ ስክፍ ክትብል ኣቕለብኩላ። ረምታ ምንቅስቓስ ቀጸላ ከንፈራ፣ ከም ተኽሊ መስኖ ምራቑ ስለ ዘንጠብጠበ፣ ንህርፋነይ ማይ ኣምዒጉ፣ መረቐይ ጎርዳዕ ንኸብል ኣገደደኒ። ብዙሕ እኳ እንተዘይኮነ፣ ብመጠኑ ግና ደሓን ዝኾነ ርድኢት ኣለኒ በሃሊት እየ። ማለተይ፣ ኣብ ጉዕዘይ ገለስ ኣይሰኣንን እዩ። ክሳዳ እናቆላዓጸት ኣፋ ክትከፍት ጀመረት። እመት ክሳዳ ንሒለል መሸላ ክወዳደር ዝደለየን ክመስል ቅንጥስጥስ በለ። ግርማ እውን ወሰኸላ። ሕጂ ግርም ድዩ ዝበለ ደራፋይ? ሃየ በሊ ጀምሪ። ልበይ ዝኣመነሉ ክምስታ እናብዛሕኩ፣ ደስ ዝብለኒ ጉዳይ ኣብ ዝረኽበሉ ግዜ ቀንዲ ተዓጣቒ እየ። ፍቕሪ ደኣ። ብቐመር ፊዚክስ ዝዕየ ግድል ከም ዝተዋህበት ንሰማይ ኣንቃዕሪራ ክትሓስብ ተራእየት። ሓሳባት ካብ ሰማይ ተማህሊላ ከተውርድ ዝደለየት ትመስል። ፍቕሪ ደኣ ንጽዕነትና ኣራጊፉ፣ ንጉዕዞ ህይወትና ዘጣጥሕ መስርሕ እዩ በሃሊት እየ። ፍቕሪ ንተፍቅሮ ሰብ ንሓቀኛ ምስልኻ ምርኣይ ክኸውን ከኣ ኣለዎ። ዝርድኣ ርድኢታ ዘረወት። ኣብ ኣገላልጻኣ ስክፍታን ፍርሕን ዘለዋ ኣይትመስልን። ግና ብሓቂ ፍቕሪ ክበሃል እንተ ደኣ ኮይኑ፣ ካብ ልቢ ወጺኡ ክከፋፈል እዩ ዘለዎ። ፍቕሪ ዕምባባ ኮይኑ፣ ድሕሪ መርዓ ድማ ናብ ፍረ ዝቕየር ዘለኣለማዊ ህያብ እዩ። ቀጺላ ትውስኽ። ዝህባ መልሲ ብዘየገድስ ዝተባህለቶ ኣብ ምግላጽ ጠሊቓ ነበረት። እምነትን ግሉጽነትን ዝዓብለሎ ዕላላ ካብ መጠን ንላዕሊ ኣዛናዪ ነበረ። ዋው፣ ኣዝዩ ደስ ዘብል ኣገላልጻ እምበር። ሕጉስ በልኩላ። ኣጽኒዕክዮ ደኣ መጺኺ ከይትኾኒ? ብጥርጣረ ዓይነይ ኣዞርኩላ። ዋሕዚ ኣገላልጻኣ ርድኢታ ኣብ ፍቕሪ በሪኽ ምዃኑ መግለጺ ነበረ። ኣብ ፍቕሪ ዘለኪ ርድኢት ከምዚ ዝገለጽክዮ እንተ ደኣ ኮይኑ፣ ዋና ፍቕሪ ኢኺ እንተበልኩኺ እውን ዝበዝሓኪ ኣይኮነን። መጎስክዋ። ኣገላልጻኣ ከም ማይ ካናለ ዘገምታ ስለ ዝነበሮ፣ ተዛንየ ይምዕጎ ነበርኩ። በሊ ቀጽሊ። ኣገላልጻኣ ስለ ዝመሰጠኒ፣ ደጊማ ርድኢታ ክትገልጸለይ ደለኹ። ተርትኦም እናሓለዉ ዝውሕዙ ዝነበሩ ምኡዛት ቃላት ንፍዕቲ ካድረ ኣምሰልዋ። ከም ደበና ግንቦት ስሕት ኢሉ ዝረአ ዕረፍቲ እንተዘይኮይኑ፣ ኬላ ኣይነበሮምን። ፍቕሪ ህይወት እዩ። ብምሃብን ብምቕባልን ከኣ ይጥጥዕ። ዶብ ስለ ዘይብሉ ኸኣ ንኹልና ብማዕረ ካብ ጸግኡ እናካፈለ ጸበሉ ይነጽገልና። ብዓብዩ ትዕድልትና ስለ ዝኾነ፣ ንኽልተ ነብሲ ናብ ሓደ ኣካል ዝጠምር ውህብቶ ፈጣሪ እዩ። ሕጂኸ ዓጊብካ ዶ? ኣዘራርባኣ ሕጉስቲ ምንባራ ዘአንፍት ነበረ። ውሑስ ዝኾነ ርጡብ ዕላላ የኻፊ፣ ኣነ ኸኣ ኣእዛነይ ዝያዳ ካልእ እዋን ናብኣ ጸሚደ እከታተላ ነበርኩ። በል ግደኻ ተሪፉ። ኣዒንታ ተርታይ ከም ዝበጽሐ የበስሩኒ ነበሩ። ምስ ኣዒንተይ ተጻሚደን መልሰይ ከም ዝናፍቓ ኣብ ምክትታለይ ነበራ። ኣባይ ዝነበረን ህንጡይነት ገደብ ዝነበሮ ኣይመስልን። ዳንኤል፣ ናይ ሰብ ሰሚዕካ ትም ኣይበሃልን እዩ፣ ኣይክየድን እዩ እውን። ኣባይ ትጽቢት ከም ዘለዋ ከተርእየኒ ዝተሃወኸት መሰለት። ኢልኪ? ከም ዝፈራሕኩ ወልደፍደፍ በልኩ። ሓሳባተይ ኣብ ሽዑ በጺሑ ከይከድዓኒ እሞ፣ ብመንጽሩ ድማ ልሳነይ ሓንጊዱ ከየቕብጸኒ ሰጋእኩ። ሓሳባተይ ኣብ ምግላጽ ተባዕ ኣይኮንኩን። ግዳ፣ ቅድሚ ገለ እዋናት ካብ ዝጸሓፍክዎ ጽሑፋት ትዝ ስለ ዝበለኒ፣ ናብ ምዝካር ኣድሃብኩ። ኣቐዲመ እኳ ኢለካ እየ። ተበገስ ጥራይ፣ ጽበየካ እየ ዘለኹ። ኣይተጸበየኒ። ዕዳ ከም ዘለኒ ብዘእንፍት ኣገባብ ኣሕጺራ ሓበረት። ዕላልና ኣብኡ ክሕጸር ኣይደለየትን። ካብ በልክስ ሕራይ። ምብጋስ ዓቐብ ስለ ዝኾነኒ፣ ንሓጺር እዋን ኣስቀጥኩ። ኣብ ምዝካር ተጸሚደ ብምንባረይ ኣብ ሓሳብ ነበርኩ። ፈለማ ፈለማ ንፍቕሪ ቀንዲ ጽባቐኡ ቅንዕና እየ ዝብል። ከምዚ እንተ ደኣ ኮይኑ ኸኣ ንፍቕርን እምነትን ግሉጽነትን ቅንዕናን ቀንዲ ባእታታት እዮም ንብል ኣለና ማለት እዩ። ንድሌታትና ዘስምር ትብዓት ዘስንቐና ሰላም ናይ ህይወት እንተበልናዮ ኸኣ ግርም። ዘረባይ በቲኸ ምሳይ ምህላዋን ዘይምህላዋን ከረጋግጽ ብፈቃራት ኣዒንተይ ጠመትክዋ። ገለ ካብቲ ዝጸሓፍክዎ ክዝክር ብምብቅዐይ ዕጉብ ነበርኩ። ከም ንህቢ ምቁር ህይወት ስለ ዝፈጥር ምትእምማን እዩ ዘስርጽ። ተስፋ ኮይኑ ሓልዮትን እምነትን እዩ ዝልግስ። ሞራልን ፍናንን ዘዕጥቕ መተዓዛዘቢ መድረኽ እዩ። ኣብ ገለ እዋን እውን ፍልጠት ክበሃል ይሰምዕ እየ። ርድኢተይ ተርትኡ ሓልዩ ቀጸለ። ቀጻልነት ዘለዎ ትረኻ ዝመሳሰል ሓሳባት ምስ ዝኽሪ እናቋሰኹ ትሕዞይ ኣዋደድኩ። እንታይ ፍልጠቱ እታ? ሕቶኣ ሓይሊ ነበሮ። ንፍቕሪ ዝገበርክዎ ትንተና ኣብ መወዳእትኡ ዘጠራጠራ መሰለ። ተወሪማ ክትሰምዓኒ ከም ዘይጸንሐት ህውኽ በለት። ፍልጠት ደኣ ከምዚ ኣብ እዋን ፈተና ምጽናዕ ዝዓይነቱ። ናይ ምግላጽ ክእለተይ ከይጠልመኒ ክሳብ ዝስከፍ ኮንኩ። ኣብ መወዳእትኡ ቃላተይ ኣብ ልሳነይ ከዲዖም ናብ ሰንፈላል ከይመርሑኒ ፈራሕኩ። ሳምሪ፣ ንፍቕሪ እውን መጽናዕቲ የድልዮ እዩ። ምኽንያቱ ፍቕሪ ንገዛእ ርእሱ ዝኣኸለ ቤት ትምህርቲ ስለ ዝኾነ። ሓሳበይ ደምዲመ ብመጠኑ ከረድኣ ፈተንኩ። ኣብ ገጽ መሓዛኣ ዝረኣየቶ ብሩህ መንፈስ ቅሳነት እዩ ለጊሱላ። ዘይከም ቀደማ ገጻ ብኽምስታ በሪሁ ሓድሽ መንፈስ ክዓስለያ ተዓዚባ። ኣብቲ ስፖርት ካብ ዝጥርነፋ ንፈለማ እዋን እያ ለውጢ ሪኣትላ። ከም ሓሳባ ኸኣ ንሕሉፍ ህይወታ ዘይከምቲ ዝገረፋ በንጻሩ ፍስሃን ደስታን ክነጽገላ እዩ ትጽቢታ ዝነበረ። ሕሉፍ ጠባያን ኣካይዳኣን መሓዛኣ ምስ ዝጸንሓ ተርእዮ እናነጻጸረት ኣብ ሓሳባት ጠሊቓ ከተመዛዝን ተበገሰት። ኣዒንታ ትኹረቶም ኣዛይዶም ዝያዳ መብርሂ ከም ዝደለዩ ካብ ገጻ ምእላይ ኣበዩ። ኣብ ገጽ መሓዛኣ ብዘይሰዱ መቑሕ ዝተኣስሩ ይመስሉ ነበሩ። ህይወት መሓዛኣ ሕልፊ ቀዳማይ ናብራኣ ከጉላዕልዑ እዩ ድሌታ። ሕሉፍን ህልውን ህይወት መሓዛኣ ኣብ ምንጽጻር ኣተወት። ምስ ሓሳባን ስምዒታን ዝኣተወቶ ዘይተመለሰ ግድል ግና መልሲ ዝህብ ኣይነበረን። ንዘበገሰቶ ሕቶ ዝምልስ ህጹጽ መልሲ ንምእንጋድ ደጊማ ናይ ገዛ ኣዒንታ ሰደደት። ዘዋሪት እግሪ ወይ ድራር ወይ ሓኽሊ ከም ዝበሃል ድማ ኩነታታ ካብ ልሳና ንምስማዕ ኣብ ቅድሚኣ ነበረት። ሎምስ ገጽክን በርበሪሁ? እንታይ ዝተረኽበ ሓድሽ ነገር ኣሎ ድዩ? ሓተተት ሉላ ገጽ መሓዛኣ ከተንብብ እናተተስፈወት። ካብ ብድርኡ ዝረኣየቶ ዝተኾልዐ ገጻ ሓሳባት ንኸተፍስስ እዩ ኣገዲድዋ። ካብታ ዝተላለያላ ዕለት ክትሕጎስ ትሪኣ እኳ እንተነበረት፣ ከም ሎሚ ብሩህ ገጽ ተሰቢና ሪኣታ ትፈልጥ ግን ኣይነበረትን። ዋ ዋላ ሃዲኣ መለሰት ሰሚራ። ተገዳስነታ ዓዚዙ እኳ እንተነበረ፣ ኣብ ዘየለ ተስፋ ግና ከተስንቓ ሓጢኣት ኮይኑ ይስምዓ ነበረ። ተበጊሱ ኣብ ምዕራፉ ዘይበጽሐ ጉዳያ ምዕራፍ ክትገብረሉ ድላይ እኳ እንተነበራ፣ ከም ቀደማ ንልባ ወሲዱ ምስ ንብዓትን ትዝታን ከየመሓዘዋ ግዳ ፍርሒ ነይርዋ እዩ። ባዕላ ወሊዳቶ ኣይመሰለን፣ ባዕላ ሰንኪታቶ ኣይበሰለን ኣብ ዝብል ምጉት ተሸሚማ ነበረት። እንድዒ ኣነስ ተሓብእለይ ዘሎ ኮይኑ ይስምዓኒ። ሓቀኛ ስምዒታ ቀዲምዋ ወጸ። ኣብ ምስሊ ዳንኤል ዝረኣየቶ ስምዒት ገለ ኣንፈት መጢውላ ነይሩ እዩ። ስምዒት ሰባት ቀልጢፋ ናይ ምንባብ ክእለት ተዓዲልዋ እዩ። መሓዛኣ እውን ኣብ ስክፍታ ተወጢሓ ክትውክለላ ከም እትኽእል ኣብ ግምት ኣእትያቶ እያ። ተጋጊኺ ሉላ። ብዘይተጸበየቶ ኣንፈት ስለ ዝመጸታ ገጻ ጠውያ ጠመተታ። ኣብ ርእሲ መሓዛኣ ጥርጣረ ዝሓደረ እያ ትመስል። ተፈሊጠ ዝብል ስምዒት ዓብሊልዋ ነበረ። ኣነ ደኣ ዝሕባእ እኳ ዘይብለይ ሉላ ሓፍተይ። ዋላ እንተደለኹ እውን ዝኽእሎ ኣይመስለንን። ቀብዘርዘር በለት። ኣብ ዘይተዛዘመ ጉዳይ ስዕረታ ክትእውጅ ኣይደለየትን። ኣቐዲማ ኢዳ ዘልዓለትሉ ፍቕሪ ዳግማይ ክትምብርከኸሉ ድያ ኣይክትምብርከኸሉን ንጹር መልሲ ኣይነበራን። በሊ ንግደፎ፣ ናብቲ ዘምጽኣኒ ንእቶ። ደጊማ ኣዒንታ ናብ ገጻ ለኣኸት። ሳምሪ ሽኮር፣ ከም ቀደምኪ ብምሉእ ልቢ ንዝሓተኪ መልስለይ። ካዕቦ እስትንፋስ ፈንያ ንግዚኡ ትም በለት። ዝሓሰበቶ ዘረባ ዝኸድዓ እያ ትመስል። እንታይ ደኣ ኣብ ሮም በጺሕኪ ዝተጠራጠርኪ ትመስሊ ሉላ? ገጻ ኣሳሰረቶ። ብወገን መሓዛኣ ዝተበገሰ ዘጠራጥራ ዘረባ ኣብ ምብጋሱ ዘረባዕባዕ ከብላ ይፍለጣ ነበረ። ኣብ መንጎና ዘጋጠመ ሓድሽ ነገር ኣሎ ድዩ? ኣዒንታ ፈጢጦም ተራእዩ። ጥሕሎ ዝመስላ ኣዒንታ ኣብ ዝፈጣሉ እዋን ንዓኣ ዘይርድኣ ጽባቐ እዩ ዝምጡ። ዘረባኣ ስክፍታ ዝሓዘለ ነበረ። ሳምሪ፣ ንዓኺ ዘይተረድኣኪ ክኸውን ይኽእል እዩ። ኣነ ግና ገለ ዝረኣኽዎ ተርእዮ ኣሎ። ቀጸለት ህድእ ኢላ። እንታይ እዩ ንሱ? ተዋጠረት። ካብ ልሳን መሓዛኣ ዝወጹ ቃላት ኣብ ምምዕዳው ነበረት። ሳምሪ፣ ክንዘራረበሉ ስለ ዝደለኹ እየ ኸኣ ብመደብ መጺኤኪ ዘለኹ። ገና ኣብ ምምዕዳው ነበረት። ኣብ ናይ ታሕጓስ ባሕሪ የንሳፍፍ ንዝነበረ ፍሱህ ገጻ ገና ዝጸገበቶም ትመስል ኣይነበረትን። ሉላ፣ ዘረባኺ ይርድኣኒ የለን። ኣረድእኒ እንዶ። ገጻ እስርስር በለ። ፍርሒ ክስዕባ ይፍለጣ ነበረ። ምምጻእ ናይ መሓዛኣ ደቓይቕ ኣብ ዘይመልእ ግዜ ንቓላታ በዲሁ ከሕስባ ጀሚሩ ነበረ። ንዳንኤል ኣስተብሂልክሉ ትፈልጢ ዶ? ኣዒንታ ደድሕሪ ሕቶኣ ውሒዙ ኣብ ገጻ ጸሓየ። ተለዋዋጢ ስምዒት ኣብ ገጽ መሓዛኣ ዓስኪሩ ተዓዘበት። ዳንኤል? ልባ ብኣፋ ክትወጽእ ደለየት። ክትገጥሞ ብዘይትኽእል ስምዒት ተወረረት። ስም ዳንኤል ንልባ ከም ማዕበል ባሕሪ ኮይኑ ክገላብጦ ተፈለጣ። ኣብ ዝተፈራረቐ ስምዒት ተኾይጣ ድማ ከተዕለብጥ ተገደደት። ብዛዕባ እንታይ ኢኺ? ገጻ ብእስሩ ተጸዊጋ ጠመተታ። ጓና ባህርያት መሓዛኣ ሃንደበት እዩ ንዓኣ። ኦይ፣ ከሕጽረልኪ ጓለይ። ዘረባኣ ኣንፈቱ ከይስሕት ስለ ዘጠራጠራ ሰኸኽ በለት። ምቅይያር ጠባያ ኣንፈቱ ከይሰሓተ ከተማእዝኖ ደለየት። ምኽንያቱ ድሕሪ ደሓን ኣይትጠይቕ፣ ነገር ከይትጽይቕ ስለ ዝኾና። ሉላ፣ እንታይ እዩ ዘረባኺ ጎበጎበ ተብልዮ ዘለኺ? ከተንጸርጽር ተሰምዐት ሰሚራ። ኣብ ዕምሪ ምሕዝነተን ኣብ ልዕሊ መሓዛኣ ከተንጸርጽር ንፈለማያ ነበረ። ኦው፣ በሊ ክትፈትዊ ክትጸልኢ፣ እዚ ወዲ ዝፈትወኪ ኮይኑ እዩ ዝስምዓኒ ዘሎ። ካብ ኣጠማምትኡ ጀሚርካ ኩሉ ተገዳስነቱ፣ ኣጋውልኡ ከም ዘፍቀረ እዩ ዝሕብር። ዝሓሰበቶ ድሕሪ ክንደይ ሰጋእ መጋእ ኣንፈሰቶ። ንነገራት በቲ ልክዖም እያ ትኸዶም። ጸሓይ በሪሃ ንዝሓደረት ወርሒ ተኪኣ ጩራታታ እናሰደደት ብርሃና ለጊሳ ከተስፋሕፍሕ ጀሚራ ነበረት። ንዝሓደረ ኣስሓይታ ኣብ ምህዳእ እውን ተራ ነበራ። ሰንበት ንግሆ እዩ። ብድርኡ ክወድቕ ዝሓደረ ኣስሓይታ ንመሬት ዝሑል ንፋስ ካብ ምእንጋድ ኣይዓገታን። እኳ ደኣ ህድኣት ዓሲሉ ዝግ ኣበሎ። ስማዕ እንዶ፣ ተዛሪብካ እኮ ዘረባይ ረሲዕካኒ። እታ ዘዕለልኩኻ ዛንታይሲ ጀሚርካያ ዶ? መንከሳ ኣብ ኣእዳዋ ኣደጊፋ ሕቶኣ ፈነወት። ህንጡይነታ ምስ ኣዒንታ ዝተረዳድአ እንክመስል ናብ ገጸይ ሰደደቶም። ምጅማርሲ ጀሚረያ ኣለኹ። እንተኾነ ግን ዘረባይ በቲኸ ንዝሃርፎ ገጻ ኣዒንተይ ወርወርኩሉ። እሂ ዳንኤል፣ እንታይ ዝተረፈ ኣሎ ድዩ? ዝተረበጸት መሰለት። ዘረባይ በሪኸ ገጻ ክርኢ ዝደረኸና ኣንደበት ንምግማቱ ኣጸገማ። ኣብ ገጻት ህይወትኪ ገለ ዘይተረድኣኒ ዛዕባ ስለ ዘሎ። እንተ ተመላለስኩኺ ኣይትጽልእኒ ኢኺ። ደጊመ ኣዒንተይ ኣብ ፍረ ገጻ ለኣኽክወን። ኣብ ርእሲኣ ዘለኒ ፍትወት ብፍቕሪ ካብ ዝቃነ፣ ጊላ ልበይ ኮይነ ድሌታቱ ካብ ምእዛዝ ኣየዕረፍኩን። ከመይ ማለትካ? ገጻ ደበነ። ዋላ እኳ ኩሉ እንተዕለልክኒ፣ ኣብዛ ዛንታ ዘለኪ ህንጡይነት፣ ተቐባልነት ዘሕለፍኩዮ ህይወት፣ ብዓቢ ድማ ከም ድፍረት ደኣ ኣይትቑጸርዮ እምበር፣ ኣብቲ ዝስዕብ ህይወትኪ ዘለኪ ትጽቢት ክፈልጦ ደሊ ኣለኹ። ንተበግሶይ ድማ ሓይሊ ኮይኑ ክንቀሳቐሶ ስለ ዝኽእል። ንስርሐይ ሓጋዚ ዝበልክዎ ሓሳባት ኣጽደቕኩ። እሞ ገለ ብኡ ዶ ክምልሰልካ? መልሰይ ደልያ ኣእዛና ጸለወት። ግርህነታ ኣብ ርእሲ ሰባት እምነት ንኸተሕድር ኣኽኢልዋ ነበረ። ጽቡቕ፣ ንኸይድ ሕራይ። ቀልጢፈ ተሰማማዕኩ። ምኽንያቱ ንዝሃበትኒ ዕድል ክመልቆኒ ድላይ ኣይነበረንን። ከምቲ ብዝሓለፈ ርክብና ዝተንከፍኩልካ ትጽቢተይ ኣዝዩ በሪኽ እዩ። ማለተይ ብሕሉፈይ ካብ ዝኾነ ዕድላት ክተርፍ ንነብሰይ ዘፍቅደላ ኣይኮንኩን። መርገጺኣ ንሕሉፍ ህይወታ ደብዩ ብሓድሽ መንፈስ ከም ዝተበገሰት ዘእንፍት ግዝያዊ ስጉምቲ ብምንባሩ ኣድኒቐ ምጽጋብ ሰኣንክዎ። ዳንኤል፣ ኣነ ናይቲ ክርእዮ ዝደሊ ለውጢ ክኸውን እየ ዝደሊ። ምኽንያቱ ንጸገማትካ ኣብ ዓቕምኻ ንላዕሊ ኾንካ ክትፍጽሞ ብእትብሎ ነገር ብዝያዳ ክትገጥሞ እዩ ዘለካ። ሓሳባተይ ይርድኣካ ዶ ኣሎ? ሓሳባታ ድሕሪ ምውዳእ ሕቶኣ ኣስዒባ ንመልሰይ ኣማዕደወት። እወ፣ ይርድኣኒ ኣሎ። ቀልጢፈ መለስኩ። ተውሕዘለይ ንዝነበረት ሓሳባት ኣእዛነይ ኣውዲቐ ይከታተላ ነበርኩ። ሰባት ናይ ሓይሊ ጸገም ስለ ዘይኮኑስ፣ ናይ ድሌት ጸገም እዩ ዘለና። ኣነ ድማ ናይ ድሌት ጸገም ስለ ዝነበረኒ እየ ናብ ትጽቢት ወዲቐ ዝርከብ ዘለኹ። ድንን በለት። በዘራርባኣ ታህዋኽ ከም ዘየድሊ ዝተረድአት ትመስል። ሰሚራ፣ ትጽቢት እውን እኮ እንተበዚሑ ሳዕቤን ኣለዎ። ኣብ ትጽቢት ዘሎ ክውንነት ምስ ብዝሒ ምድግጋም ንኣተሓሳስባኻ ይቕይሮን ናብ ህዉኽ ዝምድና ድማ ይመርሓካ። ህዉኽ ዝምድና ኸኣ ክሃስየካ እንተዘይኮይኑ ክጠቕመካ ዝረኣየሉ ግዜ ዝወሓደ እዩ። ሓሳባተይ ዘርየ ተነፈኹ። እስኪ ረድአኒ። ውትፍ በለትኒ። ዘእንፈትኩላ ዘረባ ንምግምጋሙ ዘጸገመ እያ ትመስል። ሰሚራ፣ ሃዲእኪ ጥራይ ስምዕኒ። እቲ ቀንዲ ጸገም ካብ ሓንቲ ፈተና ክትክወል ክትብል ናብ ሽግር ክትሽመም ከለኻ እዩ። ኣብ ናይ ጸገማት ግዜና ክንዲ ብርሃን ክንረክብ ንጽዕርን ኣድህቦ ንገብርን ብተስፋ ምቑራጽ ተዋሒጥና ትም ኢና ንብል። እዚ ድማ ሕዩር ሕሉፍካ ካብ ምዃን ስለ ዘይዓግተካ ኣብ ትጽቢት ክትነብር ትግደድ። ኣጠማምታይ ዝያዳ ካልእ እዋን ተለወጠ። እሞ ኣብ ትጽቢት ምምርኳሰይሲ ጠንቂ ኣለዎ ዲኻ ትብለኒ ዘለኻ? ሓሳበይ ምርዳእ ስለ ዝኣበያ ጭንቕ በለት። ገጻ እውን እስርስር በለ። ሸገርገር እባ ኣይትበሊ ሰሚራ። ሸገርገር ንባዕሉ ኣብ ህይወት ናቱ ጽልዋ ኣለዎ። ሳምሪ፣ ሸገርገር ተብዝሒ እንተ ደኣ ኾንኪ ሓሳባትኪ ተዘራሪጉ፣ ነካይዳኺ ከኣ ክጸልዎ እዩ። ክትሃድእ መኸርክዋ። ግን ከኣ ክብለኪ ዝደሊ፣ ንኣሽቱ ነገራት ለውጢ ከም ዝፈጥሩ ኣሚንኪ ክትጓዓዚ ጥራይ እዩ ዘለኪ። ንኸትርድኣኒ ጻዕረይ የካውን ነበርኩ። ንሱ እሞ ግደፎ ዳንኤል። ትጽቢተይ ከም ዝሃሰየኒ ክትነግረኒ ጸኒሕካ እሞ ብኸመይ ምኽንያት? ገና ምርግጋእ ሰኣነት። ኣዒንታ ብዘረባይ ዝሓዘኑ ክመስሉ ኣብ ዝተፈራረቐ ስምዒት ጥሒሎም ኣቕለብኩሎም። ሰሚራ፣ ትጽቢት እኮ ካብ ዘይምንቅስቓስ እዩ ዝብገስ። ብኻልእ ኣዘራርባ ኸኣ፣ እንተ ዘይተንቀሳቒስኪ፣ መሽሚሽኪ ሞይትኪ ኣለኺ ማለት እዩ። ንትጽቢት ከተሳስዪ እንተ ደኣ ፈቲንኪ፣ ትጽቢትኪ ናብ ትህኪትን ምስልቻውን ክመርሓኪ እዩ። ትህኪትን ምስልቻውን ምስ በዝሐ ኸኣ፣ ንፍቕርኺ ክቐትሎ እዩ። ከምዚ እንተኾንኪ ድማ፣ መጻኢኺ ካብ ዝበርህ ክጽልምት እዩ። ስለዚ ሓደራኺ፣ ንነብስኺ ብጥንቃቐ ምርሕያ። ቃላተይ ወናጪፈ ህሉው ስምዒታ ንኸንብብ ናብ ገጻ ጠመትኩ። ፍቕሪ ብኢድ እግሩ መጺእኪ መሓዛይ። ሕጂ ኸ ይርድኣኪ ኣሎ ዶ? ነታ ገና ምርዳእ ዝሰኣነታ መሓዛኣ ንኸተረድኣ ኣብ ሓያል ጻዕሪ ነበረት። እዋይ፣ ኣንቲ ሉላ ሓፍተይ፣ እንታይ ደኣ ወሪድኪ ጓለይ? ኣብ ፍረ ገጻ ርቡሽ ስምዒት ተራእየ። ክትስንብዲ ዘይኮንኪ፣ መታን ከተስተብህልን ክትነቕሕን እየ ዝሕብረኪ ዘለኹ። ክሳብ መኣስ ደኣ እሞ ንበይንኺ? ሉላ ኣዒንታ ወርወረቶም። ንእግረ መንገዳ መልእኽታ ኣመሓላለፈት። እመንኒ ሉላ። ግንባራ እናደረዘት ርእሳ ኣድነነት። ካብ ተራ ዕላል ዝሓልፍ ርክብ እኳ የብልናን። ርቡሽ ስምዒታ ንቓላታ ከይተረፈ መናንሆ። ሰሚራ፣ ንስንባደኺ እንዶ ግትእዮ። ንፍርሕኺ ኣብ ውሽጥኺ ቀቢርኪ ትብዓት ኣጥሪ። ካልእ ድማ፣ ርክብ የብልናን እንዳበልክስ ክንድዚ ዘርባዕባዕ። ፍቕሪ እንተመጺእኪ ድማ እንታይ ሓጢኣት ከይህልዎ ፈሪሕኪ? ጽድቂ ሳንዳይ። ክምስ ተራእየት። ንስንባደ መሓዛኣ ከተህድእ መንፈሳ ይደሃያ ነበረ። እመንኒ ሉላ፣ ዕላሉ ስለ ዝመሰጠኒ እየ ዘዕልሎ ነይረ። ማለተይ፣ ከምዚ ዝፈኹሰካ ሰብ እንተረኺብካ ምሽ ኣለኪ። ከም ዝሓፈረት ክምስታ ሰንያ ቆልዓጻጽ በለት። ሕጂ ግርም ድዩ ዝተባህለ? ፍቕርስ ደይ ብልምማድ እዩ ዝጸድቕ መሓዛይ። ክምስታ ክስዕራ ተራእየ። ተስፋ ንዝረኣየትሉ ጉዳይ ከም ዘሐጉሳ ክፍለጠላ ደለየት። መሓዝቺ፣ ዕግበት ህይወት ዘንጸባርቖ እንተሎ፣ ንዝሓለፍካዮ ተመክሮን እወታዊ ጽልዎን እዩ። ከመይ? ሰሚራ ህውኽ በለት። እቲ ተመክሮ ናብቲ ክትበጽሖ እትደሊ የብጽሕን ሸቶ ይፈጥርን የተባብዕን። ሳምሪ፣ ህይወት ትርጉም ክህልዋ ዝገብር ቀንዲ ረቋሒ ብርድኢትካ ምስ እትጓዓዝ እዩ። ዕጋበት ሂበካ ጥራይ ዘይኮነ፣ ነቲ እተካይዶ ስራሕ ትርጉምን ርዝነትን ዘለዎ እዩ ዝገብሮ። ስለዚ ናይ ምንባርኪ ትርጉም ምስ መንነትክን ሓቅነትክን ዝተኣሳሰር ስለ ዝኾነ፣ ጥንቅቕ ምባል ከድልየኪ እዩ። ንዝነበረ ሃዋህው ዝገልጽ ስምዒት ኣንጸባረቐት። ሓደራ ዝብለኪ ግና ሳምሪ ሓፍተይ፣ ምስ ዝኾነ ሰብ ኣብ ትቐርብሉ ግዜ ኣስተውዓሊትን ውርጽትን ኩኒ። ሰብ ንኽልተ ነገር፣ ማለት ንኽሃስየካን ንኽጠቕመካን ከም ዝቐርበካ ክትርድኢ ኣለኪ። ስለዚ ድሌታት ወዲ ሰብ ንኸተለሊ ዝያዳ ሰማዒት ክትኮኒ ኣለኪ። ድልውነታ ንኸተዕዝዝ ምኽራን ምሕጽንታኣን ብሓደ ዘረበቶ። ሕራይ ሉሉ ሓፍተይ፣ ከምኡ ክገብር እየ። ህድእ ኢላ መለሰት። እዚ ወዲ ኸኣ ዋላ እኳ ዛንታ ከይጽሕፈልኪ እንተሃለወ፣ በብመዓልቱ ኣብ ርእስኺ ዘለዎ ኣጠማምታ ይዓቢ እዩ ዘሎ። ይሕመቕ ይጸብቕ ከኣ ምስ ዘሎ ግዜ ከተንፍሰልኪ ምዃኑ ጥራይ ተረድኢ። ትብል ነይራ ክትብሊ ኢኺ፣ ኣብ ሓጺር መዓልታት ገለ ነገር ከይሃለዎ ኣይክተርፍን እዩ። ጥራይ ጥዕና ይሃልዎ በሊ። ምኽራ ርዝነት ነበሮ። ሸሞንተ፣ ጸወታ ናይቲ ጸወታ። ቀዳማይ ክፋል። ሶሉስ 29 መጋቢት ኣብ ሰዓታት ንግሆ እዩ። ተዛማዲ ዕረፍቲ ስለ ዝነበረና፣ ምስ ሉላ ኣዕሊለ ክምለስ ብምባል'የ ናብቲ ዝተቋጸርናሉ ቦታ ክበጽሕ ኣብ ተብተብ ዝነበርኩ። ስጉምቲ ምውሳድ ልክዕ ከምቲ ብሉጽ ህያብካ ምሃብ፣ ንህይወት ገዛእ ርእስኻን ካልኦትን ሓቀኛ ኣገልግሎት ምሃብ እዩ ከም ዝበሃል፣ ስጉምተይ ኣማእዚነ'የ ናብ ሉላ ገጸይ ዝሰጎምኩ። ስምዕኒ ሉላ፣ ክትርዳእኒ ትኽእልያ ስለ ዝበልኩ እየ መጺአኪ ዘለኹ። ኣብ ምብጋሰይ ክምሕጸን ጀመርኩ። ንምሕጽንታይ ከም በለጽ ከይትሪኦ ስክፍታ ነይሩኒ እዩ። ግዳ ድሕሪ ምዝራበይ ዝህልዋ ስምዒት ክግምግም ነይሩኒ። ተስፋ ይገብር ድማ ብግሉጽ መንገዲ ከተዋግዕኒ። በልክዋ ህድእ ኢለ። ግና ኣብ መንጎ ክልቴና ዝተርፍ ክኸውን መታን ወላ ሰሚራ ክትሰምዖ የብላን። ምስጢር ክልተ ትሕቲ ምድሪ፣ ምስጢር ሰለስተ ልዕሊ ምድሪ ስለ ዝኾነ። ዝመሰለኒ ዘረባ ፈንየ ኣማዕደኽዋ። እንታይ ዲኻ ክትብለኒ ደሊኻ? ቀውታኣ ዛየደ። ቅድሚ ምንጋረይ ማዕረ ክንድኡ ክምሕጸን ዝገደደኒ ምኽንያት ንምግማቱ ከም ዘሸገራ፣ ቀጸላታት ግንባራ ህያው ምስክር ነበሩ። ስምዒታተይ ከዕልለኪ ደሊ ኣለኹ። ደፊረ ሓሳባተይ ኣውሓስኩ። ካብ ንላለ ኣትሒዘ ኣዝያ ስለ ትፈኽሰኒ፣ ለዚበ ኾነ ንሂረ ክዛረባ ኣይተሰክፈንን እያ። ከም ሰብ ኣብ ርእሳ እናበረኸ ዝኸይድ እምነት ኣፍሊቐ ነበርኩ። ስምዒታትካ? ብስምዒት ተነዋነወት። ፍረ ገጻ እውን ኣሽኹ ቀረበ። ከም ሰብ ጥርጣረ ክህልዋ እኳ እንተተጸበኹ፣ ዝረኣኹላ ፍሉይ ስምዒት ግን ኣይነበረን። እወ፣ ጭንቕ በልኩ። ስምዒተይ ኣብ ምግላጽ ኣዝዩ ስለ ዝኸብደኒ፣ ዝበዝሐ እዋን ድሌታተይ ኣብ ምርካብ ዝተጸገምኩሉ እዋናት ብዙሕ እዩ። ሉላ፣ ኣብዚ ክሳብ ዝሃለና ሓደ ኣነን ንስኽን፣ ሳልሰይትና ድማ ሰሚራ እትጻወቶ ጸወታ ክህሉ ደሊ ኣለኹ። እናተሸቑረርኩ ፈለምኩ። ኣይ ሆፕ ተሓጋጊዝና ክንወጾ። ትጽቢተይ ኣበሪኸ ክትስዕበኒ ተተስፈኹ። ዝስዕበኒ መልሲ ንዓይ ኣገዳስነት ነበሮ። ዝኽእሎ ጥራይ ይኹን እምበር ጸገም የብሉን። ካብ ዝቐደመ መጠናዊ ህድኣት ዓሰላ። በል ኣዕልለኒ እሞ ክስዕበካ ድየ ክቃወመካ ሽዑ ንረዳድኣሉ። ቅድሚ ዝኣገረ ኣፋለጠትኒ። ህድእ ኢልካ ናይ ምስትውዓል ምስትብሃልን ክእለታ ኣድኒቐ ዝጸግቦ ኣይኮንኩን። ዘለዋ ትሕትና ሓደ ደረጃ መደያይቦ ናይ ህይወት ምዃኑ ብግብሪ ኣርእዩኒ እዩ። ድሕሪ ሳልስቲ መዓልቲ ሓሶት እዩ። ሰገጥ በልኩ። ዘዋደድክዎ ቃላት መስመሮም ከም ዝሰሓቱ ይፍለጡኒ ነበሩ። ኢሂ እሞ፣ ሃንደበት ምስቃጠይ ኣብ ጥርጣረ ሸመማ። ደቀቕቲ ዒንታ ኣብ ርእሲ ምድቃቖም ጨምቲሎም ተራእዩኒ። ስለዚ ድማ ነዛ መዓልቲ ተጠቒመ ንሰሚራ ክሓታ እየ። ንጸወታ ማለተይ። ኣንፈት ጸወታና ብኻልእ ጉዳይ ጠምዚዛ ከይትርእዮ እናተሰከፍኩ ሓሳባተይ ዘርዘርኩ። እንተ ውሽጠይ ግና ክርድኣኒ ዘይከኣለ ተገማጣሊ ስምዒት ኣጋማድሐ። ዳንኤል፣ ምስዚ ዘላቶ ረቡሽ መንፈስ ግና ተቐበሎ ኢልካ ዶ ትሓስብ? ማለተይ ንጉዱእ ልባ ዝፈታትን ከይከውን እሞ፣ ደሓር ከኣ ሳዕቤኑ ከይገድድ። ስክፍታኣ ገለጸት። ጉዱእ መንፈስ መሓዛኣ ኣጥዓ ስለ ትፈልጦ፣ ዳግማይ ከይትህሰ ስክፍታ ነበራ። ትርድኣኒ ዶ ኣለኻ? ዝያዳ ካልእ እዋን ርኩብ እናዓዘዘ እዩ ዝኸይድ ዘሎ። እዚ እናኾነ ግና ዓገትክዋ። ሉላ፣ እዚ ናበይ ግደፍዮ። ኣንፈቱ ዝጥምዘዝ እንተ ደኣ መሲሉ ድማ፣ ከከም ኣመጻጽኡ ክገጥሞ ምዃነይ ቃል ኣትወልኪ። ኣብ ኣእዳዋ ጠቃዕኩ። ኣብ ርእሳኣ እምነት ስለ ዘሕደርኩ፣ ኣብ ምስዳእ መሓዛኣ ከም ውዱእ ቆጸርክዎ። ርግጸኛ ዲኻ? ምእማኑ ስለ ዘገረማ ተወሪማ ኣማዕደወትኒ። ኣብቲ ግዜ ደቀቕቲ ዒንታ ዝያዳ ካልእ እዋን ጐልሓጡ። በዚ ኣይትጠራጠሪ። ኣሚነ ይኣትዎ ብምህላወይ ስኽፍ ኣይበልኪ። ከህድኣ ፈተንኩ። ርእሰ ተኣማንነተይ ሰማይ ደይቡ ብምንባሩ ንዝመጽእ እንተታት ድሉው ነበርኩ። ከም ኣመለይ ድሕሪ ምሳሕ ቀዲመ ናብ መዳቕሶና ዝበጻሕኩ ኣነ ነበርኩ። ደድሕረይ ድማ ሲራክን ዓወትን ክስዕቡኒ እንከለዉ፣ እሰያስ ግና ምስ ራሄል ከዕልል ኣብ ምግብና ተሪፉ ነበረ። ሲራክን ዓወትን ኣብ መንጸፎም ድሕሪ ምድያቦም፣ ኣዒንቶም ኣባይ ኣዚሮም ንዘረባ ኣብ ምድላው ነበሩ። እዛ ጓል ቢዚ ገይራትካ ከይኣክል፣ ካባና ድማ ኣርሒቓትካ። ቀዲሙ ኣድመጸ ዓወት። ስምዒቱ ስለ ዝነነዎ ዝተሰምዖ ከአ። ተጻባእነቱ ክንኪ ኣይረኣኽዎን። ከምኡ ዘይኮነ ዓወት ዓርከይ፣ ከህድኦ ፈተንኩ። ምስ ሰሚራ ምቅርራበይ ሓደ ካብቲ ስክፍታ ዝፈጠረሉ ኣንደበት ነበረ። ካልእ ድማ ንዝፈኾሰካ ሰብ ዶ ኣይኮንካን ትቐርቦ? ዝመሰለኒ መልሲ ሂበ ጠመትክዎ። ኣብ ልዕለይ ዝተፈለየ ኣረዳድኣ ከይሕዙ ተሰኪፈ ነበርኩ። ኣብ ዓይኒ ጉጅለና ብዝኾነ ምኽንያት ክኣቱ መደበይ ኣይነበረን። ኣሃ፣ ተረዲእናካ። ንሕና ስለ ዝኸበድናካ ኢኻ ግዜ ዘይትህበና ዘለኻ ማለት እዩ። ሲራክ ጸርጸር ክብል ኣቕለብኩሉ። ብነብሱ ክኢላ መራሰኒ መንእሰይ እዩ። ኢሂታ፣ ከምኡ ድዩ? ምጥርጣር ዘሕላገቱ ዓወት ከድሂ ሰማዕክዎ። ጥርጣረ ዝገደፈሉ ኣይነበረን። ከምኡ እዩ። ቀዲሙኒ ተዛረበ ሲራክ። ኣጋውለይ ዝተዓዘበ እዩ ዝመስል። ዝፈተኻያ ኢኻ ትመስል ነዛ ቆልዓ። ምዃኑ እኳ ትጽላእኻ ኣይኮነትን። ያ ጀምዓ፣ መጸለል እኮ እያ። ኣፈይ ብዕቡሱ ከህተፍትፍ ተሰምዐ። ዋሕስ ኮንካ ተኻትዓሉ ዝተባህለ እዩ ዝመስል። እዚ ናትኩም ግምት ስለ ዝኾነ ዝብለኩም የብለይን። ዝገርመኒ እንተሎ ግና፣ ከም ሰብ ከነዕልልን ክንጻወትን ኣይንኽእልን ዲና? እንተዕለልክዋኸ ንዓኹም ዝጎድለኩም እንታይ ኣሎ ድዩ? ዘረብኦም ንዓቕለይ ይፈታተኖ ነበረ። ኩራይ እንተነቒላ መልሲ ኣይነበራን። ስምዓኒ ዳንኤል፣ ነዛ ቆልዓ ሓቢኻያ ዶ ከይትኸውን? ቀጸለ ዓወት ክፍትነኒ ብምሕሳብ። ኣበይ እሞ እንተዝፈትዋ? ናይ ውሽጠይ ጥጁእ ፍትወት ከይተረድኣኒ ስለ ዘውጻኽዎ ተረቢጸ ኣጽቀጥኩ። ንስምዒተይ ዝተረድአ ኮይኑ ስለ ዝተሰማዓኒ መጠናዊ ስክፍታ ነበረኒ። ረአ ኢለካ እንዴ? ስዒቡኒ ኣኽመስመሰ ሲራክ። ኣንታ እዚ ወዲ ቀሊል ሰብ ኣይኮነን። እንተ ዘይተዕብዶ ዶ ክሳብ ክውሕጣ ዝደሊ ኣብ ኣፋ ተወቲፉ መዕለላ መስለኩም? ርጉጽ ኮይኑ ቀረበ። ስምዑኒ ያ ጀምዓ፣ ዘየለ ዘረባ እንዳምጻኹም እንዶ ኣይትረብሹኒ። ጠባየይ እንተጽናዕኩሞ ግርም፣ እንተ ዘየለ ግና ክውዳእ ኣይከኣልኩን። ሕልናይ ስለ ዝሓዘኒ ኣዕነነ ተረፍኩ። ሓራቕ ብምዃነይ ኣብ ዝሓርቀሉ እዋን ክገድፉኒ እየ ዝምዕዶም። ሰሚራ፣ ንሕሉፍኪ ኣማእዚንኪ ብኡ እናተምሃርክን ንህይወትኪ ንበርያ። ብዓቕመይ ኣብ ምምእዛና ነበርኩ። ብቐዳማይ ስለ ዝተበደልኪ ህይወትኪ ኣብቂዑ ማለት ከም ዘይኮነ ንነብስኺ በስርያ። ሰሚራ፣ ናይ ሎሚ ህይወት ንናይ ጽባሕ መዓልቲ ዘእንፍት እዩ። ስለዚ ንግዜኺ ተማሃርሉ። ኣዒንተይ ናብ ገጻ ልኢኸ ንልበይ ኣድረርኩ። ህርፋን ውሽጠይ ኣብ ቦትኡ እናሃለወ፣ ጠመተይ ገና ኣብ ተምሳጥ ተወጢሑ፣ ንትርኢቱ ከዕቢ ምስ ተበግሶ ተዛሚዱ፣ ነዛ ንእሽተይ ሰምታ ተቓጸጸኒ። ክርስዖ ማለትካ ድዩ? ክትጽወግ ተዓዘብክዋ። ርእሰ ተኣማንነታ ከም ዝመኸኸ በረድ ምሉቕሉቕ በለ። እምነት ዝብል ኣምር ሓንሳብ ካብ ኣእምሮኣ ምስ ከድዐ ልባ ኣይረግኣላን። ብመንጽር እዚ ኸኣ ናይ ምጥርጣር መንፈስ ከተእንግድን ከተስርጽን ዝተገደደት። ኖ፣ ከምኡ ማለት ኣይኮንኩን። ቀልጢፈ ኣረምክዋ። ብዝኾነ ምኽንያት ብጌጋ ከረድኣ ኣይደለኹን። ሕሉፍ ህይወትና ናይ ገዛእ ርእስና መምህር ስለ ዝኾነ፣ መንገድኺ ከጣጥሑልኪ ግደፍዮም እየ ዝብለኪ ዘለኹ። ሳምሪ፣ ህይወት ልክዕ ከም ኣዛውራ ብሽክለታ ጌርኪ ረኣያ። ምኽንያቱ ሚዛንካ ንኽትሕሉ ግድን ክትንቀሳቐስ ስለ ዘለካ። ንምእማና ጻዕሪ ኣብ ቦትኡ ነበረ። ውድቀት መስርሕ ህይወትና ምዃኑ ትኣምኒ ዶ ሰሚራ? ተመሊሰ ንምስላ ኣቕለብኩሉ። ድምቀት ገጻ ከም ጸርጊ ጸሓይ ድምቀት ኣእንጊዱ ድማ ኮፍ በለኒ። እወ ይፈልጥ። ህውኽ ኢላ መለሰትለይ። ህንጡይነት ኣብ ልባ ተወጢሑ ሰንፈላል ገበሮ። በሊ፣ ነዚ ትፈልጢ እንተ ደኣ ኾንኪ፣ ብዘይ ውድቀት ምንባር ከም ዘይከኣል እመኒ። ነጸብራቕ ብርሃን ገጻ ዘረባይ ንኸይዛዝም ዓጊቱ ሓዘኒ። ትም እውን በልኩ። ኣብ ዝኾነ ህሞት፣ እወታዊ ኾነ ኣሉታዊ፣ እቲ ልሙድ ህይወትኪ ባዕልኺ ኢኺ ትመርሕዮ። ንነብስኺ ባዕልኺ መምህራ ስለ ዝኾንኪ ኸኣ፣ ልዕሊ እቲ ዝበለጸ መታን ክትኮኒ፣ ምስታ ናይ ትማሊ ዝነበረት ነብስኺ ተወዳደሪ። ንዕረፍቲ ኣዒንተይ ካብ ገጻ ኣለኽወን። ዝጎጻጎጸኒ ስምዒት ጸይረ ኣዕለበጥኩ። እዚ ሕጂ ዘለኽዮ ኩለንተናኺ፣ ኩሉ ትዓይዮ መሰረት ሓቅታትኪ እዩ። ውልቃዊ ሓቅታተይ? ከመይ ማለት? ስለ ዘይተረድኣ መብርሂ ደለየት። ውልቃዊ ሓቅታትኪ ክብለኪ እንከለኹ፣ እቲ ገና ዘይተበርበረ፣ ሳንሱር ዘይተገብረ ሕመረት ኩለንተናኺ እዩ። ህድእ በልኩ። ኣሃ፣ ተረዲኤካ። ኢላ ርእሳ ነቕነቐት። ከምኡ ምስ ትገብሪ ኢኺ ድማ ነታ ናይ ብሓቂ ቅንዕቲ ነብስኽን ገዛእ ርእስኽን ወትሩ ትቕበልያ። ሽዑ ናብ ኩሉ ብሉጽ ነገራት ዘብጽሓና መንገድታት ህይወትና ውድቀታት ምዃኖም ኣጥዕዩ ክርድኣኪ እዩ። ሽዑ ሓቀኛ ምስልኺ ተምሳጥ ፈጢሩ ከም ጸሓይ ወጋሕታ ክደምቕ እዩ። ኣዒንተይ ተምሳጠን ከእንግዳ ደጊመ ናብ ገጻ ኣሰርክወን። ኣብታ ዕለት ሰዓት 7:20 ድሕሪ ቀትሪ፣ እዋን ድቃስ ገና እኳ እንተነበረ፣ እታ ናብ ምብራቕ ገጻ ትኽፈት መዳቕሶ፣ ብዘይካ ሉላን ሰሚራን ዝበዝሓ ኣዋልድ ኣብ ድቃስ ነበራ። እታ ክልተ ክፍሊ ዘጣመረት ገዛ፣ ክልተ ጁዱ፣ ቤቲ፣ ጉራዕ፣ ፌሩዝ ዝበሃላ፣ ክሳብ ትሽዓተ ዝበጽሓ ኣባላት ዝቐመጠት ኣርባዕተ በርባዕተ ነበረት። ሰሚራ፣ እዚ ወዲ ከምዚ ዝርእዮ ዘለኹ ኣብ ርእስኺ ፍሉይ ዝኾነ ጠመተ ይርእየሉ ኣለኹ። ሉላ ንመሓዛኣ እናጠመተት እያ ሓሳባታ ትጸዊ ዝነበረት። ሰብ ብዘይ ነግፈረግ ድሌታቱ ክገልጽ ኣለዎ በሃሊት እያ። ሉላ፣ ጸገማተይ እናፈለጥኪ እባ ብዛዕባ ከምኡ ትዛረብኒ? ገጻ ጸዊጋ መለሰት። ድሕሪ እቲ ዝወረዳ ጥልመት፣ ርእሰ ተኣማንነታ ባይታ እዩ ዘቢጡ ነይሩ። ኩሉ ይርድኣኒ እዩ ሰሚራ ሓፍተይ። እንተኾነ ግና ነብስና ብዘይ ሰብ ተፍርዮ ውሑድ ስለ ዝኾነ፣ ንበይንኺ ትኽእሊ ኣይመስለንን። ርድኢታ ዘርዘረት። ኣብ ጥዕና ዘለዎ ተስፋ ኣሎ። ኣብ ተስፋ ኸኣ ኩሉ ነገር ስለ ዘሎ ድማ፣ ሃየ ሃዲእኪ ተበገሲ። ተማሕጸነታ ከይትህሰያ እናተሰከፈት። ሕሉፍ ደብያ ንነብሳ ብናይ ገዛእ ነብሳ ተበግሶ ክትድብሳ ተማሕጸነታ። መን ሰብ ጓለይ? ግንባራ ዕጥርጥር በለ። እዞም ጥዑያት መሲሎም ዝቐርቡኻ፣ ድሌቶም ምስ ረኸቡ ድማ ከም ንፋስ ቀውዒ ኣንፈቶም ዝቕይሩ ጠላማት ፍጡራት ዲኺ? ብስምዒት እያ ትዛረብ ነይራ። ጾር ጥልመት ዝገደፈላ እኳ እንተዘይነበሮ፣ ንኸይትውስን ግና ዓጊትዋ እዩ። ብሓደ ሰብ ንኹሉ ምልካም ጽቡቕ ኣይኮነን ሳምሪ። ንኽትዛረብሉ እውን ኣየመልክዓልክን እዩ። እቲ ኣብ ኣእምሮኻ ቀጻሊ እተገማድሖ ሓሳባት እዩ ኣብ መንገድኻ ዝጸንሓካ። እዚ እሞ ንግደፎ። ከም ዝተሰከፈት ኣንፈታ ቀየረት። እንታይ ኣሎ ድዩ ዝተረፈ? ዝተረፈ ከይህሉ ተሰከፈት። በሊ ሳምሪ ሓፍተይ፣ በለት ኣብ ስክፍታ ተወጢሓ። እመኒ ኣይትእመኒ፣ እዚ ወዲ ፈትየዮ ኣለኹ ተዛረብለይ ኢሉኒ ኣሎ። ዝተባህለቶ ደገመት። ንሰብ ምሕጋዝ ሰናይ ምዃኑ እያ ትኣምን። እንተ ኣብ ሰሚራ ግና መገዱ ከመይ ከም ዝኸውን ኣይፈለጠትን። እንታይ ኢልኪ? ሰንበደት። ሉላ፣ ብልብኺ ዲኺ ትዛረቢ ዘለኺ? ብዘረባ መሓዛኣ ኣብ ጥርጣረ ኣተወት። ከመይ ገይሩ ከምኡ ይብለኪ? እዚ ኩሉ ምስኡ እናዕለልኩ እኳ ኣፍኢምለይ ዘይፈልጥ። ቀልቢ ነበራን። ብሉላ ዝመጻ ዘረባ ኣብ መንጎ ምእማንን ምጥርጣርን ሸሚሙ ምምዝዛን ከልኣ። ኩሉ ሓደ፣ ሕጂ ድማ ኣነ ይነግረኪ ኣለኹ። ትርር በለት ሉላ። እንታይ ይፍለጥ ከኣ፣ ራሓስ ኢኺ እንተኾነ። ስምዒታ ኣብ ምሕላው ነበረት። ካልእ ድማ ኣነ ብወገነይ ካብዛ ዝፋለጠና ዝረኣኹሉ የብለይን። ኢሂ፣ ሓቀይ እንዴ? ኣዒንታ ከም ዋርድያ ዝወጸ ወተሃደር ጽሙዳት ነበራ። ስምዒታት መሓዛኣ ንምንባብ ዝተኸለቶ ሜላዩ ዝነበረ። ሉላ፣ ናቱ እሞ ንግደፎ፣ ካባኺ ከምዚ ዓይነት ዘረባ ኣይተጸበኹን። ካልእስ ይትረፍ ከተጸናንዕኒ እምበር ብፍቕሪ ክትዛረብኒ ኣይተጸበኹኽን። ንብዓት ቁጽርጽር በላ። ንብዓታ ኣብ ቃታ ቀርኒባ ኣዒንታ ተጸሚዶም ዝጸንሑ እዮም ዝመስሉ። ስምዕኒ ሰሚራ፣ ንበይንኺ ዝኸውን ስለ ዘይኮነ ብወገነይ ሕቶ ይጸላእኩዎን። መርገጺኣ ነገረት። እዚ ክብለኩም ከለኹ ሕራይ በልየ ማለተይ ኣይኮነን። እቲ ውሳኔ ናትኪ እዩ። ግና ህይወት ተመላሊእካ ትንበር ምዃና ክትፈልጢ ኣለኪ። ማዕዳኣ ንትጽቢታ ዝምልስ ክኸውን እዩ ድሌታ። ንዓይስ እንታይ ርእዩለይ እሞ ክፈትወኒ? ኣንቲ ሉላ፣ ይጻወተኒ ደኣ ከይህሉ? ተጠራጣሪ ስምዒት ነበራ። ኣብ ርእሲ ሰብ እምነት ካብ ተጥፍእ ግዜ በሊዑ ነበረ። ብኣይ ወገን ኣይመስለንን። ካልእ ድማ፣ እቲ እንታይ ርእዩለይ ኣፍቂሩኒ ዝበልክዮ፣ ጽባቐ እኮ ኣብ ኣዒንትና ዘይኮነ ኣብ ልብታትና እዩ ጎሊሑ ዝረአ። ንሱ ድማ ካብቲ ዘዕለልክዮ ተበጊሱ እዩ ንጽህናኺ ተረዲኡ ዘቕርበኪ ዘሎ። ናይ መብዛሕትና ሰባት ቀንዲ ጸገም ንገዛእ ርእስና ኣትሒትና ስለ ንርእያ እዩ። ስለዚ ንነብስኺ ሓደራ ኣትሒትኪ ትርኣያ። ምኽራ ዝበዝሐ ክፋሉ ምሕጽንታ ነበረ። ሳምሪ፣ ሎሚ ሎሚ ቀዳማይ ጸገም ንደቂ ሰብ ካብ ምዕዋት ዝዕንቅጾም ዘሎ ዋሕዲ ርእሰ ተኣማንነት እዩ። ጸሓይ ክትከውን እንተዘይክኢልካ ወርሒ ኩን ዝብል ዘረባ ኣሎ። ዝዓቕምኻ ዕየ ንምባል ዝተባህለ እዩ። ንዓኣ ዝበቅዕ ቃላት ኣስምዐት። ክትዕወቲ ዲኺ ክትፈሽሊ ድማ በቲ ዘለኽዮ ደረጃ ዝበለጽኪ ጥራይ ኩኒ። ንገዛእ ርእስኺ ምፍቃር መበገሲ ናይቲ ንመላእ ዕምርኺ ምሳኺ ዝቕጽል ፍቕሪ እዩ። ስለዚ ድማ ንሱ ብዝተረድኦ ይረዳእዮ ድሌቱ ኣብ ምግላጽ ዝዓግቶ ሓይሊ ዘሎ ኣይመስለንን። ሕጂ ገለ ነገር ሒዝካ ክትኮኒ ተስፋ እገብር። ኣዒንታ ገና ኣብ ሓለዋአን ነበራ። ኣነ ከም መሓዛኺ ዝምዕደኪ እንተሎ፣ ኩሉ ግዜ ብዛዕባ ሕርቃንን ጭንቀትን ስለ እትሓስቢ ኢኺ ትጭነቒ ዘለኺ። ንስለ ጽባቐ ካልኦት ምንባር ንግዜኡ ክኸብደኪ ይኽእል እዩ። ኣብ መጠረሽታ ግን ሕጉስን ሃብታምን ክገብረኪ ምዃኑ ኣይትዘንግዒ። ኣብ ዝኸድኪ ኺዲ፣ ምስ ደስ ዝበለኪ ቅረቢ ኸኣ፣ ህይወት ብኣተሓሳስባና እዩ ዝውሰን። ኣዒንታ ኣጨምቲላ ጠመተኣ ዛየደት። ሰሚራ ርእሳ ካብ ምንቕናቕ ወጻኢ ካብ ልሳና ዝዘሮ ቃላት ኣይነበራን። ኩሉ ምኽሪ መሓዛኣ ዝተረድኣቶ እያ ትመስል ነይራ። ኩልና ደቂ ሰባት ነናትና ጽባቐ ኣለና፣ ግና ንኹላትና ድማ ኣይረኣየናን። እዚ ዘለኽዮ ዕድመ ድማ ዘሚድኪ ክትፈርይሉ ዝግብኣኪ እዋን ስለ ዝኾነ፣ ሕሰብሉ ጥራይ ክብለኪ ዝደሊ። ንግዚኡ ኣዕረፈት። ሳምሪ፣ ሓጎስ ትምህርቲ ህዱእ ኣእምሮ እዩ። እንታይ ግበሪ መስለኪ? ዝን በለት ንምሕሳብ። በለት ተወሪማ። ትብላ ንምስማዕ ህንጡይነት ነበራ። ኣተሓሳስባኺ ኣብ ሰላምን ፍቕርን ርእሰ ተኣማንነትን ከም ዘተኮሩ ግበርዮ እሞ፣ ኣእምሮኺ ሰናይ ነገር ከስዕበልኪ እዩ። ሽዑ ኣብ ውሽጥኺ እኹል ሓጎስ ስለ ዝፈጥረልኪ፣ ኣብ እሙንቶኽን ሕልምኽን ድርዒ ክኾነኪ እዩ። ሓሳባታ ኣብ ህይወታ ኣፋፍኖት ክኾና ኣጻለተት። ሕራይ፣ በለት ኣሕጺራ። ትብዓትን ቆራጽነትን እቶም ምእንቲ ሰላም እንኸፍሎም ዝበለጹ ዋጋታት ስለ ዝኾኑ፣ ኣብ ጉዕዞ ህይወትኪ ወትሩ ዕውትቲ ኮንኪ መታን ክትወጺ፣ ኣብ ፈጠራ ውሽጣዊ መትከልኪ ተኩሪ። እንተኾነ፣ ከምቲ ቀዲመ ዝበልኩኺ፣ ኩሉ ምርጫኺ ስለ ዝምርኮስ፣ ሃየ፣ ምስ ነብስኺ ዋግዒ። ዘረባኣ ደምደመት ሉላ። ሰሉስ መዓልቲ 29 መጋቢት ልክዕ ሰዓት 8:30 ምሸት እዩ ዝነበረ። ኣኣብ መንጸፍና ተገምሲስና ኣብ ልሙድ ምትእኽኻብና ነበርና። ብተራ ዕላል ዝጀመረ ርክብ እናዓመረ ድሕሪ ምኻድ፣ ናብ ዘይምርድዳእ ሳጒሙ፣ ኣብ ናይ ኩልና መንፈስ ዓሲሉ፣ ደረቕ ምስሊ ከም ንለብስ ገበረና። ኣብ ጀምዓና ዝተበገሰ ኩነት ዝያዳ ካልእ ካብ ርእሰይ ምውራድ ኣብዩ ይሰሃሉኒ ነበሩ። ብሰንኪ ኸኣ እዛ ጸወታና ተዘሪጋትና። ይርዳእካ እንተ ደኣ ኣሎ ኮይኑ፣ ሰሪ ናትካ እምቢታ፣ ዝሓሰብናዮ ካብ ምትግባር ተዓጊትና። ደስ ይበልካ። ሓሳብ ልብኻ ሰሚርልካ። ኢሳያስ ምንጽርጻሩ ንቡር ኣይነበሮን። ዘይከውን ኮይንዎ እምበር፣ ክጥሕረኒ ኣይምጸልአን። ኣነ እኳ ንነብሰይ ኮኒነ እምበር፣ ንዓኹም ዝበደልኩም የብለይን መስለኒ። ሓሳባተይ ከረድኦ ፈተንኩ። ብዘይ ወዓልክዎ፣ ኣብ ባይቶ ከቕርቡኒ ዘፍቅድ ኣይነበርኩን። መልስኻ ኸኣ ይገድድ። ግርም እባ ዝገበርካ ምስ ገበርካ ኣሉ ምባል። ቀጸለ ዓወት ንኢሳያስ ደገፉ እናገለጸ። ኣብ ርእሰይ ዝነበሮም ትጽቢት ትሕቲ ግምቶም ስለ ዝጸንሐ፣ ኣንጽርጽሮቶም በሪኹ ቀረበ። ዓወት፣ ትዕግስቲ የድልየካ ኣሎ። ቅድም ቀዳድም ንነብስኻ ትዕግስቲ ሃባ። ብጌጋኻ ንሰብ ከይጠቐንካ ምስ ዘለካ ክብሪ ዓቅቦ። ምኽንያቱ ንኻልእ ሰብ ክትመስል ምፍታን ንገዛእ ርእስኻ ምብኻን ስለ ዝኾነ። መልሲ እንተለዎ ጠመትክዎ። ህንጡይነት ዝለለዎ እዛነይ ኣብ ትጽቢት ነበረ። ዋይ ሞሲባ! ዓወት ዘረብኡ ከይወደአ ኩራ ቀደሞ። ዓወት፣ በጃኻ ኢለካ ውርዙይ ኩን። ውድእ በለኒ። ክገጥሞ ዘይክእል ሃንደበታዊ ስምዒት ንመንፈሰይ ክሰሃሎ ይፍለጠኒ ነበረ። ማለትካ? ዝህቦ መልሲ ንምስማዕ ብህንጡይነት ተጸበየ። ማለተይ ዶ? ከም ቅጽበት ውልዕ በልኩ። ንዕቀቱ ከህልሎ እንተዘይኮይኑ፣ ጥዕና ከም ዘይህቦ ስለ ዝተረዳእኩ፣ ይበቕዖ እዩ ዝበልክዎ ዘረባ ኣብ ምምእራር ነበርኩ። ክትፈልጥ፣ ውርዝይና ናይ ሓደ ሰብ በቲ ዘለዎ ሃብቲ ዘይኮነ፣ በቲ ዘለዎ ቅንዕና፣ ኣብ ከባቢኡ ዝፈጥሮ እወታዊ ጽልዋ ስለ ዝምዘን። እዋይ ወዲ ጸጊባ፣ ሽግር እምበር ረኺብና? ብሓደ ቃና መለሱ። ርእሰ ተኣማንነት ጥራይ ዘይኮነ፣ ዋላ ትዕቢትን ተጻባኢ ባህርያትን ተላባዒ ምዃኑ ኣይተረዳእክዎን። ኣበይ ኢልካዮ እምበር፣ ሽግር እኮ መእረሚ ጠባይ፣ መነቓቕሒ ስራሕ፣ መበገሲ ጥበብ እዩ። ክትፈልጥ ድማ ኣነ ካብቲ ጸወታ ንነብሰይ ገሊለ እምበር ዝጎስጎስክዎ ሰብ የብለይን። ኣነ ኣለኹ ዝብል ሰብ እንተሎ ድማ ሃየ ሕጂ ይዛረብ። መመሊሰ ነሃርኩ። ከም ግምተይ ግና እዚ ኩሉ ዝተዛረብዎ ዘረባ ጥጁእ ምንባሩ እየ ተረዲኤ ዘለኹ። ዘይምስለይ ስለ ዝሃቡኒ መንፈሰይ ክርበሽ ተፈለጠኒ። ከምቲ ምስ ሉላ ብድሮ ዝተረዳዳእናዮ፣ ንዝተበገስናሉ ጸወታ ኣብ ባይታ ንምፍላም ንሰሚራ ናብ ቤተይ ክትመጽኣኒ ዓደምክዋ። ንእግረ መንገደይ ድማ ንምስላ ሃሪፈዮ ብምንባረይ ንመልክዓ ኸታቲ ተረቢጸ ነበርኩ። ዕርገት ተምሳላ ንኸርሰይ ክገማጥሎ ምሉእ ዘይጉድል ዓቕሚ ኣለዎ። ንዓይ ንምንብርካኽ ዝተፈጥረት ጓል ሄዋን ኮይና እያ ትስምዓኒ። ንዓኣ ርእየ ከም ቤተ ጸሎት ፍግም ዝብለሉ ግዜ ኣዲኡ ትቑጸሮ። መልክዓን ትዕድልታን ንመሀነኒ ናይ ምግዛእ ድጉል ሓይሊ እዩ ዘለዎ። ይቕሬታ ዳንኤል፣ እንታይ ትገብር ኣለኻ ኢለ ክሓተካ ዘይመጻኹ። ድሕሪ ምምጻኣ ኣብ መንጸፈይ ብዘይ ስክፍታ ተረይዐት። ስምዒታ ግን ዝተፈራረቐ እንግዶት ነበሮ። ጋሻ ስምዒታ ንገጻ ድውንውን ኣበልዎ። ኣይ፣ ዘድልየኒ እንተዝህሉ ደኣ ዘይምሳይ ዘለኺ። ልበይ ክገላበጥ ይፍለጠኒ ነበረ። ምስላን ወጅሃን ተደማሚሩ ንተምሳጠይ ከም ውዑይ ማይ ሸረኽረኽ ኣበሎ። ደሓን ዲኻ ኸ ተዳሂኻኒ? ኣዒንታ ጸሚዳ ናብ ጉዳይ ሕቶኣ ሰገረት። ጽሙዳት ኣዒንታ ሰሪ ምጽባቐን ደፊረ ምጥማት ዝሰኣንክሉ ግዜ ሽዑ እዩ ዝነበረ። ከዕልለኪ። ሓጺር መልሲ ሂበ ኣዒንተይ ናብ ገጻ ለኣኽኩ። ጽባቐኣ ጉዳም እዩ ከጸልለኒ። ግደ ሓቂ፣ ነጸብራቕ ገጻ ከም ቅናት ኣደይ ማርያም ኣማዕድየ ዝጸግቦ ኣይነበርኩን። ብዛዕባ ምንታይ ወደይ? ጥርጣረ ሓደራ። ንሓንጎላ ስራሕ ዝፈጥር ሓሳብ ጼራ ነበረት። ሰሚራ፣ ኣዚኺ ጽብቕቲ ኢኺ። ዝሓተተትኒ ሕቶ ጎስየ ወልደፍደፍ በልኩ። ኣብቲ ግዜ ሓሞተይ ክፈስስ ይፍለጠኒ ነይሩ። ጾር ፍቕራ ኣብ ምፍላሙ ንቐልበይ ገዚኡ ንመኣዝነይ ናብ ቅርዓት ልባ ክመርሖ ጀሚሩ ነበረ። ዳንኤል፣ ደሓን ዲኻ? ብዛዕባ ምንታይ ኢኻ ትዛረበኒ ዘለኻ? ኩነታተይ ስለ ዘጠራጠራ ምስ ሕቶ ጸመደት። ኣጠማምታኣ ኣብ ገጸይ ንብረት ዘጥፈአት እዩ ዝመስል። ዝተወጃበሩ ስምዒታት ምትርጓሞም ሰኣነት። ፈትየኪ ደኣ ከይከውን? ጌና ካብ ደንበ ዘይርጉእነት ምፍላይ ሰኣንኩ። ኩለንተናይ ብዓለባ ፍቕሪ ተጠናኒጉ ስዩም ኢሉ ብምንባሩ፣ ጊላኣ ኮይነ ከሳስየላ ተበጊሰ ነበርኩ። ዘፍቀረ ዓዋን እዩ ክበሃል እኳ ኣባይ ከጋጥም ረኣኹ። ሰሚራ፣ ካብ ዝርእየኪ ኣትሒዘ ኣብ ርእስኺ ክርድኣኒ ዘይከኣለ ስምዒት ይወረኒ ኣሎ። እቲ ዘሎ ክትብለኒ ኣንፈት ሃብክዋ። ዝበዝሐ እዋን ምስ ሰብ ኣብ ዝቐርበሉ ግዜ ጭርቃንን ጸወታን ስለ ዘዘውትር። ኣብቲ ህሞት ድሌተይ ብጸወታ ከይትመዝኖ ስክፍታ ነበረኒ። ዝሓተትኩኻ እባ መልሰለይ። ብዛዕባ ምንታይ ዲኻ ክተዕልለኒ ደሊኻ? ኣቀራርባይ ንጥርጣረ ዘእንፍት ስለ ዝነበረ ቀረበትኒ ኩነታተይ ንኸተረጋግጽ። ነክፈረክ ብምባለይ ምስቲ ሉላ ዘእንፈተትላ ዘረባ ገለ ኣንፈት ዝፈጥረለያ ትመስል ነይራ። ብዛዕባ ዛንታኺ። ምኽኣል ስለ ዝሰኣንኩ ዘረባይ ኣሕጸርክዎ። ሓይሊ ምጭውነታ ንልሳነይ ቆሊፉ ድሌተይ ንኸይዛረብ ቀሲቡኒ ነበረ። ጀምዓና ድሕሪ ድራር ቡን እናካፈዩ ኣብ ዲቕ ዝበለ ዕላል ተጸሚዶም ይረኣዩ። ዝያዳ ካልእ እዋን ፍልይ ብዝበለ ኣገባብ ግና ኣብ ጉጅለና ሓድሽ ተርእዮ ተኸሲቱ ነበረ። ንሱ ድማ ሓዳሽ ኣባል ራሄል ናብ ጉጅለና ሓቢራ ብምንባራ ናይ ደስደስ ግብጃ ተኣንጊዱ ነበረ። ራሄል ኣብ ክሊ ፍርቂ ዕስራታት ዕድመ ትርከብ፣ ንኸፍልታት ወኪላ ዝመጸት ምጭውቲ ጎርዞ ነበረት። ራኪ ምስ ኩሉ ሰብ ናይ ምሕዋስን ምጽዋትን ባህሪ ነበራ። ምስ ኩሉ ክሊ ዕድመ ዝርከብ ሰብ ዝነበራ ናይ ምንባብ ባህሪ ሓደ ካብ ብሉጽ ባህሪኣ ነበረ። ኣብ ቮሊቦል ከም ሓለቓ ጋንታ ኮይና ኣብ ምምራሕ እውን ክኢላ ተጻዋቲት ነበረት። ራሄል ጓል ኣስመራ እያ ዝነበረት። መሰረታዊ ሌላና ብመንገዲ እስያስ እኳ እንተነበረ፣ ደሓርሲ ኣብ ኩልና ብማዕረ ዝነበረ ፍቕርን ምሕዝነትን ፈጢርና ነበርና። ኣብ ጸወታን ምዝንጋዕን እውን ኣበጋሲትን ወዳቢትን ነበረት። ኣብ መዳቕሶና ምስ ኣባላትና ዝነበራ ናይ ምርድዳእ መንፈስ ሃፒ ዝብል ሳጓ ጠፊቕዋ ነበረ። ኣነ ግና ብዙሕ ደኣ ኣይተዘውተረትን እምበር፣ ጓል ማይ ጭሆት ብምንባራ ጓል ማጮ ክብላ ይዝከረኒ እዩ። ግና ከም ባህታይሲ ኣይሰመረትለይን። ሃፒ ደኣ ነገሰት። ዝያዳ ግና ናይ ስነ ልቦና መጻሕፍቲ ናይ ምንባብ ልምዲ ከም ዝነበራ እየ ዝዝክራ። ሃዲኣ ተስተማቕሮም ግዲ ነይራ ኸኣ፣ ኣብ ዕላላታ ኣገዳሲ ኣብ ዝበለቶ ግዜን ብቐጻሊ ትጥቀመሎም ነበረት። የማዕርግዋን ንኽትሰዓብ እውን ኣኽኣልዋ። ጥዑም ቡን ራሄላ። ዓወት ኣብ ሓያል ስምዒት ተኾይጡ ከመስግን ተሰምዐ። ንዘገደስዎ ነገራት ኣዕብዩ ናይ ምርኣይ ልምዱ፣ ኣቓልቦ ጉጅልኡ ንምስሓብ ዝጥቀመሉ ሜላ እዩ ዝነበረ። ጥዑም ይሃብካ ዓወት ሓወይ። ክምስምስ ኣብዝሐት። ራሄል ፋልመይቲ ናይቲ ዝተበገሰ ጸወታ ተሳታፊት ነበረት። ኢሳያስ ብሓቂ ለባም ሰብ ኢኻ። ሲራክ ዝበሎ እዩ። ነዛ ብጽምዋ ተበሊዓ ዝነበረት ገዛና ትንፋስ መሊስካላ። እግዚኣብሄር ይሃብካ፣ ካብ ባሕታውነት ዘገላገልካና። ስለ ዝጠዓሞ ቀጸለ። ኣታ ወዲ፣ እዚ ሕርማ ዘይብሉ ህይወት ዶርም እዩ ዝገብረካ። ኣይትኣምኑን፣ ኣብ ህይወተይ ሙሉእ ከም ሎሚ ገይረ ተሓጒሰ ኣይፈልጥን እየ። ያ ስጋ ጀምዓና እየ ዝብለኩም። እዛ ገዛና ሎሚ ጃዳን ሕሩማ ተቓጢባ ሹቕላ ጀሚራ። ብስምዒት ተመሪሑ ወልፈስፈስ በለ። ነቲ ፋራ ዳንኤል ባ ሕሹኽ በሉልና በጃኹም። ብኽብ ዝበለ ቃና ተዛረበ። ሲራክ ስምዒቱ ከምቲ ዝሰትዮ ዝነበረ ውዑይ ቡን ዋዒ ነበሮ። ነገራት ዝተደባለቕዎ ይመስሉ። ኣንታ ወዲ፣ ንጥቕምና እንተበልናዮስ ካን በቃ ቅብጽ? ክነዋንዎ ተራእየ። ብዘይ ልሙድ ኣገባብ ኣቓልቦ ንምስሓብ ተዛረበ። ሲራክ ብነድሪ ኣድሃየ ዓወት። ምህትፍታፉ ባህ ኣይበሎን። ኩነታት ሲራክ ቅሳነት ዝህብ ኣይመሰሎን። ሓንሳብ እንዶ ዛርበና ዓወት። ዝዛረቦ ይርድኦ ኣይነበረን። ከም ሰቡ ትም ምባል ዘጽልኦ እዩ ዝመስል። ኣብ ሕርቃን ከም ዝጠሓለ ስምዒቱ ይሕብር ነበረ። እዛ ጸወታና ብሰንኩ ተተዘሪጋ ኣብ ርእሱ ከም ተመን ክጥምጠም ምዃኑ ይፍለጡ። ንዘናጋዕ፣ ንፈረጅ፣ ንከየፍ እንተበልናዮሲ ከም ሽንቲ ገመል ንድሕሪት። ከይተረድኦ ኣህተፍተፈ። ጋሻ ስምዒቱ ብዙሕ ዘይተመለሰሉ ሕቶታት ሓዚሎም ሰዓብዎ። ሲራክ! ብሓባር ኣድመጹ። ከይተበገሰ ምስጢር ምምላቑ ሰላም ከም ዘይህቦም ዝተረድኡ ይመስሉ። ከብዱ ከይትረግጸ ክንድዚ ዘሀውተቶ ምኽንያት ብልክዕ ዝርድኦም ኣይነበረን። እንታይ ጸወታ ኣለኩም ድዩ? ሃንደበት ዝኾና ራሄል ብግርሃ ሓተተት። ብጋሻ ትርኢት ዝኾነ ስምዒት ተገረመት። ኣብ ልዕሊኣ ንሳ ዘይትፈልጦ መጻወድያ ተጻዊዱ ከይህሉ ዝተጠራጠረት ትመስል። ስምዒታት ናይ ገዛእ ርእሶም መልእኽቲ ሓዚሎም ጠጠው ምባል ኣበይዋ። ይዋእያ ትፈልጦ ኣይነበራን። ጽባሕ ምስ ቤስት ጸወታ ስለ ዘለና ኢና ራሄል ሽኮር። ዓወት ዘረባ ጠምዚዙ ንሲራክ ዓይኑ ጸቐጠሉ። መዳቕሶና ብዘይተወጋገነ ናውቲ ቡን፣ ዝተዘርወ ዕምባባን ቅራፍ ካራሜላን ድርቅምቃም ብሽኮትን ምርኣይ ኣይነበሮን። ዕምባባን ብሽኮትን ካራሜላን ሕምባሻን ኣእንጊዱ ዘምሰየ ሰድያታት እውን መንጽሂ ማይ ከም ዝሰኣነ ሓደ ጸግዒ ሒዙ ዝወጋግኖ ሰብ የመዓዱ። መናጽፍ ኣባላትና እውን ንቡር ከም ዝሰኣነ ተበቲኑ ይረአ። ዓወትን ኢሳያስን ንራሄል ድሕሪ ምፍናዎም ክጥሕርዎ ከም ዝደለዩ ብሓደ ኣሳጉማ ናብ ሲራክ ቀረቡ። ሕርቃኖም ከም መዓልቱ ዝኣኸለ እሳተ ጎመራ ነቶገ። ናህሮም ከም ስጋ ዝረኣዩ ዕስላ ዘብእ ሃነፍነፍታ ነበሮ። ኣታ ዓወን ኣረኪስካና ኔርካ። ዓወት ዝሕዞ ጠፍኦ። ኣይጋገን እዩ ዝብል እምነት ግዲ ነይርዎ፣ ቀልቢ ክሽምት ኣይከኣለን። ሓቁ እኮ እዩ። መን ከብድኻ ምስ ረገጸካ ደኣልካ ዓጀውጀው ዝበልካ? ንሕና ካልኦት ጀዳይድ ክንስግ እናበልናስ ከይጀመርና ከተረክሰና? ኢሳያስ ብጊድኡ ቃላት ወርዊሩ ተስሓሎ። ያ ጀምዓ ይቕሬታ ኣይተረዳእና። ሙሲባ መዓልቲ ውዒልና። ሲራክ ኣእዳው እናወዛወዘ ክመሻኽን ተራእየ። ንነገራት ካብ ገምጢልካ ምርኣይ ብድርቅናን ድፍረትን እዩ ዝርድኦ። ጀኒንካ ኢኻ መስለኒ። ስምዒትካ ክትቆጻጸር ኣይትኽእልን። እዚ ንዕቀት ድዩ ዋላስ ሸለልትነት እኳ ምርዳእ ኣቢና። ኢሳያስ ከም ዝተሳዕረ ኣንጸርጸረ። ልዕሊ ተጋግየ እሞ እንታይ ክብለኩም ትደልዩኒ ኣለኹም? ጌጋ መዓልቲ ውዒለ እንተበልኩኹም ስኽንዲ ዘረባ። ሲራክ ዘይዕጉብነቱ ገሊጹ ኣዒንቱ ጸመደሎም። ትማሊ እኮ ብዕድል ኢና ወጺና ሲራክ። ራሄል እንተስተብሂልካላ እኮ ተጠራጢራ ነይረ። ኢሳያስ ዝሒሉ ቀረበ። ያ ጀምዓ በጃኹም ይእከለና። ሕጂ ደሞ ብዝሓለፈ ክንዛረብ ኮይና፣ ካልእ መዓልቲ ግና ሓደራ ከይትደግማ። ተማሕጾነ ዓወት ብጌግኡ ንኽእረም። ረቡዕ 30 መጋቢት ሰዓት 7:10 ድሕሪ ቀትሪ ድሕሪ ድራር እዩ። ሲራክ ኣብታ መዓልቲ ተረኛ መጋባይ ነበረ። ምንቅስቓስ ኣባላትና ግድን መሲጥዎ፣ ንዝደለዮ ኣብ ምቁማት ተኪሩ እዩ ነይሩ። ኣዒንቱ ዝያዳ ዋኒን ከም ዘለወን ስለየአን ኣብ ምእላሽ ተጸሚደን ነበራ። ተገዳስነቱ ብናይ ዳንኤል ኩነታት ዝብገስ እኳ እንተነበረ፣ ካብኣ ክሰምዖ ዝደሊ ዘረባስ ነይርዎ እዩ። ካብታ ዝተፋለጡላ ግዜ ንፈለማ እዋን እዩ ረኺቡ ከዕልላ ዝወጠነ። ምምጻኣ ምስ ኣረጋገጸ፣ ተዋዛይ ባህርያቱ ብምኽልኳል ስጉምቱ ኣዛይዱ ቀረባ። ዝበለት ክትብሎ ድፍረት ብዘለዎ ኣቀራርባ ኣብ መንጽራ ተገቲሩ ብኣድናቖት ኣዒንቱ ጸመደላ። እቲ ሰሚራ፣ እንቋዕ ኸዓ ሓጎሰኪ። ሲራክ ክምስምስ እናበለ ቀረባ። ከም ዋርድያ ምምጻእ ከቋምት መዓልቱ ተቐሊጡ ይምስዩ። ኣይተረዳእንን፣ ብዛዕባ እንታይ ኢኻ ትዛረበኒ ዘለኻ? በለቶ ገጻ ኣሲራ። ኣዒንታ ኣብ ርእሲ ሲራክ ተኺላ ግብረ መልሲ ተጸበየት። ሃንደበታዊ ዘረብኡን ኣቀራርብኡን ናብ ፍርሒ ገጹ መራሓ። ኣላ ንስኺ መጻጽ! በሽሙር ክምስ በለ። ግምቱ ወሲኹ ዝመስሎ ተዛረባ። ቁጥዕኡ ከልካሊ ነበሮን። ሰሚራ፣ ንስኺ እንተፈቲኺ ካልእ ክትርድእ ትኽእሊ። እስከ ጓል ሸቅ ክትኮነልና ኣይትፈትኒ። እናተታዕነነ ቀጸለ። ተሓብኣለይ ኣላ ዝብል ሓሳባት ዓብሊልዎ ስለ ዝነበረ፣ ኣብ ርእሳኣ እምነቱ ኣጉዲሉ ነበረ። ሲራክ፣ ነብስኻ ካብ ካልኦት ኣብሊጽካ ካብ ምርኣይ ዝኸፍእ ምትላል ስለ ዘየለ፣ ንነብስኻ መሲልካ ዘይትዛረብ? ቅጭ ከም ዝመጻ ቃናኣ ገለጸ። ተባህለን ተገብረን እናበልካ ዘረባታት ካብ ምግምዳሕ፣ እቲ ክትዛረቦ ዝደለኻ እንዶ ተዛረብ። ታዊኽ ከምሽ? ናይ ኣሽካዕላል ሰሓቕ ፈነወ። ወሰን ወሰን ምባል ስለ ዘየናብረካ፣ ከይተሰከፍካ እቲ ክትዛረቦ ዝደለኻዮ ዘረባ ዳሕዳሓዮ። ሓቂ ተደፊና ኣይትድፈንን እያ በሃሊት እያ። ኩነታቱ ቅሳነት ዝህባ ኮይኑ ኣይተሰምዓን። ሰሚራ፣ ተራር እባ ኣይትኹኒ። ትራ ክዛረቦ ካብ ዝደለየ ከየትርፎ ዝተጠራጠረ እዩ ዝመስል። ዘይሓሰቦ ካብ ጎነፎ መህደሚ ሜላ ክፈጥር ነይርዎ። ኣበይ ደኣ ክርዳእካ ኢሉ እምበር፣ እዚ ደኣ ትሪ ዘይኮነ ምርድዳእ እዩ ሲራክ። ሃሳስ ክምስታ መጥያ ኣማዕደወቶ። ብመደብ ተመሪሑ ከም ዝመጻ ጥርጣረ ነይርዋ እዩ። የግዳ ኣብ ቅድሚኡ ስዕረታ ክትእውጅ ኣይደለየትን። ተጠራጣሪ ኾንካ ኢኻ እምበር፣ ኣነ ኣብዛ ግዜ እዚኣ ነጺሀ እየ ዘቕርበካ ዘለኹ። ቀውታኣ ኣዛይዳ ቀረበት። ኣብ ገጹ ዝረኣየቶ ስምዒት ኣጠራጢርዋ ነበረ። ክሓተካ እንዶ? ሃንደበት ሓተተት። ሲራክ፣ ኣብዛ ሓጻር ግዜ መንፈስካ ርጉእ የለን። እንታይ ዲኻ ኾንካ? ስምዒቱ ከተንብብ ኣዒንታ ናብ ገጹ ለኣኸተን። ዝኾንክዎ ደኣ መሊኡ። ዕጋበት ከም ዘይብሉ ብዝሕብር ቃና ኣድሃየ። ኣብቲ ህሞት ንዘረብኡ ኸስምዕ እምበር ንመልሳ ዝሰምዕ ኣእዛን ኣይነበሮን። ሕጂ ግና ብሓንቲ ጉዳይ መጺአኪ። ንሳ ድማ ድንን ድንን በለ። ኣብ ሽዑ በጺሑ ገጻ ምርኣይ ዘርዓዶ እዩ ዝመስል። በል ሃየ፣ እናሃልካ ሜዳ ተዛረብ ክሰምዓካ። ድልውነታ ኣረጋገጸትሉ። ሰብ ድሌታቱ ብግልጺ ክገልጽ ኣለዎ ዝብል እምነት እያ ትኽተል። ዛንታኺ ኩሉ ሰሚዐ እየ። ጎቦ ጎቦ በለ። ካብ ትጽቢቱ ወጻኢ ከባድ ኮይና ብምጽንሓ፣ ንድልውነቱ ከም ጎቦ ንምድያብ ዝዓይነቱ እዩ ዝነበረ። ንሱ ድዩ ካልእ ኣለካ? ቆለጭ በላ። ሰይፊ ሰይፊ ምባሉ ዘይኮነ ግና ዛንታኣ ምፍላጡ እምበር። ቁጥዓኣ ንመንፈሳ ዘህድእ ኣይነበረን። ኣይተፈራርሕና እባ ሰሚራ ሽኮር። ምድፋራ ስለ ዝሰኣነ ክጠባብራ ጀመረ። ከምዚ ሓሰኻ ደንበ ናብ ዝለምለመሉ ዝዓይነቱ። ንሱ እሞ ይጽንሓልካ። ንዝፍጠር ጭቕጭቕ ገና ኣብ ምብጋሱ እንከሎ ከተበርዕኖ'ያ ደልያ ዝነበረት። ግዳ ሕርቃን ኣይሓገዛን። እዚ ቆሎ ጥጥቖ ዝኾነ ዘረባ ገዲፍካ መለሳ ዘለዎ ተዛረብ። ብዓቕሊ ምጽባያ ከጣዕሳ ጀመረ። ወሰን ወሰን ምባል ካብ ድሌታትካ ከም ዘትርፍ ኣጥዒዓ ትርዳእ። ሕጂ ናበይ እንታይ የምጺካ? ሓቂ ተዛረብ። ኮለል ዘብሎ ጉዳዩ ኣእዛና ጸልያ ንምስምዑ ተዳለወት። ምስ ዳንኤል ዕርክነት ከም ዝጀመርኪ ሰሚዕና። ማለት መሓባኺ ኣሞረኺ ከም ዝኾነ ይናፈስ ኣሎ። ውሽጡ ዝዓቖሮ ግን ከኣ ረቢጽዎ ዝነበረ ናብ ወረ ዝቐርብ ዘረባ ኣሃዱ በለ። ኣንታ እንታይ ኢኻ ትብል? ንእለቱ ተቓጸለት። ኣበየ ገዛ ስምኪ ተገማዲሑ? ባእ፣ ኩላ ኣባላትና ንስምኩም ከም ጸወታ በሊዎ ይቀባበሉሉ ኣለዉ። ንሱ እዩ ኻንቃ ሓጎሰኪ ዘበለኒ። ዝጀመሮ ሓሳባቱ ምፍሳስ ጀመረ። ኣጆኻ ዝብሎ ሰብ ዝረኸበ እዩ ዝመስል። እንታይ ኢልካ? በርቂ ከም ዝሃረማ መኣዝና ጠፍኣ። ከተድምጾም ዝሓሰበት ቃላት ከድዕዋ። እውይ ዘይሰምዖ ዘይብለይ። ስንባደ ኣብ ልባ ተዓቖበ። ተራ ዕላል ምስ ንፋስ ሳጒሙ መኣዝን ምቕያሩ ኣይተዋሕጠላን። እንታይ ደኣ ሰንቢድኪ? ዘይተፈስዎ እኮ ኣይጨኑን እዩ። ተማዓታ ጥርጣሪኡ ስለ ዝበረኸ። ከመይ ዘይስንብድ? ዘይንገር ነጊሮምኻስ ድቅስ ይሓድሩ ድዩ ዝተባህለ? ግርም ከኣ ንስኻ። ደስ ዝበለካ ተዛሪብካ ከይኣኽለካስ ኣይትሰንብድ ኸኣ ክትብለኒ? እምበር ከትዛረቦ ይርድኣካ ኣሎ ድዩ? መን እዩ ከምኡ ኢልካ? ኣጓጠጠትሉ። ኣዒንታ ነጢረን ክወጻ ዝደልያ ክመስላ ፈጢጠን ተራእያ። ሰሚዕና ጓለይ። ፍርሒ ተመለሶ። ሓራስ ነብሪ ኮይና ከይተረኻኽበሉ ስግኣት ነበሮ። እሞ ኣፍካ ሒዝካ ትም ምባል ከኣል። ዝሰማዕካዮ ምዝራብ ትረኽበሉ ረብሓ ስለ ዘይብልካ ኣፍካ ሓዘለይ። ካልኣይ ግዜ ከማን ክትዛረበሉ ከይሰምዓካ። ምሕጽንታኣ ኣውሓዘት። ጫፍ ዘረባ ሒዙ ምህውታቱ ንስንፈቱ ዘጉልሕ ኮይናያ ረኺባቶ። ሓቂ ማለት ድዩ? ናህሪ መልሳ ንፍርሁ ዘህድእ ኮይኑ ኣይረኸቦን። ክትቅበሎ እውን ነይርዋ። ሲራክ፣ ሓቂ ይኹን ሓሶት ዘገድሰካ ኣይኮነን። ከም ዝተባሃልካዮ ጥራይ ግበር። ኣጠንቀቐቶ። ብድሕሪኡ ዝስዕብ ዘረባ ካብ ዝቐደመ ከም ዘይጥዒ ዝተረድአት እያ ትመስል። ንዕባ ከረድኣኪ? ምሕጽንቱ ኣመሓላለፈላ። ከተረድኣኒ ዶ ከተርድኣኒ? ግርም እባ፣ ዝሃበካ ምስ ተዛረብካስ ከረድኣኪ ምባል። ሕርቃን ኮላለፋ። ሽፍታ፣ እንቋዕ ገዛኻ ኣፍተወካ። ዓወት ዘይዕጉብነቱ ኣብ ገጹ ርኡይ ነበረ። ኣብ ርእሰይ እምነት ካብ ዘጥፍእ ኣይወሓደን። ኣብ ውሽጢ ካልኢታት ማእለያ ዘይብሎም ሓሳባት ተሻመውሉ። ንዓይሲ ሽፍታ ኢልካኒ? ክምስ በልኩ ዘረብኡ ስለ ዘስሓቐኒ። እተን ኣብ ገዛ ኮፍ ዝበልኩ እውን ዝበዝሓ እዋናት ረሲዑ፣ ነተን ካብኦም ዝተፈለኽወን ውሑዳት እዋናት ስለ ዘቕለበለን ገሪሙኒ ነበረ። ልዕሊ ሽፍታ እዩ ዝግብኣካ ነይሩ። እንተኾነ ግና ልዕሊኡ ዝኸይድ መግለጺ ይኹን ስያሜ ኣይረኸብኩልካን። ርእሱ እናነቕነቐ ዘረብኡ ቀጸለ። እዚ ገዛና ካብ ትገድፎ እኮ ኣይወሓደን ዳንኤል። ዕላል ገዲፍካዮ፣ ጸወታ የለን። ጠባይካ እውን ተቐይሩና። ኣብዚ ሓጺር እዋን እኮ ክሉንትናኻ እዩ ተቐይሩና ዘሎ። ኣብ ምጽብጻብ ኣተወ። እቲ ንሕና ንፈልጦ ዝነበርና ባህርያትካ ካባኻ ሃዲሙ፣ ዘይጠባይካ ካብ ዘልብሰካ እኮ ቀሊል ግዜ ኣይገበርካን። እዚ ኹሉ ብሰንኪ እዛ ጓል ድዩ? መልሲ ከም ዝደለየ ኣጠማምትኡ መስከረ። ኣይመስለንን። ኣሕጺረ መለስኩሉ። ዘይብርሃኒ ዘረባ ኣብ ዝሰምዓሉ ግዜ ክምልስ ኣየተባብዓን እየ። ዓቕለይ ዝፈታትን ኣዘራርብኡ ንስምዒተይ ዝጥምዝዝ ነበረ። እንታይ ደኣሉ እሞ ካባናን ካብ ገዛናን ዘህድመካ ዘሎ? ቀትሪ ደቂስካ ትውዕል፣ ምሸት ድማ ከም ዛርቲ መንጠቢኻ ኣይርከብን እዩ ዘሎ። እንታይ ድዩ ጉድካ? ገጹ ኣሳሲሩ ጸወግወግ ኣበለለይ። ስራሕኩም ወደይ። ብዝነደደ ሕርቃን ቃል ቃል ኢለ ኣንጸርጸርኩ። ዓወት፣ ቁሩብ ከማን ኣይርድኣኩምን? ብልበይ ዘይተቐበልክዎን ባህ ዘይበለንን ስራሕ ከም ዘይብርሃኒ እናፈለጥኩም ብግዴታ ክትደፍኡኒ ፈቲንኩም። ካልእ ድማ ዘይገበርክዎን ዝገበርክዎም እናደባለቕኩም ድቃስ ከሊእኩምኒ ወደይ። ከምዚ እናገበርኩም ከመይ ኢለ እየ ምሳኹም ከዕልልን ከማስን ትሓስቡ? ትሪ ዘረባይ ንስምዒተይ ኣንሃሮ። ዋእ ዳንኤል፣ ማዕረ ክንድዚ ዲኻ ተነካስ? ተወሪሙ ኣማዕደወኒ። ድፍረቱ ከም ዝኸድዖ ኣብ መሬት ሃሰው ክብሎ ጀመረ። ዘረባ ስለ ዘይፈቱ ኣሕጺረ ክምልሰልካ እየ። ብድሕሪኡ ግና ሓደራ ከይትሓተኒ። ዝስዕበኒ ስምዒታቱን መልስታቱን ከየገድሰኒ ተማሕጸንክዎ። ሕራይ ተዛረብ። ደስ ከይበሎ ተዛረበ። ዓወት፣ ኣነ ብርእሱ ዝጓዓዝ ሰብ እየ። እዚ ስለ ዝኾነ ድማ እዩ ዝበዝሐ ሰብ ደረቐኛ ዝብለኒ። ክትፈልጡ ግና ኣነ ደረቐኛ ዘይኮንኩ፣ ዝተራእየኒ ስለ ዝዛረብ እየ። ዝተራእየ ዝዛረብ ዓሻ እየ ክትብለኒ ትኽእል ትኸውን ኢኻ። እንተኾነ ግና ጭብጢ ዘለዎ እየ ዝዛረብ። ስለዚ ሓራቕ ምዃነይ ስለ እትፈልጡ ብህድኣት ከተማእዝኑኒ ፈትኑ። ሓሳባተይ ዘርየ ንቐልበይ ኣማእዘንኩ። ዘዝሰዓበ ሓሳባት ክረዳድኦም ብዘይምኽኣሉ ክተፋነኑ ግድነት ነበረ። ተጋራጫዊ ባህርያቶም ጫሌዳ መንገዲ ከም ዝሓረየ ንዓቕሊ ክልቲኦም ኣብ ነንበይኑ መኣዝን ኣስፈሮ። እንታይ ደኣ ሓሪቕኪ? ሓቂ ስለ ዝተዛረብኩ ዲኺ እዚ ኹሉ ፈጠጥን ምፍርራሕን? ዘረብኡ ካብኡ ኣይትሕለፍ ዝዓይነቱ ነበረ። መዓር ዲኻ ኮሊስካኒ ደኣ ዘይቅሕር? ኣዒንታ ነጢረን ክወጻ ደለያ። ዘይምስላ የልብሳ ብምንባሩ ንዓቕላ ክግንፍል ቀሰቦ። ስምዒ እንዶ ሰሚራ። ብስክፍታን ፍርሕን ዝተሓዋወሰ ኣዒንቲ ጠመታ። ኣብ ነፍሲ ወከፍ ዘረብኡ ጥርጣሬን ቀልባዕባዕን የእንግድ ነበረ። በርጋግ ሰብ እኳ ጽልኣኒ። እንታይ ኢኻ ቀልባዕባዕ ትብል ዘለኻ? እቲ ዘድልየካ እንዶ ተዛረብ። በለቶ ቅጭ ስለ ዘምጽኣላ። ኣወድእኒ እንዶ። ቀልቡ እናረኣዮ ተፈንተቶ። ብፍርሒ ዝጀመሮ ምኩልላፍ ናብ ምብህራር ሰጊሩ ዓጀውጀው ኣበሎ። ሲራክ፣ ዘይጀመርካስ ኣወድእኒ ኸኣ ትብለኒ? ናይ ዘይዕጉብነት መንፈስ ርእሳ ነቕነቐት። ርግኣት ዝሰኣነ መንፈሳ ተረበሸ። ዓቕሊ ዘጽብብ ኩነታትን ሓሳባትን ንኸተሰላስል ኣይሓገዛን። ኦይ፣ በጃኺ ኢለኪ። ንስኺ ትኣምኒ ኣይኮንክን። እንታይ ኢኺ ነዚ ዘረባ ከም መሸላ ርእሱ ርእሱ ትቖርጽዮ? ከምቲ ዝሓሰባ ልእምቲ ኮይና ዘይምጽንሓ ንርእሰ ተኣማንነቱ ትሕቲ ባዶ ኣውረዶ። ኣብ ባይታ ብዘየለ ነገር ክኣምነልካ ትጽበ እንተ ደኣ ሃሊኻ፣ የዋህነትካ ኢኻ ተርእየኒ ዘለኻ። እምበር ኣነስ እዚ ክትብሎ ዝጸናሕካ ኩሉ ኣባይ የለን። ከረጋግጸ ትብል እንተ ደኣ ኾንካ ግና ግዜ ክምልሰልካ ስለ ዝኾነ ዓቕሊ ከድልየካ እዩ። ብድድ በለት ናብ ካልእ ዋኒና ንምንቃል። ምስኡ ዘቃጸለቶ ግዜ ፍረ ዘይህብ ኮይኑ እዩ ጸኒሕዋ። ናበይ ደኣ ሰሚራ? ኣይወዳእኩን እኮ። ኣእዳዉ እናወዛወዘ ተማሕጸና። ዓጢቕ መልሳ ከም ቃሕትኡ ስለ ዘይኮነሉ ድርቕ ክብል ተገደደ። ኣብ ጥፉእ ኣይትዛረብ ክፉእ ስለ ዝኾነኒ ብዓቕሊ ክሰምዓካ ጸኒሐ። እንተኾነ ዘረባኻ መለሳ ዘይብሉ ስለ ዝኾነኒ ካብ ተበግሶይ ኣይተባኹረኒ ደኣ። ስጉምታ ዛይዳ ነቐለት። ዘይነጸረላ ፍረ ዘይነበሮን ዘረባ ከተካውን ግዝያዊ መንጸሮር ምስኣ ጸሚዱ ተዓራሪኽዋ እዩ ነይሩ። ሉላ ነብሲ ከመይ? ዓወት ምስሉይ ጠባዩ ደቢኡ ቀረበ። ንዝተበገሰሉ ዕላማ ምስሉ ብምቕያር ኣብ ባይታ ከጣልል እዩ ተበጊሱ ነይሩ። እታ ዓወት፣ ኣለኻ ዲኻ ደኣ? ካን ብሓደ ከለና ዝተጣፊእና? ሕዉስ ባህርያታ ኣብ ቦትኡ ነበረ። ቅድሚ ምቕማጣ ዘሕለፈቶ መልእኽቲ ነበረ። ኣለና ሉላ ሽኮር። ቀልቡ ገዚኡ ከዕልል ፈተነ። እንተ ውሽጡ ግና ዝተገማድሐ ሓሳባትን ስምዒትን ዓቒሩ ቆለዎ። ሓሳባት ከዋህልል ኣብ ስቕታ እዩ ተጸሚዱ። ኣብ ቅድሚ ሉላ ብሃለውለው ተመሪሑ ክዛረብ ከም ዘይክእል ይፈልጥ እዩ። ከምኡ ስለ ዝኾነ ድማ ንሓሳባቱ እትድግፈሉ ሜላ ክፈጥር ኣብ ስራሕ ዝጠለቐ። ሉላ፣ ብሓደ ኣገዳሲ ነገር እየ መጺአኪ ዘለኹ። ተስፋ ይገብር ብምሉእ ልብኺ ክትስዕብኒ። ምሕጽንትኡ ፈነወ። ጸወታን ሰሓቕን ግዚኡ ከም ዘይኮነ ዝተረድአ እዩ ዝመስል። ዓቕመይ ይግበሮ። ሕማቕ ዘረባ ኣይወጻን እዩ። ኣብ ኣቀራርባ ዘለዋ ክእለት ነዴታታ ክትመስል ኣኽኢልዋ እዩ። ንነገራት ረጊእካ ብምስትውዓል ከም ዝስገሩ እያ ትኣምን። ህይወት ዋላ እኳ ተዋስኦ እንተኾነት፣ ክትዋሳእ ክትብል ንነብሳ ኣብ ዘየድሊ ዓዘቕቲ ከተእትዋ ግን ድሌት የብላን። ነዛ መሓዛኺ ዓገብ ዘይትብልያ? ሰገጥ ኢሉ ርእሱ ነቕነቐ። ቃላቱ ከም ዝገመቶ ኣይቀጸለን። ነዚ ወዲ ካብዚ ገዛ ኣውጺኣቶ ከይኣኽላ ኣየዕልል። ምሳና ይሳነ ጌራ መኣዝኑ ቀይራቶ። ናይ ጠባይ እሞ ገዲፍኪ ተዛረቢ። ከም ዝዘከረ ኣንቃሪሩ ስቀጠ። ንመደባቱ ኣብ ምትግባር ዘርእዮ ተዋስኦ ቀንዲ ተዓጣቒ እዩ። ርግጸኛ ዲኻ? ገጻ ንእለቱ ምስሉ ቀየረ። ህጹጽ መልሲ ዘድልዮም ሕቶታት ይመናጭትዋ ነበሩ። የስ፣ ተኣማሚኑ መለሰላ። ንሕፍረት ክስዕር ዝቃለስ ገጽ ነበሮ። ንነገራት ገጢምካ ናይ ምርኣይ ዓቕሙ ሕልፊ ሰቡ ከም ዝሰርዖ እዩ ዝኣምን። ተጋጊኻ ዓወት። ንሰሚራ ኣጥዒኻ ትፈልጣ ዲኻኸ? ንመልሱ ከም ማይ ጽምኢ ሃረፈቶ። ደረቕ መልሱ ህድኣት ኣይመጠወላን። ዝሰማዓቶ ነግ ፈረግ ኣበላ። ንዳንኤል ዓርኩ ምዃና ደኣ ፈልጥዎ። ኣንፈት ስለ ዝረኸበ ርጉጽ ኮይኑ ሓበራ። ነገራት ምጉህሃር ቀዳማይ መደቡ እዩ። ንሰባት ካብ ሰናይ ስራሕ ምስራሕ ንላዕሊ ሸናኺርካ ነገር ምእንጋድ እዩ ዘቐሎ። ኣታ ወዲ፣ ትዛረቦ ትፈልጦ ዶ ኣለኻ? ስምዒታ ኣእጋር ኣውጺኡ ክቕድማ ኣስተብሃለት። ተግባራቱ ስለ ዘሕረቓ ጸርጸር ክትብል ተራእየት። ብዓወት ዝመጻ ድቦላ ዘረባ ቆንጫል ናይ ሓጎስ ስምዒት ክፈጥረላ ኣይተራእየን። ይፈልጦን ፈረቓን እምበር፣ ተኣማሚኑ መለሰ። ብድሕሪኡ ኣጆኻ ኢሉ ዝደፍኦ ሰብ ዘለዎ እዩ ዝመስል። ከምቲ ኣብ ኣእምሮኡ ዝሰኣሎ ኣብ ልዕሊ ሉላ ንኽህሉ ዝተጸበዮን ምስሊ ስለ ዘይጸንሖ፣ ቀጸላታት ግንባሩ ክተኣሳሰር ተራእየ። ነገራት ዘይከም ትጽቢቱ ዝተወጃበሩ ይመስሉ። መን እዩ ከምኡ ዝበለካ? ከተረጋግጽ ሃቀነት። ዘየለ ስማዕ ኣብ እዝና ክሃምም ተፍቅድ ኣይኮነትን። እዚ ደኣ እንታይ መልሲ ደሊኽሉ? መን ድዩ ምስኣ ዘዕልልን ዝጻወትን ዘሎ? ዝተሓተቶ ከይመለሰ ሕቶ ወርወረ። ነገራት ቀስ ብቐስ ተረጋጊኦም ሰናይ ከም ዝስዕብዎ ፈጺሙ ኣይተረድኦን። መን ኣታ? ዳንኤል? ኣፋ በእዳዋ ዓቢሳ ተጸነወተቶ። ምእማን ዝሰኣና እዛና ላንጋ ላንጋ ነበራ። እወ ንሱ፣ ተኣማሚኑ መለሰላ። ድላዩ ስለ ዝገበረ ብድሕሪኡ ዝስዕብ ዛንታ ዘገድሶ ይመስል ኣይነበረን። ሓሙስ 31 መጋቢት ናይ ምሸት እዩ። እታ ብድምጽን ተርባጽን ተረቢሻ ዝጸንሐት ጸባብ ክፍሊ፣ ሓያል ዝናብ ክሃርብ ጸኒሑ ከም ዘቋረጸ ብጸጥታ ተበልዐት። ስምዑ ጀምዓ፣ በለ ኢሳያስ ንዝነበረ ጸጥታ ብምስባር፣ ኣብ ስቕታ ዝርከብ ረብሓ ከም ዘየለ ዝተረድአ እዩ ዝመስል። ኣዒንቱ ተስፋ ዝተቐነታ ክመስላ ውርሕርሕ በላ። ምሕጽንታ ከም ዘለወን ትኩርነተን ሰላይ ባሕሪ ኣንጸባረቓ። እዛ ጸወታና ንራሄል እንተካፈልናያ ከመይ ይመስለኩም? ኣብዚ ምሳና ትውዕልን ትጻወትን ካብ ሃለወትሲ ንሓክያ በሃላይ። እዚ ጉዳይ ኣብ ምርጫይ ጥራይ ዝምርኮስ ዘይኮነ ግና ብጀምዓና ክውሰን ስለ ዘለዎ እየ ዘካፍለኩም ዘለኹ። ኢሳያስ ሓቲቱ ኣዒንቱ ጸመደሎም። ኣዒንቱ ናይ ፍቕሪ ስምዒት ሓዚለን ነበራ። ኣነ ብወገነይ ትነገር በሃላይ። እዛ ጓል ኣብ ልዕለና እምነት ኣሕዲራ ስለ ዘላ እንተተነገረት ይጠቕመና እምበር ኣይጎዳናን እዩ። ካልእ ድማ እንታይ ይፍለጥ ካብተን መሓዙታ እንተጠለገትልና። ክምስ በለ ዓወት ዘረባ ኢሳያስ ዝድገፍ ኮይኑ እዩ ተሰሚዕዎ። ግደ ሓቂ እውን እንተኾነ ንራሄላ ደኣ እዚ ዘይኮነ ካልእ እኳ እዩ ዝግባእ። ዓወት ብዘይነግ ፈረግ ተሰማምዐ። ጉጅልኡ ፍታዊ መሊኦም ከም ዝኸዱ እዩ ዝኣምን። ኣነ ግና ሳዕቤን ከየስዕበልና ርግእ ኢልና ንሕሰበሉ ትጽናሕ በሃላይ። ሲራክ ካብ ናይ ክልቲኦም ዝፍለ ሓሳብ ሃበ። ኣይንተሃወኽ ጀምዓ። ቅድሚ ህውኽ ውሳኔ ክልተ ግዜ ንሕሰብ። ምሕጽንታ ዝመስል ሓሳብ ሃበ። እንታይ ከይመጽእ ኢኻ ፈሪሕካ? ኢሳያስ ህውኽ ሕቶ ፈነወ። ኣብ ርእሲ ፍቃሪቱ መጠናዊ ጥርጣረ ሓዲርዎ ነበረ። ኣብ ልዕሊ ፍቃሪቱ ዝወርድ ይዕበ ይንኣስ ተጻራሪ ሓሳባት ንዕኡ ብፍጹም ተቐባልነት የብሉን። ስማዕ ኢሳያስ፣ ዋላ ደኣ ኣፍቃሪትካ ትኹን እምበር፣ ፈለማ ከም ሰብ ተጠራጣሪ ኹን። ኣነ ዝብል ዘለኹ ድማ፣ ቅድሚ ምንጋርና ኣዕሙቕ ኣቢልና ንሕሰብ እሞ፣ እቲ ክንውስኖ ዝግብኣና ቅኑዕ ውሳኔ ባዕሉ ክበርሃልና እዩ። በለ ንኢሳያስ ብስክፍታ እናጠመተ። ሕጂ ኣይትነገር ድዩ ዘስምዕ ዘረባኻ? ኢሳያስ ከም ግምቱ ኮይኑ ቀልጢፉ ክሓትት ሰምዖ። ኢሳያስ፣ ምንጋር እኮ ኣይኮንኩን ዝጸልእ ዘለኹ። እንታይ ደኣ? ገና ኣብ ምጥርጣር ነበረ። ግና ምስጢርና ንኸይወጽእ ኣብ ምዕቃቡ ዘለዋ ግደ ማዕረ ክንደይ ክትእመን ትከኣል? ሕቶኡ ኣብ ኢሳያስ ዘኣንፍት ነበረ። ኣብ ገጹ ዝረኣዮ ዝተደናገረ ስምዒት ምስ ጥርጣረ ንኽጽመድ እዩ ገዲድዎ። ዋይ፣ ነዚ ዲኻኸ? ገጹ ጠውዩ ኣኽመስመሰ ዓወት። ካብ ሲራክ ዝሰምዖ ሓሳብ ካብ ምቕባሉ ንላዕሊ ንትጽቢቱ ተጻራሪ ኮይኑ እዩ ረኺብዎ። ከምዚ ስለ ዝኾነ ድማ እዩ ናይዚ ዕጉብነት ክምስታ ዘርኣየ። እዚስ ኣረጋጊጽና ኢና፣ በዚ ትጠራጠር። ኣፉ እናጎማጸጸ ዘረብኡ ቀጸለ። ኣብ ውሳኔኡ ምጥርጣራት ክህሉ ዝደሊ ኣይኮነን። ይዕበ ይንኣስ ንዝተበገሰ ሓሳባት ንሱ እንተተቐቢልዎ ዝጻረሮ ሰብ ክረክብ ዝደሊ ኣይኮነን። ሲራክ፣ ዝኣመንናያ ጓል ኣብ ሕጂ በጺሕና ክንጥርጥራ ጽቡቕ ኣይኮነን መስለኒ። ስለዚ ኸኣ ከይወዓልና ከይሓደርና ጥራይ ንንገራ። እምነታ ንጠቐመሉ። ኣነ በዛ ነብሰይ ኣብ ርእሳ እምነተይ ልዑል እዩ። ዓወት ዝተኣማመነ መሲሉ ቀረበ። ዝሰዓበ ክስዕብ ዊንትኡ ካብ ምግባር ዝዕንቀጽ ሰብ ኣይኮነን። ኣታ ወዲ ሲራክ፣ እዛ ጓል እመነኒ ኣዝያ ምስጢራዊት ሰብ እያ። ኣቱም ሰባት፣ ካብቲ ዓዋን ዳንኤል ንሳ ትሓይሽ። ንሳ ትበልጸልና። ግዜ ከይበላዕና ጥራይ ንንገራ። ንሓሳባቱ ዝድግፍ ሰብ ስለ ዝሰኣነ ጸደፍደፍ በለ። ኣይትተሃወኽ እሞ ዓወት፣ ምስጢራዊ ትኹን እምንቲ ንነብሳ ክሕሻ እምበር ንኻልእ ከይመስለካ። ንዓይ ዝገርመኒ ዘሎ ግና እምንቲ ምዃና ብኸመይ ኣረጋጊጽካ? ወጣሪ ሕቶ ወርዊሩ ጠመቶ። ዝህቦ መልሲ ንጾሩ ከራግፈሉ እዩ ዝጽበ። በቀራርባ ሃዲኡ ክከታተል ዝጸንሐ ኢሳያስ ንዓወት ኣሞንጊዩ ሓጺር መልሲ ሃበ። ከም ኣፍቃሪቱ መጠን ኣብ ልዕሊኣ እምነቱ ደሪዑ ነበረ። እንታይ ድዩ ይመስለካ ሲራክ? ካልኦት ዝጠመትናየን ሓራሙ ምስሓብ ከኣ ክትሕግዘና ትኽእል እያ በሃሊ እየ። እዚኣ ንበይና ደኣ ኣብ ክንደይ ክትምቀል ደሊኻያ? ዝተሓተቶ ሕቶ ዘንጊዑ ዘረብኡ ጠምዘዘ። እሰያስ፣ ንሱ ርእሱ ዝኸኣለ ርእስቲ ኣለዎ። ኣነ ዝብል ዘለኹ ግና፣ ዋላ ክሳብ ትእመን ከምኡ ትገብር እንተሃለወት፣ መን ዶ ይፈልጣ እዩ? ዝብኢ እኳ ክሳብ ዝደልዎ እዩ ዝሕንክስ ዝበሃል። በጃኹም ባ ቁሩብ ንጸመም። ዓወት፣ ትዕግስቲ መራር እያ። ፍሬኣ ግን ምቁር ስለ ዝኾነ፣ ኣብዚ ተላዒሉ ዘሎ ጉዳይ ትዕግስቲ የድልየና ኣሎ። ህዉኽ ስምዒት ክዓስሎ ተራእየ። በጃኻ ኢልናካ ነዛ ሰብ ዘይናተይ ትሃባ። ዓጢኻ ስለ ዘይትፈልጣ ኢኻ እምበር፣ ከምኣ እኳ ዝጥዕም ሰብ ዘየለ። ነፍቃሪቱ ክወሓሰላ ተሰምዐ። ኣፍቃሪቱ ክሳብ ዝኾነት ክትውቀስ ዘፍቅድ ኣይኮነን። ፍተዎ እምበር ኣይትእመኖ ዝበሃል ዘረባ ከም ዘሎ ዝዘንጋዕካ ኢኻ ትመስል ዓርኩ። እሰያስ ራሄል ኣፍቃሪትካ ስለ ዝኾነት ደኣ ትሕለቐላ ከይትህሉ። ሲራክ ጥርጣሪኡ ጋህዲ ገበሮ። ኣይኮንኩን። ሓሳባት ውሽጡ ስለ ዝፈለጦ ስንብድ በለ። ንስምዒቱ ብትኹረት ኣንቢቡ ጥርጣሪኡ ምእንጋዱ ኣብ ሻቕሎት ሸመሞ። ሰሚዕካ ሲራክ ዓርከይ? እዚ ዘረባኻ ካብ ቁም ነገሩ እምበር ዓጀውጀው በዚሑ። ካልእ እንተለካ እንዶ ውጽእ ግዳ። ዓወት ኣብቲ ዝነበረ ናይ ምርድዳእ መንፈስ ዕግበት ኣይነበሮን። በንጻሩ ደኣ ዘረባ ዓርኩ ካብ ዝሓሰብዎ ከየታረፎም ስግኣት ዝሓደሮ እዩ ዝመስል። ዶ በሉ ደሓን ድሌትኩም ግበሩ። ኣነ ይገድድ ምሳኹም ልበይ ኣውዲቐ ዝዛረብ። ንጠንቀቕ ክንዲ ዝበልኩሲ ዘረባይ ኣሽካዕላል ተቖጺሩ። ኣፉ ጎምጸጸ ሲራክ። ከምኡ በል። ክምስታ ኣብዝሐ ኢሳያስ ብዘረባ ዓወት ጸባ ሰትዩ ነበረ። ንሲራክ ግን ዕረ ከም ምስታይ ነበረ። ስማዕ እንዶ ኢሳያስ፣ ውሳነ ብጉጅለና ይሓይሽ ዶ ክትብል ኣይጸናሕካን? ኣሻብኩም ደኣ ከም ሰፈ ተገምጢልኩም። ገናሕቲ ዒንቱ ናብ ኢሳያስ ወርወረ። ግብረ መልሲ ኣዕርኽቱ ንመንፈሱ ኣንሃሮ። እወ ግና መልሲ ከም ዝጠፍኦ ወታእታእ በለ። ተዛረብ እባ፣ እንታይ ወሪድካ ወደይ? ኣፍ ልብኻ ነፊሕካ ዶ ክትዛረብ ኣይጸናሕካን ደኣ ወልደፍደፍ ኣብዚሕካ። በጃኹም ኢለኩም፣ ረጊእናን ኣመዛዚንናን ንሕሰብ። ደጋጊሙ ክምሕጸን ተሰምዐ ሲራክ። ሲራክ ዕብላልኡ ክወሓጠሉ ስለ ዘይከኣለ ብዓውታ ክገንሖ ፈተነ። ኣብ ልዕሊ ጉጅልኡ ተዓብላሊ ኮይኑ ክረአ ዘይኮነ፣ ከም ቀደሙ ዓብላልን ኣካያድን ኮይኑ ክቐርብ እዩ ዝደሊ። ንገራ ወደይ ኢሱ። ምኽሪ ሲራክ ነጺጉ ብሓሳቡ ተመርሐ። ምምልላስ ሲራክ ነገራት ምዕጣቕ እዩ ንዕኡ። ነቐፌታ ዓርኩ ከም ዝኸበዶ ምስክር ነበረ። እዚ ኣብ ስራሕና ከባኹረና እንተዘይኮይኑ ዝምልአልና ረብሓ የብሉን። ሰሚዕካ ሲራክ? ምሳና እንተሰመርካ ግርም፣ እንተዘይኮነ ግና ኣብ መንገድና ጸኒሕካ ሓደራ ኣይትዓንቅፈና። ዘይዕጉብነቱ ብግልጺ ረኣዮ። ናይ መወዳእታ ውሳኔኡ ኣመሓላለፈ። ንሱ ካብ ዝበላ ንድሕሪት ምባል ማለት ዘበት እዩ። ንሰሚራ ካብታ ዝላለያ ግዜ ኣትሒዘ ኣብ ርእሲኣ ክቱር ተገዳስነትን ናይ ምርኣይ ሸውሃተይ ኣዕብየ ነበርኩ። ብተምሳጥ ዝፈለመ ቅርበተይ ከኣ እናሓደረ ናብ ፍቕሪ ገጹ ኣሰጎመኒ። ሕዱር ፍትወታ ከም ቆልዒ እናሓደረ ፈኸም ይብል ስለ ዝነበረ፣ ገለ ተበግሶ ንኽወስድ ዝድርኽ እዩ ነይሩ። መንገዳ ቀጻሊ ብኣፍ ደገ ገዛና ብምንባሩ፣ ተምሳጠይ ንኽዕንግል ዓቢ ሓገዝ እዩ ኣበርኪቱ። ሰርቢ ጽባቐኣን ትዕድልታን ከም መስትያት ኣብ ዓይኒ ሕልናይ እናተመላለሰ ይቕጀለኒ እሞ፣ ፍቕረይ በሪኹ፣ ብራሕሲ ፍትወቱ ኣብ ልበይ ክኹደም ይፍለጠኒ ነበረ። ልዙብነት ዕላላ እናተመላለሰ ስለ ዝኳሕኳሓኒ፣ ቃንኡ ንምስማዕ ኣብ ህርፋን ተጸሚደ ነበርኩ። ዋሕዚ ቃላታ ምስ ማይ ክረምቲ ተመሳሳልነት ዘለዎ፣ ኣብ መኽዘን ኣእዛነይ ክዓስል ድማ ማንም ጸገም ዘይነበሮ ላህጃ ነበረ። ኣብኣ ዘሎ ምጭውነት ተበርቢሩ ዝውዳእ ኮይኑ ኣይስምዓንን እዩ። ጽባቐ ብዓይኒ ጠማቲኡ ከም ዝበሃል፣ ካብ ምድናቓ ዘዕረፍኩሉ ግዜ ኣዝዩ ውሑድ እዩ። ኣብ ርእሲኣ ዘለኒ ኣድናቖት ብሚሐ እውን እንተኾነ ዝመመ ኣይነበረን። ሰሚራ ብሓለንጊ ፍቕራ ንስምዒተይ ተቖጻጺራ ከም ሓወልቲ ካብ እተቑመኒ ወርሒ ተገምጊሙ ነበረ። ጽምዋ ይብርሃኒ እኳ እንተነበረ፣ ናይ ሰሚራ ፍቕሪ ካብ ዝዓስለኒ ንደሓር ግን ወርወር ፍቕራ ኣዕሚቐ ንኽሓስብ ቀሲቡኒ ነበረ። ኣብ ርእሲኣ ዝሓደረኒ ፍትወት ዝተፈላለየ መግለጺታት ይወሃቦ እኳ እንተነበረ፣ ብዘይካይ ግና ዝርድኦ ኣይነበረን። የግዳስ፣ ፍቕሪ ኣብ ልበይ ቀንበይበይ ብምባሉ፣ ዋኒነይ ንኽርስዕ ደራኺ ሓይሊ እዩ ነይሩ ንዓይ። ዳንኤል፣ እንታይ ዲኻ ኢልካያ ነዛ ጓል? መንፈስ ሉላ ደሓን ኣይነበረን። ፍረ ገጻ ከም ንፋስ መፈየጥ ዝሃረሞ ሻሕኪሩ ተራእየ። ዋላ? ስንባደ ቅልጡፍ መልሲ ንኽህብ ገደደኒ። ምስቲ ርእየላ ዘይፈልጥ ሓድሽ ተርእዮ ኣንሂሩ ዘምጽኣ ጉዳይ ንዓይ ጓናዩ ዝነበረ። ዳንኤል፣ ሓቂ ዘይትዛረብ? ገጻ ጓሂ ዓሰሎ። ገለ እንተ ዘይትብላ፣ ማዕረ ክንድዚ ኣይምባህረረትን። ሕሉፍ ሓሊፋ ጸርጸር ክትብል ጀሚራ ኣላ። ስምዒታ ካብ ባዶ ዝብገስ ዘይምንባሩ ገጻ ይሕብር ነበረ። እመንኒ ሉላ፣ ካብቲ ዝተባሃልናዮ ወጻእ ዝበልክዎ የብለይን። ቀልባዕባዕ በልኩ። ሒዛቶ ዝመጸት ጉዳይ ንመንፈሰይ ዝጻረር ከይከውን ስግኣት ነበረኒ። እንታይ ደኣ ኢላትኪ? ትህበኒ ሓሳባት ቅድሚ ዝኣገረ ሰናይ ክኾነለይ ተተስፈኹ። ኩነታታ ስግኣት ኣሕዲሩ ስክፍታ ከም ዝሕንገጥ ገይሩኒ ነበረ። ዝበለትኒ የብላን፣ ግን ዘረባኣ በቲኻ ኣስቀጠት። ገጻ እውን ሓድሽ ተርእዮ ከም ዝጎነፎ ዕጥርጥር በለ። ደቀቕቲ ኣዒንታ ትኹረት ከም ዝበዝሖም ንየማነ ጸጋም ኣሽከርከሩ። እንታይ ግን ኢልካ ዘረባኻ? ሉላ፣ እንታይ ድና ኮይና? ላንጋ ላንጋ ስምዒት ክዓስለኒ ኣይደንጎየን። ዘረባ ከይወደአ ዝኾልፈኒ ሰብ ኣመናዩ ዘጨንቐኒ። ዳንኤል፣ በጃኻ ኢለካ ሓግዘኒ። ቃላታ ናብ ምሕጽንታ ኮብለሉ። ዘይርጉእ መንፈሳ ዓቕሊ ይሃባን። ዘይኣመላ ክትነብዕ ስለ ዝጸንሐኒ እየ እዛረበካ ዘለኹ። ሃንደበት ዘይተጸበኽዎ ኮይኑ ስለ ዝጸንሐኒ ድማ እየ ተጨኒቐ ትርእየኒ ዘለኻ። ኣብ ርእሲኣ ናይ ሓደራ መብጽዓ ስለ ዘለኒ ኸኣ። ንዝወረዳ ጸገም ኮነ ራህዋ ግድን ክካፈሎ ስለ ዘለኒ እየ ዘዋጥረካ ዘለኹ። ዝያዳ ኩሉ ግና ምስ ምርኻብኩም ኣዛሚደ ገለ ዘይምርድዳእ ኣጋጢሙ ከይኮን ስለ ዝሰጋእኩ እየ። ግሉጽነታ ዝገመቶ ነበሮ። ሉላ፣ ዝኾነ ተኸየጣለልኪ ዲኺ ትዛረብኒ ዘለኺ? ኣብ ርእሲኣ ዝነበረኒ እምነት ኣብቲ ግዜ ከይብረስ ተጠራጢረ ነበርኩ። ዳንኤል፣ መንፈሳ እኮ ደሓን የለን። የዒንታ ብንብዓት ቆርቂሩ። እንታይ እሞ ክብለካ እየ? ዘረባኣ በቲኻ ርእሳ ደፍአት። ሓዘን ናይ መሓዛኣ ናብኣ ደጊሱ ከይከውን ስግኣተይ በረኸ። እመነኒ ሉላ፣ ካብቲ ዝተባሃልናዮ ወጻእ ዝበልክዎ የብለይን። ንትወስዶ ስጉምቲ እንተሓገዛ ካብ ዝተባሃልናዮ ብመጠኑ ኣፍኣምኩላ። ከም ቀደማ ኣብ ርእሰይ እምነታ ከጉላዕልዕ እዩ ድሌተይ። ካልእከ? ገጻ ገና እሱር ነበረ። ጸቕጢ ንመንፈሳ መናኒሁ ከም ቀጣፊ ቀልባዕባዕ ኣበላ። እመንኒ፣ ዝበልክዎ የብለይን። ርእሰይ ከም ጠበቕ እናነቕነቕኩ ተናዘዝኩላ። ምስ ሰሚራ ኣብ ዝተራኸብናሉ ግዜ ከይተረድኣኒ ጌጋ ፈጺመ ከይከውን ክዝክር እኳ እንተፈተንኩ፣ ቅንጣብ ዝርድኣኒ ጌጋ ግን ኣይረኸብኩን። እሞ እንታይ ረኸቧ ደኣ ክብል እየ? እዋይ ሽግር! ወላእላእ በለት። ዕርገት ስምዒታ ከም ዕድመ ዝበልዐ ነጸላ ተመናንሀ። ግን እኮ ደብተር ዝኽረይ ገናጺለ ሃሰስ በልኩ። ሃንደበት ጎፍ ንዝበለትኒ ዝኽሪ ከቋሲ ተበጉሰ የዕበኹ። እሂ ዳንኤል። ሉላ ውሽጣ ስለ ዘይረግኣላ ኣዒንታ ኣብ ርእሰይ ጸመደተን። ካባይ ክትፈላለ ከላ ጽቡቕ እያ ነይራ። ካባይ ምስ ተፈለየት ግና ሲራክ ረኺብዋ ነይሩ እዩ። ርግጸኛ ዲኻ? እሞ እንታይ ደኣ ኢልዋ ይኸውን? ሕቶኣ ወጣሪ ነበረ። ዝተባህልዎ እኳ ዝገይርዋኖም። እንተኾነ ኣብ ዕላላቶም ከምቲ ማዕዶ ኮይነ ዘቕለብኩሉ ጸርጸር ክትብል ርእየያ ነይረ። ሽፍንፍን ምባል ስለ ዘይብርሃኒ ሓሳባተይ ሃብኩ። እንታይ? ሰንበደት ካብ ትጽቢታ ወጻኢ ስለ ዝኾና። ዓርቢ 1 ሚያዝያ ጸሓይ ናህራ ነክያ ጩራታታ እናሰሓበት ትንቆት ነበረት። መሬት እውን ካብቲ ዝወዓሎ ኩነታት ብዝፍለ ጠለስ ኢሉ ምኡዝ ንፋስ ኣዛርዩ ይኸፊ። ኣግራብ እቲ ከባቢ ብዝነበረ ንፋስ ዝተዛነዩን ክመስሉ ብህድኣት ኔው ነጀው ካብ ምባል ሓሊፎም ንተዓዛቢኦም ከይተረፉ ብህድኣቶም ተምሳጥ ፈጢሮም ተወዝወዝ ኣብ ምባል ተጸሚዶም ነበሩ። ከባቢ ሰዓት 5:45 ናይ ምሸት እዩ። ኣብ ገዛና ዝነገሰ ሙቐት በብቑሩብ ናብ ከትከት ዝብል ቀዝሒ ክቕየር ናይ ካልኢታት ግዜ ጥራይ እዩ ሓቲቱ። ገዛና ንምዕራብ ገጻ ስለ እትጥምት፣ ድሕሪ ሰዓት 11 ቅድሚ ቀትሪ ከተዕርፈላስ ይትረፍ ኮፍ ንኽትብለላ እውን ጋዶ እያ ዝነበረት። ድሕሪ ሰዓት 5 ናይ ምሸት ከም ልምዲ ናብ ቤት ሉላን ሰሚራን ከይበጻሕኩ ዝወዓልኩለን መዓልቲ ኣይዝከረንን እዩ። ኣብ መዓልቲ ብገምጋም ክልተ ግዜ ዝመላለሳ። ሰሚራ፣ ከመይ ትውዕሊ? ንመበገሲ ዕላልና ይኸውን ኢለ ዝገመትኩዎ ሕቶ ኣበገስኩ። ትኽ ኢለ ናብ ጉዳየይ ምእታው ከም ስንፍና ከይቁጸረለይ ስክፍታ ኣብ ዝባነይ ነይሩ እዩ። መስገን፣ ደሓን እየ ዳንኤል። ዘይከም ዝፈራሕክዎ ብኽምስታ ተቐበለትኒ። ፍሽኽታ ዝተሰነዮ ገጻ ንስክፍታይ ክቕንጥጦ ተፈለጠኒ። ሰሚራ፣ ደሓን ከም ዘይጸናሕኩ ዝን በልኩ። ተሊመዮ ዝመጻእኩ ሓሳባት ከም በረድ ኣብ ኢደይ ከይመክኽ ፍርሒ ነበረኒ። ኣብ ክልቴና ዝተርፍ ዘረባ ኣለኒ እሞ ጽን ኢልኪ ስምዕኒ። ርግእ ኢለ ክላዘባ መረጽኩ። ሃንደበት ግና ፍቕሪ ድዩ ሕፍረት ስምዒተይ ተለዋወጠ። ምሳይ? ኣእዳዋ ኣብ ኣፍ ልባ ጸጊዓ ሓተተት። ገጻ ዝተፈራረቐ ስምዒት ኣአንገደ። ስምዒታ ኣብ ሰንፈላል ምንባሩ ገጻ ሓበረ። እወ ምሳኺ። ዝዛረበኪ ስለ ዘለኒ ሓንሳብ ዶ ኮፍ ንበል? ሃዲኤ ፍቓድ ሓተትኩ። ጉዳየይ ሃዲኤ ክላዘበሉ እንተ ደኣ ኮይነ፣ ሓንቲ ዝነበረትኒ ምርጫ ንሳ እያ። ሕራይ፣ ቀጽል በል። ድሕሪ ምቕማጣ ብታህዋኽ ሰዓበትኒ። ንነገራት ቀልጢፍካ ናይ ምፍላጥ ባህጊ ኣለዋ። ሰሚራ፣ ዘረባ ከም ዘፍርሓኒ ርእሰይ ኣድነንኩ። ፍርሐይ ከም ደበና ክረምቲ ክብደት ወሲኹ ከም ዝዕዘም ገበረኒ። ብሉላ ገይረ ስምዒተይ ምግላጸይ ቂር ኢልካ ክኸውን ይኽእል እዩ። እንተኾነ ግና በልኩ ካብ ዝደነንክዎ ቀኒዐ። ሓሳባተይ ድሕሪ ምግላጸይ ትኾኖ ስለ ዝተራእየኒ ክድምድም ኣይከኣልኩን። ኣንፈት ፍቕራ ንኽናዘዝ ቀሰበኒ። ብልክዕ ንዓይ እውን ደስ ኣይበለንን። ካብ ግምተይ ዘይወጸ መልሲ ሰማዕኩላ። ገጻ እውን ሓሙኽሽቲ ከም ዝተዘርዎ ፈሰመ። እሞ ልሳነይ ንዝተበገሱ ቃላት ክጠልሙኒ ተረድኣኒ። ኣምዑተይ እውን ክቃጸል ይፍለጠኒ ነበረ። ዝተበገስኩሉ ከየዕለብኩ ቃላተይ ኣብ ጫሌዳ መንገዲ ጸሚዶም ላንጋ ላንጋ ገበሩኒ። ገጸይ እውን ንእለቱ ተከዘ። እንታይ ዲኻ ኾንካ? ርብጽ በለት። ኣብ ዝተቐመጠቶ ኮይና ኣዕጠጠየት። ኣብ ገጸይ ዘስተብሃለትሉ ምስሊ ንኽትጠራጠር ዝዕድም እዩ ነይሩ። ደሓን እየ፣ እንተኾነ ግና ሕልናይ ዓገብ ስለ ዝበለንስ ብውሽጠይ ተሳቐኹ። ምድፋራ ስኢነ ዕንድ ዕንድ በልኩ። ኣብ መንጎ ድሌትን ሃረርታን ዝተቐርቀረ ልበይ ምውሳን ከም ዝሰኣነ ኣዕለበጠ። ዳንኤል፣ ጉዳይካ ከይዘርዘርካ እኮ ኣሻቒልካኒ። ሓሳብካ ከይተሰከፍካ እንዶ ግለጾ። ጉዳየይ ከይፈለጠት ክዛረብ ኣተባብዐትኒ። ነገራተይ ጋን ኮይንዋ ቀዚዛ ተረፈት። ዘረባኣ ከብደይ ሓቒፈ ንኽጽበ ዝድርኽ ሓይሊ ነበሮ። ንጸወታ ኢልና ዝሓሰብናዮ ናብ ካልእ ኣንፈት ከይሰጎመ እንከሎ ከነቋርጾ ስለ ዝደለኹ እየ። ንዘይተርፍ ካብ ዝመጻደቕ ዝበለት ክትብል ቃላተይ ሰራዕኩ። ይርሆ ይሕሰም ፍርዳ ክጽበ ነይሩኒ። ጸወታ። ሕዙን ስምዒታ ካብ ውሽጣ ፈኸም እናበለ ክነድራ ጀመረ። ገጻ እውን ውራይ ከም ዝኣተዎ ቤት ተውዛሕዛሕ በለ። ኣብ ትጽቢታ ዘይነበረ ሓሳባት ምጻሩ ከም ዝሰኣነት ኣዕገርገራ። እወ ጸወታ። ኣስተንፈስኩ ግብረይ ስለ ዘሕፈረኒ። እቲ ሉላ ኣንፈት ዝሃበትኪ፣ ኣነ ድማ ዝሓተትኩኺ ኩሉ ንጸወታ ኢልና ዝገበርናዮ ምዃኑ ክነግረኪ ኣለኒ። ብውሽጠይ ጎጻጒጹ ዝወጸ መንደረጋሕ ትንፋስ ፈለኹ። ብዛዕባይ እንተኾይኑ ንሉላ ዝወርዳ ኣደራዕ ኣይሓሰብኩሉን። እንታይ? ንጸወታ ክትብሉስ ብኽብረይ ክትጻወቱ? ሕርቃን ሰርሰራ። ትዕግስታ ምስኣ ኣይነበረን። ኣብ ጋህዲ እናሃለወት ሕልሚ ዝሰረራ ኮይኑ ተሰምዓ። ካብ ልሳነይ ናጤባ ዝወደቓ ዘረባ ካብ ዝተቐመጠቶ ኣተንስኣ። ኣታ ከመይ ዝኣመሰልኩም ደፋራት ኢኹም ንስኹም? ኣታ ክንደይ ትጭክኑ? ንዝተጎድአ ልበይ ክንዲ ምድባስ ድዩ እዚ ኩሉ ደራዕ? ገጻ ተለዋወጠ። ብጸወታ ኣምሲለ ክውንነኪ ምሕሳበይ ንስንፍናይ ዘርኢ እዩ ሰሚራ። ተበግሶይ ግና ንሕማቕ ዘይኮነ ንሰናይ እዩ ነይሩ። ክጎድኣኪ ዘይኮንኩ ንዝተጎድአ ልብኺ ከጥዒ እዩ ትጽቢተይ። ትምኒተይ ከይቁጸ እናተሰከፍኩ ግብረ መልሰይ ወንጨፍኩ። ትም በል በጃኻ። ቅንዕና እንተዝነብረካ ብጸወታ ዘይኮነ ብግሉጽነት ኣገባብ እንተትቐርበኒ እዩ ከዕውተካ ዝኽእል ነይሩ። ንስኻ ግና ብጸወታ ኣምሲልካ ክትፍትነኒ እሞ ብኡ ጌርካ ድማ ንኽብረይ ክትጻወተሉ እዩ ነይሩ ዕላማኻ። ስምዒታ ጎስያ ቀረበት። ኣይኮነን። ተጓዳኢ ስምዒት ኣብ ምሉእ ኣካላተይ ተዘርወ። ሰሚራ በጃኺ ኢለልኪ ሕማቕ ኣይትሕሰቢ። ከም ዝጎዳእኩኺ ይርድኣኒ። እንተኾነ ሕጂ ንኹሉ ገዲፈ ነጺሀ ኣፍቂረኪ ስለ ዘለኹ ሰናይ ዝኾነ መልስኺ ይጽበ ኣለኹ። ንውሽጣ ክንድቲ ዝጎዳእክዎ ክድብሶ ድሉው ነበርኩ። ልበይ ፍቕሪ ጨንጒዓ ምሳኺ ስለ ዝጠበቐት ህይወተይ ዳግም ናተይ ኣይኮነትን። ሰሚራ፣ ፍቕሪ ንገዛእ ርእሳ ትምጦ እምበር ኣይትሽመትን እያ። ስለዚ ምስ ልብኺ ክቐርብ ይደሊ ኣለኹ። ናብ ኑዛዜ ገጹ ዝቐረበ ሓሳብ ኣቕረብኩ። ትም በል ይኣኽለካ ኣምሰሉ። ዘይምስሉ ሒዙ ዝጓዓዝ ሰብ እኳ ይብርሃኒ። ጸርፊ ኣኸቲላ ገናሓትኒ። ክትወቕሰኒ ዘገደዳ ጉዳይ መጺዋ። ኣታ እንታይ ኮይነ ዶ ተሰሚዕካ ክሳብ ክንድዚ በደል ኣብ ርእሰይ ከተዝንብ ተበጊስካ? ወይለይ ዳንኤል፣ ንሕቶኻ ተቐቢለዮ ነይረ እንተዝነብርከ? ኣታ ንዓኻ እንድየ ዝዛረበካ ዘለኹ። ምንጽርጻራ ንቐልባ ከም ዝንህር ገበሮ። ስምዒታ ከም ህላላ ኣድጊ ተሓዚ ነበሮን። ወሸለ ልበይ ኣውዲቐ ምተቐበልኩኺ። ባህገይ ስለ ዝነበረ ከየላበኹ መለስኩ። እንተኾነለይ ንፍቕሪ ዝዕድም ስምዒት ኣርኣኹ። እንቋዕ እባ ተጋግየ ተቐበልኩኻ። ብፍቕሪ ዶ ጸወታ ኣሎ እዩ ወደይ? ርእሳ ነቕኒቓ ናብ ቤታ ኣተወት። ሉላ መሓዛይ፣ ኣማኒተይ ጸግዒ ኢለ ኣሚነክስ ጎዲእክኒ። በቃ እዚ እዩ እምነተይ። ክንዲ ደበሰይ ድዩ እዚ ጸወታ? እምነተይሲ ብጸወታ ክትካእ። ኣቲ ሉላ፣ ማዕረ ክንድዚ ዲኺ ጨካን? ሉላ፣ ከምዚ ይሓይሽ? ኣዒንታ ንብዓት ተሓለቡ። መንፈሳ ከም ማዕበል ዝኣተዎ ባሕሪ ተገማጠለ። ዝተዘራረገ ቃላታ መሳርዖም ስሒቶም ተዘናበሉ። ኣይደሓንክን ዲኺ ሰሚራ? ሉላ ጋን ኮና። ሃንደበት ከም በርቂ ዝዘነባ ውርደት ድዩ ካልእ ክርዳእ ዘይከኣለ ስምዒት ንመንፈሳ ከም ዘራጊቶ ኣልባቡ ጥፍኣሉ። ብተምሳል መንደራጋሕ ዝዘነባ ካዕቦ ዘረባ ምርድኡ ክሳብ ትስእን እያ ኣዕለቢጣ። ተቐይመልኪ፣ ኣይተጸበኹኽን። ዘረባዕባዕ በለት። ርግኣት ዝሰኣነ ልባ ሰብ ዘለዎ ኣይመስልን። ብሕርቃን ክትነድድ ደለየት። ተግባራት መሓዛኣ ድሕሪ መጋረጃ ከይህልዎ ክሳብ ትጥርጥር ድማ ኾነት። እምነት እዚ ድዩ ትርጉሙ ሉላ? ንእምነተይ ጓኒኽስ ንጸወታ ኣሚንኪ ከዲዕክኒ? ንብዓታ ካብ ኣዒንታ ዘይኮነስ ካብ ዒላ ዝፈልፈሎ መሰሉ። ንብዓታ ልክዕ ከምቲ ድላዩ ዝሰኣነ ሰብ ዝመሳሰል ስምዒት ነበሮ። ሉላ፣ እምነትናስ ንጸወታ ኣሕሊፍኪ ሂብክያ? ትርጉም ምስጢር እዚ ድዩ ትርጉሙ? ሕቶኣ ቀሊል ኣይነበረን። ከም ዝገረማ ርእሳ ነቕኒቓ ንዝነበረኦ ናሕሲ ቤተን ጠመተት። ትማል ትማል ድሕሪ ምስ ዝተላለኸዮ ሰብ ተሻሪኽክስ ጠሊምክኒ? ምስ ንብዓታ ኣብ ምቅላስ ኣተወት። ሓንሳብ ንውሽጣ ዝዘርግ ስማዕ ገና ንመንፈሳን ሕልናኣን የሽከርክሮም ነበረ። ዘረባኣ ቀስትን ኲናትን ዝመሳሰል ሓይሊ ነይርዎ። እንታይ? ዝሰማዓቶ ንዓኣ ርዱእ ስለ ዝነበረ ኪኖ ስንባደ ትብሎ ኣይነበራን። ሰቲረዮ እናበለት ትሕበነሉ ዝነበረት ምስጢር ደድሕሪኣ ሳጊሙ ቀዲምዋ ኣብ ኣእዛን መሓዛኣ ምጽንሑ ኣብ መንቀራቕሮ ዝኾነ ሓሳባት እዩ መሪሕዋ። ዋዕዋዕ ስለ ዝጸለአት ብሰላም ክትፈላለ ስለ ዝመደበት ንግዚኡ ግልል በለትላ። ኣብቲ ጸላም ምሸት ኣብታ ከም መደቀሲ ዝተዋህበቶም ክፍሊ ኮይኖም መደቦም ኣብ ምስልሳል ተጸሚዶም ነበሩ። ዝቀባበሉሉ ዝነበሩ ዕላላት ዋሕዚ ስለ ዝነበሮ ንመንፈስ ነፍሲ ወከፎም ደስታ ከም ዝሕንገጡ ገበሮም። ኣብቲ ከባቢ ብዘይካቲ ከም ነጎዳ ዘንጎድጉድ ሰሓቕን ጸወታን ካልእ ዝስማዕ ድምጺ ኣይነበረን። ጽምዋ እቲ ጸላም እውን በቲ ዝነበረ ዋዕዋዕታ ሰላሙ ተዘሪጉ ነበረ። እታ ጉጅለ ብመሰረት ዝተረዳድእሉ መደብያ ተኣኻኺባ ዝነበረት። ዓርቢ 1 ሚያዝያ ሰዓት 9 ናይ ምሸት እዩ። ኩሎም ኣባላት ንዝተዳለወ ሽሻይ ብምቕራብ ተውዛሕዛሕ በሉ። ገዛ ብሓጎስ ወጃዕ እናበለት ውራይ ኣኼባኣ ኣብ ምስራዕ ነበረት። ተረኛ ምፍላሕ ቡን እውን ኣብ ዓወት ስለ ዝነበረት ጀበና ሰኽቲቱ ከንበድብድ ተራእየ። ምንብድባድ ዝበዝሓ ጀበና ረዳኣ ከም ዝሰኣነት ገንፊላ ሰማይ ክትትንክፍ ዝተረፋ ኣይነበረን። ሕጊ ተፈጥሮ ዘይሰድድ ግዲ ኮይንዋስ ደጊማ ናብ ፋርኔሎ ሽሻያ ተፈአት። ሰርዚ ድማ በኾኽ ዝብል ትኪ ቅድሚ ኣወል ከም ዝምዑግ ገበረት። ወዲእካና እምበር? እዋእ እዚ ወዲ፣ ኣፋልማይካ እምበር ተጠላቒኻ? ብቐደሙ ኸማን እዛ ቡን እኳ ዛህርኻ ኣይኮነትን ዓወት ዓርከይ። ኣቃጨጨ ሲራክ። ንዓወት ኣስትየና እምበር ዕጠንና ከም ዘይበልዎ ከረድኦ ዝደለየ ይመስል። ዓቕልባ ሲራክ? በሎ ዝተጸየቐት ጀበንኡ እናሓጸበ። ንፈለማ እዋን ዘፍልሓ ቡን ካብ ዓይኒ ጉጅልኡ ኣየናገፈቶን። ብርዱእ ሕርቃን ተለልዩ እኳ እንተነበረ፣ ካብኡ ኣይሕለፉ ብዝብል ኒሕ ተገዚኡ ነበረ። እንታይ ኣሎ ሓድሽ ወይ ውዑይ ዜና? ብሬኪንግ ኒውስ ድዮም ዝብሉ ጸዓዱ? ኣዒንቱ ንደበና ጉንቦት ብዝመሳሰል ኣገባብ ሓሓሊፉ ኣማዕደወን። ህንጡይነት ዝዓብለሎ ስምዒት እዩ ጸርዩ ነይሩ። ንዓይ ዘይተራእየኒ ንዓኹም ክረኣየኩም ስለ ዝኽእል ሃየ ንመያየጠሉ እየ ዝብል ዘለኹ። ንሰብ መስትያቱ ሰብ ስለ ዝኾነ ዘዝተራእየና ጉዳይ ኣብዚ ነውርዶ። ዘረብኡ ወሰኸ። ዓወት ከም መራሕታ ጉጅለ መጠን መበገሲ ሓሳባት ኣእንጊዱ ኣስቀጠ። ውዑይ ዜና ደኣ መሊኡስ ፈሲሱ ኸማን። ኢሳያስ ከም ቀደሙ ህወኽ ስምዒት ዓብለሎ። ንተራ ይኹን ዓቢ ነገር ኣካቢድካ ናይ ምርኣይ ልምዲ ኣለዎ። እዛ ወዲ ምስዛ ጓል ከም ዝተኻሰሙ በጺሐዮ ኣለኹ። ተታዕነነ ኢሳያስ። መንፊት ዝኾነት መልሓሱ ዝሰምዐቶ ናይ ምዕቃብ ባህሪ የብላን። ብምንታይ ደኣ ተባኢሶም ወደይ? ጀበንኡ ድሕሪ ምውራድ ከም ዘይፈለጠ ኮይኑ ቀረበ ዓወት። ከም ዘይፈለጠ ኾንካ ናይ ምቕራብ ክእለቱ ሕልፊ ኣካይድኡ ኣብ ነብሱ ዝለዓለ ቦታ ኣለዎ። እንድዕሉ ይዓኸ? ኣእዳዉ ነጺጉ መረርኡ ገለጸ ኢሳያስ። ዕጋበት ዘይብሉ ስምዒት ጸይሩ ቀልባዕባዕ በለ። ኣንታ እቲ ዝሓከያ ናይ ፍቕሪ ጉዳይ ትዝክርዎ እንዲኹም? ኣዒንቱ ናብ ኣዕሩኽቱ ጸመደን። እወ ንዝክሮ። ብሓደ ቃና መለሱ። ንነገራት ካብ ልክዖም ንላዕሊ ናይ ምጉጥጣይ ጭርሖ ኣብታ ጉጅለ ጸዲቑ ናብ ምጉልዕላዕ ገጹ ዓቢ ነበረ። ጸወታ ኮይኑ ጸኒሑ ኢሎሞ። ብጸወታ ኣምሲሉ ክውንና ከም ዝሓሰበ እዩ ዝውረ ዘሎ። ያ ጀምዓ ኣይትኣምኑን? ስንፈቱ ሒዙ ትም ከይብልሲ ተረከስ ኢልዎ እኳ እዩ ባዕሉ ብቅድማ ተለፋሊፉ ኢሎሞ። ዝሰምዖ እሩይ ቁጽር ኣቢሉ ኣብ ባይቶ ጉጅልኡ ኣፍሰሶም። እዋይ ሓወይ! ሲራክ ርእሱ ሒዙ ገጹ ጸዋወገ። ኢድ ከፈንጂ ባዕሉ ንነብሱ ሃንደሳ ኣዋፊርላ? ኣቢሉ ኣቢሉ እምበኣር ኣብ ሰልሚ ደኺልዋ። ምስኪናይ፣ ዘምዘሚኡ ዘራሪጋ መሓባ ንመሓባ ጌራቶ እዛ ከይድስ። ንዳንኤል ክድንግጸሉ እንከሎ፣ ንሰሚራ ኸኣ ኣብ ዘየላትሉ ተሳሃላ። ካልእከ? በለ ቡን ቀዲሑ እናቐበለ። ገና ሸውሃቱ ክዓግበሉ ኣይከኣለን። ጉዳይ ኣኼብኦም ኣብ ሓደ ሰብ እናተመላለሰት ተሓጺራ ክትዛዘም ዕጋበት ዝህቦ ኣይኮነን። ኣብዚኣ ዓወት። ኣእዳዉ ኣወጣወጠ እስያስ። ሓንሳብ ዝመዓጓ ቡን ግዲ መቂራቶ ፊትፊት በላ። ሕራይ ቀጽል። ዕድል ተዋህቦ። ፈለማ ጥዑም ቡን ዓወት። ዘይተርፍ ዝበሎ ገበረ። ጥዑም ይሃብካ፣ ህድእ ኢሉ መለሰሉ። ኣነ ዝብሎ ነገር እንተ ደኣ ኣሎ፣ ኣብ ልዕለኻን ኣብ ልዕሊ ሲራክን ቅሬታ ኣለኒ። ብልቢ እየ ዝብለኩም፣ ብኣኹም ስክፍታ ኣለኒ። ኣርእስቲ ቀየረ። ዘለዎ ስክፍታ ኣብ ገጹ ጎሊሑ ይረአ ነበረ። ኣነ ደኣ እንታይ ዶ ጉዲለ? ሕቶኡ ካብ ስንባደ ዝነቐለ እዩ ነይሩ። ዝወሓዘ ሕቶ ዘይተጸበዮ ብምንባሩ ክደናገርን መንፈሱ ክሃድሞን ግድን ነበረ። ባዕልኻ ሓረሙ ክንምስግ ኣተባቢዕኻ ክንስኻ፣ ንስኻ ግና ክሳብ ሕጂ ኣይሓዝካን። ሲራክ እውን ንሃና ከም ተምጽኣ ተመባጺዕካ ክንስኻ፣ ክሳብ ሎሚ ግና ፍረ ኣይረኣናልካን። ስምዑኒ እስከ፣ ራሄል ደኣ እሞ ንበይና እንታይ ክትገብር ትጽበይዋ ኣለኹም? ጸወታ ክዓቢ እንተ ደኣ ኮይኑ እኮ፣ ግድን እዘን ዝተባህላ ሓረሙ ክጅይባ ኣለወን። ኣይመስለኩምን? መልሲ ደልዩ ኣዒንቱ ዘረን። ኣብቲ ዝተበገሰ ጸወታ ንበይኑ ግዳይ ክኸውን ፍታው ኣይነበሮን። ኦው! ሲራክ ምኽኽ በለ። እዚኣ ጉድለትና ስለ ዝኾነት ኣነ ብወገነይ ተቐቢለያ ኣለኹ። ጌግኡ ተቐበለ ሲራክ። እንተ ዓወት ግና ቃሉ እኳ ከየምለቐ ኣስቂጡ ይከታተል ነበረ። እንካ እንዶ ግዳ ድገመና። በለ ኢሳያስ ንስምዒታት ኣዕሩኽቱ መህድእ ዝኸውን ዘረባ ስለ ዝረኸበ። ዳንኤል፣ እዚ እምነተይ በቃ ከምዚ ኢኻ? ስምዒታ ከም እሾኽ ዳንዴር ኮይኑ ወግኣ። ኣብ ርእሰይ ዝነበራ እምነት ኣብቲ እዋን ንእምነታ ዝኸድዖ ኮይኑ ስለ ዝተሰምዓ፣ ከምታ ዝቐረበትኒ ንኽትርሕቀኒ ዘሰክፍ ነበረ። ንምንታይ ግና ጸወታ ምዃኑ ነጊርካያ? እንታይ ድዩ ነይሩ መደብና? ንዝመጸ እንተታት ክቕበሎ እየ ዶ ኣይበልካንን? ብነድሪ ተወተፈትኒ። ኣይ ሰሙን ኣይ ሳልስቲ ንዝተመባጻዕኩሉ ጉዳይ ኣብ ዕላምኡ ከየብጻሕኩ ብምንዛዘይ ካብ ጥልመት ፈልያ ኣይረኣየቶን። ሉላ፣ ብጸወታ ዘይኮነ በቲ ሓቀኛ ስምዒተይ ከፍቅራ ስለ ዝደለኹ እየ እቲ ሓቂ ነጊረያ። ወሰን ወሰን ምባል ዘናብር ኮይኑ ኣይተሰምዓንን። ህይወት ብዘይ ቅንዕና መሰረት ከም ዘይብላ ንኸረድኣ ዝወሰድክዎ በይናዊ ውሳኔ እዩ። ርቡሽ መንፈሰይ ንነብሰይ ተቖጻጸሮ። ዳንኤል፣ ተሃዊኽካ። ዘንግር ኣይነበረካን። ግዜ ንኹሉ ነገር መፍትሒ ስለ ዝኾነ፣ እዋኑ ምስ ኣኸለ ምሰማዓቶ። ቀልባዕባዕ ኣብዝሐት። ንሕርቃና ዝስዕር ርጉእ መንፈስ ኣይነበራን። ተግባራተይ ምስ ምንታይ ከም እትጽብጽቦ ዝርዳእ ኣይነበረን። ኣሚና ሓጊዛትኒ ከተብቅዕ ንኽጥዕመኒ ኢለ ነክፈረግ ምባለይ ንኽብረታ ኣብ ዋጋ ዕዳጋ ዘእቱ ኮይኑ እያ ረኺባቶ። ዝያዳኻ ኣነ ከም ዝጽላእ ኣይዘከርካዮን ዳንኤል። ኣታ ወዲ፣ እንታይ ድዩ ዕላማኻ? ኣንፈታ ናባይ ጌራ ብሕቶ ወጠረትኒ። መደባታ ካብ ዕላማኣ ወጻኢ ስለ ዝኸዳ ሕጉስቲ ነበረትን። ሕርቃና ክበነላ ኣይከኣለን። ኣመዛዚነ ዘይምሕሳበይ ንምሕዝነታ ብጽልኢ ከይድምድሞ ፈርሐት። ብዘይካ እቲ ዝተባሃልናዮ ካልእ ድጉል ዕላማ የብለይን ሉላ። ከየማኸርኩኺ ብበይናዊ ስጉምተይ ተመሪሐ ጥራይ ምስጓመይ ኣይትጽልእዮ። ሃንደበት ዝተቐላቐለኒ ሓሳባት እዩ። ከረድኣ ፈተንኩ። ሉላ፣ ህይወት ኣብ ቀራና መንገዲ ተንጠልጢላ ትርከብ። ብናይ ገዛእ ምርጫኻ ትምራሕ ብሰላ ምዃና እባ ኣይትረስዒ። ሉሊ፣ ሓደ ዕድል ማዕጾ ክዕጸወካ እንከሎ፣ ካልኦት ብርክት ዝበሉ ማዕጾታት ዕድል ከም ዝኽፈቱልካ ስለ ዝተረዳእኩ እየ ከምኡ ገይረ። ጸገማተይ ኣብ ህይወተይ እንታይ ይካየድ ከም ዘሎ ስለ ዝነገረኒ፣ በቃ፣ ንቁስለይ ናብ ጥበብ ክቕይሮ ወሲነ ኣለኹ። ሃንደበታዊ ውሳኔ ተጎዳኢ ዘይምዃኑ ከረድኣ ፈተንኩ። ሉላ፣ ንገዛእ ርእሰይ ተቐቢለን ኣፍቂረያን ስለ ዘለኹ፣ ብጽቡቕን ሕማቕን ነገራት ካብ ጌጋ ውሳኔታት ከድሕኑኒ ይኽእሉ እዮም ዝብል ግምት ስለ ዝሓዝኩን፣ ሰባት ኣብ ምቕባል ዝሰንፍ ኣይመስለንን። ብመንጽሩ ድማ ጥዕንኡ ዝሓለወ ዝምድና ክምስርት ስለ ዝሓለንኩ እየ ብግልጺ ነጊረያ። ሓሳባተይ ብድብድቡ ጸወኹላ። ንሱስ ሕራይ፣ ከም ሻሙ ክቕበለካ ክፍትን እየ። ካልእ ዝገደደ ድማ ዓርከይ ኢልካ ትዛረብ ኣለኻ ሰሚዐ። ጥርጣሬኣ በሪኹ ነበረ። ድርዱር ዛዕባታት ኣብ ኣእምሮኣ ዓሪዶም ነበሩ። እንታይ? ንመላእ ኣካላተይ ዝወርር ስንባደ ተቖጻጸረኒ። ደዓሩ ከባቢ ሰዓት 5 ድሕሪ ቀትሪ። ጸሓይ እናለዘበት ናብ መዕረቢኣ ኣቢላ ትግስግስ። ንፋስ እውን ካብ ዝነበሮ ናህሪ ልዝብ ክብል ጀሚሩ ነበረ። ዝበዛሕና ኣባላት ኣኣብ ክፍልና እኳ እንተነበርና፣ ስሕት ኢሎም ኣብ ቤት ሻህን ኩዕሶ ክርእዩን ዝንቀሳቐሱ ኣባላት ግን ነበሩና። እታ መዓልቲ ናይ ዕረፍቲ ክፍሊ ግዜና እያ ዝነበረት። ቀንዲ ትልለየሉ ግና ናይ ምዝንጋዕን ቡን እነፍልሓላ ክፍለ ግዜን ብምንባራ እዩ። ኣብዛ ክፍሊ ግዜ እቲ ዝበዝሐ ኣባልና ብሓደ ዘማስየላን ዝዘናግዐላን ብምንባራ፣ ሕልፊ ካልእ እዋን ኣገዳሲት ምንባራ ይዝክራ እየ። ተረኛታት ኣፍላሕቲ ቡን እውን ጋንታ ቮሊቦል ብምንባረን ይበቅዕ እዩ ዝበሎ እንግዶት ኣብ ምድላው ነበራ። ሉላ ፌበን ቡን ኣብ ምፍላሕ ክምደባ እንከለዋ፣ እታ ንነፍሲ ወከፍ ኣባል ሳጓታት ኣብ ምጥባቕ ሰናፍ ዘይነበረት ፌበን ጉራዕ ዝመረሐተን ልዋም ጓል ሓፋሽን ሰምሃርን ድማ ኣብ ምስሳይ ነበራ። ክንድዚ ኢለ ሕጂ ክግምግሞ ዘይክእል ብዝሒ እዩ ነይሩና። ግደ ሓቂ፣ ካብቶም ዘይንጻወት ካባይ ጀሚርካ፣ ብዝተፈላለየ ምኽንያታት ኣበርክቶ ዘይነበረና ስፖርታውያን ንበዝሕ ምንባርና ይዝክሮ እየ። ብደገ ኮይንና ሞራል ኣብ ምሃብ ግና፣ ሕልፊ ካልኦት መወዳድርትና ጋንታታት ዘሐብን ጸብለልታ ነበረና። ክንእከብን ሕብረ ቃናታት ዘለዎ ዕላላት ክውሕዝን ሓደ እዩ ዝነበረ። ብሓፊዝ ወዲ ኸረን ጉጅልኡን ዝጀመረ ዕላል፣ ብመንገዲ እቲ ኣባ ጓይላ ዝኾነ ወዲ ሳምር ክዕምር ኣይደንጎየን። ወዲ ሓጎስ እውን በቲ ጓዕናን ድምጹ ነቦይ መሓሪ ከላግጽ ምስ ጀመረ፣ ዕላል ጋንታና መመሊሱ ክምቅር ጀመረ። ሽሞንዲ እውን ጀሪካን ሒዙ ክለሀ ሽዑ እዩ ዝነበረ። ኣብቲ ህሞት ኣባላት ጓል በላይ ትርከቦም ራኪን ቤሉልን ዕላል ከም ዘይምልከተን ካብ ሰሓቕ ዝሓልፍ ኣበርክቶ ኣይረኣየንን። ሊድያ ሳምራዊትን ግና መቐረት ምትእኽኻብና ንምውሳኽ ዕላላት ከውሕዛ ሕጂ ኮይኑ እዩ ዝረኣየኒ። ሶሉስ 5 ሚያዝያ እዩ። ራሄል ኣብ መንጎ ኢሳያስን ዓወትን ተዃዲማ ዓይኒ ዓይኖም ትከታተል። ንሶም ድማ መኖም ከም ዝጅምር ንምሕባር ብኣዒንቶም ይናበቡ ነበሩ። ኣብ መንጎኦም ብዝነገሰ ስቕታ ሰለስተ ትንፋስ ዘለዎም ፍጡራት ዝዓቖረ ቤት ይመስል ኣይነበረን። ዝተፈራርሑ እንክመስሉ ደፊሩ ቃላቱ ዝዘሪ ተሳእነ። እዚ ይመስል እቲ ጉዳይ። ግና ሓደራ፣ እዚ ጸወታ ተኣፋፊ ስለ ዝኾነ ጥንቃቐ ከድልየኪ እዩ። እዚ ዝተዘራረብናሉ ምስጢር ንመሓዛይ ዶ ቀራቢተይ ዶ እንዳበልካ ዝንገር ኣይኮነን። ኢሳያስ ስቕታ ከም ዘየዋጽኦ ምስ ተረድአ እንክመስል ኣፉ ከፈተ። ቀልባዕባዕ እውን ኣይገደፈን። ንሱን ዓወትን ዝተረዳድእሉ ጉዳይ ኣብ ምዝርዛር ኣተወ። ከም ኣፍቃሪቱ መጠን ናይ ጉጅለኦም ምስጢር ጓና ክኾና ኣይደልን እዩ። ሓቁ እዩ ራኪ። ኣብዚ እዋን ጓል ጉጅለና ኮንኪ ስለ ዘለኺ ይሕመቕ ይጸብቕ ምሳና ኣለኺ። ዝረኸብናዮ ክትረኽቢ፣ ዝሰኣንናዮ ድማ ክትስእንዮ ክትግደዲ ኢኺ። ስለዚ ድማ ብዘይካ ልብኺ ይዓቢ ንብለኪ የብልናን። ቀጸለ ዓወት ንምኽሪ ዓርኩ ብምስዓብ፣ መንገዲ ስለ ዝረኸበ ደገፉ ረኣየ። ንእምነትኩም ክድርዕ ምዃነይ እየ ዝፈልጥ። ከምቲ ብእምነት ተሳሊኹም ዘዕለልኩምኒ፣ ኣነ እውን ድሌታትኩም ተረዲኤ ኣብ መስመርኩም ከም ዘለኹ ብስም ፈጣሪ ይምሕለልኩም። ማሕላይ እንተጠሊመ ድማ እዛ ዘርግጻ ዘለኹ መሬት ትጥለመኒ። ገና ኣብ ንጽህናኣ ነበረት። ካልእ ድማ በለ ዓወት ዝተረፎ ከም ዘለዎ ንምሕባር። ኣብዛ ጉጅለና ንዓኺ ማለተይ መሳኒቲ ዝኾነኪ እምንቲ ሰብ ከተምጽእ ትኽእሊ ኢኺ። እዚ ክብለኪ እንከለኹ ግና ከይተገጠምኪ ምስ ዝኸውን እዩ። እታ ዘጀየብክያ ንመን ከም ነመስጋ ኸኣ ናብ ጉጅለና ይግደፍ። ዓወት ከም ሌባ ኣዒንቱ እናንከባለለ ካብ ናይ እስያስ ዝፍለ ስምዒት ኣይነበሮን። ናይ ምርድዳእ መንፈሳ ሃዲሙ ልባ ኣውዲቓ ንኸይትላዘብ ቆሊፉ ሓዛ። ንልቦናኣ ማዕረ ማዕሪኡ እናሰጎመ እኳ እንተተጻረሮ ፋይዳ ግን ኣይነበሮን። እንተ ንቐጥታዊ ቅርበታ ግና ጽልዋ ኣይገደፈሉን። ንዕባ ህድኢ? እዞም ሰባት እንታይ ድዮም ዝኾኑ ዘለዉ? ካን ንሕና ንፈልጥ ሰብ ሓስዩ የተዓርቕ እምበር ሓስዩ የባእስ? ህዱእ መንፈስ ኣይነበረንን። ዝነበረ ጉዳይ ከየህዳእኩ ከም መንደረጋሕ ንዝነበረኒ ሕቶ ምጻር ሰኣንክዎ። ዘይተፈስወ ከመይ ኢሉ ክጭኑ ይኽእል ዳንኤል? ካልእ ድማ ሰሚራ እኮ ዝኣምና መሓዛ እያ። ጥርጣሬኣ ኣብ ቦትኡ ነበረ። መሓዛኺ ስለ ዝኾነት ኣይትሕሱን እያ ማለትኪ ድዩ? ሉላ፣ ኣበሃህላኺ እስከ ነጽርለይ። ካብ ሓዲድ ምግራም ከይወጻኹ ተወከስክዋ። ጫፍ ዘረባ ሒዝካ እባ ኣይትዛረብ። ዝብለካ ዘለኹ እንዳ ሃዲእካ ኣስተውዕለሉ። ኣነ ኣይትሕሱን እያ ዝብል ዘረባ ኣይወጸንን። ግና ካልኣይ ግዜ ክትብደል ኣይደልን እየ ዝብለካ ዘለኹ። መርገጺኣ ብግልጺ ሓበረትኒ። ኣባይ ዝነበራ እምነት ዓዲ ዘርሓቐ ይመስል። ሉላ፣ ካልኦት ሰባት ካባኻ ክሰምዕዎ ዝደልዩ ከተናዲ ትፍትንን ኢኻ። እንታይ ክትብል ከም ዘለካ ከተናዲ ጥራይ እዩ ዘለካ። ንስኺ ድማ እንተተረዲእክስ ብተዘዋዋሪ መንገዲ ውዒልካዮ ኢኻ እኮ ኢኺ ትብልኒ ዘለኺ። ሓድሽ ስምዒት ወረረኒ። ኣብ ዘየለ ክኣምን ዝጽበ ኣይኮንኩን። ዳንኤል፣ መንፈስካ ጽቡቕ የለን። ብምንታይ ደኣለይ ክረድኣካ ደኣ? ግምታተይ እንተገለጽኩ ስለምንታይ ኢኻ ተንጸርጽር ዘለኻ? ነገራት ኣመዛዚንካን ረጊእካን እዮም ዝፍትሑ እምበር ብሕርቃን ዝሃድኡ ኣይኮኑን። ሕርቃን ድዩ ትዝታ ዘይተረድኣኒ ስምዒት ኣብ ገጻ ኣስተብሃልኩ። ከመይ ዘየንጸርጽር ሉላ? ዘይናተይ ኣግዚማትንስ ክሃድእ ትጽበየኒ ኣለኺ? ኣብ ዝኽሪ ኣእምሮይ ዝገድፎ በሰላ መኣስ ቀሊል ኮይኑ። ብሕርቃን ዝኣክል ኣእዳወይ ኣንፈጥፈጠ። ሉላ፣ ኣነ ንነብሰይ ኣጥዕየ እየ ዝፈልጣ። እዚ ዝበሃል ዘሎ ዘረባ ድማ ካብ ልሳነይ ከም ዘይወጸ ዋላ በታ ዝፈትዋ ወላዲተይ ክምሕለልኪ እኽእል እየ። ብመጠኑ ሃዲኤ መለስኩ። ንመንኩም ከም ዝኣምን እኮ ተጠራጢረ ዳንኤል። ንሳ ኣውሪለይ ትብለካ፣ ንስኻ ድማ ኣይወዓልኳን ትብል ኣለኻ። ከመይ ከመይ ድዩ እዚ ነገር? ቅሳነት ኣብ ደንበ ኣይነበረን። ካብ ክልቴና ዝመጻ ዘረባ ኣብ ምምዝዛን ጠለቐት። እዚ ዘረባ ሕጂ ብኣኺ ጥራይ ኣይኮነን ዝመጸኒ ዘሎ። ዝገርመኒ እንተሎ ግና እታ ሰሚራስ ከየረጋገጸት ድያ ትኣምን? ከተረጋግጽ ከማን ኣይትፍትንን? በብዝሰማዕካዮ ትሓምም እንተ ደኣ ኾንካ ደኣ ንዕርበትካ እንድዩ። ከረድኣ ፈተንኩ። ኦሮማይ ዳንኤል፣ ነንዝሓለፈ ክንመሚ ስራሕና ከይንርስዕ። ናይቲ ወረ ንጎኒ ንግደፎ እሞ ኣስቀጠት ንኽትሓስብ። ሰሚዕካ ዳንኤል፣ ክብለካ ዝደሊ ነገር ኣሎ። ጥበብ ክሰፍን ከሎ ኣብ መንጎ ስምዒትን ሓሳባትን ግጭት ኣይህሉን እዩ። ስለዚ ጥበበኛ ኮንካ ንህይወትካ ማዝና። መጠናዊ ህድኣት ዓሰላ፣ ሕርቃና ረሲዓ ናብ ዕላል ተሸመመት። ካልኦት ብዛዕባኻ እንታይ ይሓስቡ ይትገደስ። ቅድሚ ምስማዕካ ክልተ ግዜ ሕሰብ። ምኽንያቱ ኣብ ስምዒት ምጥሓል ካብ ጥቕሙ ጉድኣቱ ስለ ዝዘይድ። ኣብ ስምዒት ድሕሪ ምጥሓል ዘሎ ጉድ ስለ ዘይጠፍኣካ፣ ኣማእዛንን እወታዊ ኣተሓሳስባን ኣማዕብል። በለትኒ ማዕዳኣ ኣቐቢላ። ናይታ ጉዳይ ጸወታ ኸኣ ዋላ እኳ ተጋጊኻ እንተኾንካ፣ ከምታ ዝጎዳእኻያ ባዕልኻ ደብሳ። ንጹህ ልቢ ስለ ዝበደልካ ሓጢኣት ከይኮነካ እንከሎ፣ ሃየ ንለውጢ ተበጊስካ ልባ ረሳርሶ። ሓደራ ግና ዳግማይ ከይትጋገ ተጠንቀቕ። ተማሕጸነትኒ ልዝብ ኢላ። ዳግማይ ጌጋ ሳዕቤኑ ዝተረደአት ትመስል። ዘረባኣ ድሕሪ ምውዳኣ ምምላስ ከም ዘጽልኣኒ ርእሰይ ብምንቕናቕ ደገፈይ ገለጽኩላ። ብዝኾነ ባዕልኻ ኸይድካ ክትረዳእ ፈትን ኢኻ። ሕማቕ ስለ ዘላ ግና ለዚብካ ኣቕርባ። ዝበለት እንተበለትካ ድማ ንስኻ ስለ ትሓይሽ ክትጻወራ ፈትን። ምሕጽንታኣ ኣኩሰመትኒ። ብዘይወዓልክዎ ድሕሪ ምጥቃነይ መንፈሰይ ተዘራሪጉ ከም ዝዕዘም ገይሩኒ ነበረ። ምስ ነፍሰይ ዘበገስክዎ ውሽጣዊ ግርጭት ንሰላመይ ናብ ጭኑቕ መኣዝን መሪሑ ላንጋ ላንጋዊ ስምዒት ኣጉሃረለይ። እንቋዕ ኸኣ ሓጎሰኩም። ስምዒተይ ፈኸም ይብል ነበረ። ኩሎም መዳቕስተይ ድማ ሰይጣናውያን ኮይኖም ይስምዑኒ ነበሩ። ኣቢልኩም ኣቢልኩም እምበኣር ናይ ልብኹም ጌርኩም። ሒኒን ይብል ነበርኩ። ክሃድኣሉ ዝኽእል ኣንደበት ኣይነበረንን። ስብእነትኩምን ትምክሕትኹምን ኣርኢኹምኒ። ኣማን ብኣማን፣ ኪነ ቃል ብግብሪ ስለ ዘርኣኹምኒ ኣሚነልኩም። ናይ ብሓቂ ሰብኡት። ውሽጠይ ዘይተቐበሎ ግን ከኣ ክበሃል ዝነበሮ ሓሳብ ፈኒ ኣማዕደኽዎ። ኣብ ልዕለይ ዝጸደቐ ውዲት ድሒሩ ስለ ዝተረድኣኒ ሓሳበይ ኣፍሰስኩ። ብምንታይ ኢኻ? ሲራክ ክደናገር ኣስተውዓልኩሉ። ቀልጢፍካ ናይ ምስትውዓል ብቕዓቱ ትሑት እዩ። ሓጎስ በይንና፣ ደሓን ተረዲኤዮ ኣለኹ። በለኒ ዓወት ሕቶይ ደስ ከም ዘይበሎ ንምርኣይ። ሓንሳብ ኣብ ርእሰይ ዝሓደሮ ትሑት ኣጠማምታ ከም ቀደሙ ነበረ። ብኣይ ዝስዕብ ይጥዐይ ይሕመቕ ሓሳባት ናይ ምጽራግ ባህጊ ካብ ዝሓድሮ ንደሓር ኣብ ርእሰይ ኣጠማምትኡ ኣይቀየረን። ራሄል ከም ዘምጻኹማ ሰሚዐ። ሕጅስ ካብ ዘረባን ምጭቕጫቕን ትምሕሩና ትኾኑ እምበር። ርዱእ ዝመስል ግን ከኣ ኣድህቦ ዘድልዮ ዘረባ ፈንየ መልሶም ደለኹ። ንሱ ንዓኻ እዩ ዝምልከት፣ ከም ድላይካ። እንተ ደሊኻ ኣባልና ኩን፣ እንተ ዘይደሊኻ ንበይንኻ ተገለል፣ ኣብ ምርጫኻ እዩ ዝምርኮስ። እንተኾነ ግና ዝቐናእካ ኢኻ ትመስል እሞ፣ ኣጆኻ ኣይትሰከፍ፣ ተጸንበረና። ዘይኣመሉ ጊጽ በለ። በዝስ ኣይትሰከፍ ዓወት። ካብቲ ቀዲመ ዝተወጣሕክዎ ሓዲድ ኣይወጽእን እየ። ኣብ ገዛእ ርእሰይ ጽኑዕ ኣመለኻኽታ ስለ ዘለኒ፣ ዋላ መሰናኽላት እንተጋጠመኒ፣ ኣብ ሸቶይ ንኽበጽሕ ከይተሓለልኩ እየ ዝጓዓዝ። ዘጋጠመ የጋጥም ድማ፣ ፍታሕ ካብ ምንዳይ ኣላሽ ኣይክብልን እየ። ምህላው ከረጋግጽ ኣዒንተይ ናብ ገጹ ኣበልክወን። ዓወት፣ መሲልካ እዩ እምበር፣ ዘይከውን መንገዲ ትእለየሉ ኢኻ እምበር፣ ኣይትተሃላለኾን ኢኻ። እንተኾነ ግን፣ እዚኣ መጻትኩም ዘላ ጎርዞ ናብ ጽቡቕ ኣንፈት ትመርሓኩም ይግበራ። ትምኒተይ ገሊጸ ኣዕረፍኩ። ጋንታና ቀዳማይ ደረጃ ሒዝካ ናብ መንደፈራ ንምሕላፍ ዝግበር ኣብ ዝነበረ ግጥም ብዓወት ንምስጋር ካብ ዝብል ሓሳብ ተበጊስና፣ ኣነን ልዋምን ነቲ ካብ ኣዛንን ካልኦት ኣባላትናን ተወኪስና ዝጸሓፍናዮ ግጥሚ እውን ኣብ ባይታ ክንፍንዎ ብምባል ኢና ቅድሚ ኩሉ ኣባልና ጾሮና ዝበጻሕና። እቲ ግጥም ንኽልቴና ብማዕረ ዘገድሰና ነበረ። ምኽንያቱ ኣብ ዝሓለፈ ግጥምና ሓሓደ ግዜ ተሳዒርና ብምንባርና፣ ውሕስነት ዘለዎ ቀዳማይ ደረጃ ክልቴና ኣገዳስን ክብሪ ዘልብስን ነበረ። እቲ ዘገርም፣ እቶም መጋጥምትና ጋንታ ዝበዝሑ ካብ ተጻወትታ ኣብ ክለባት ዝተጠርነፉን ብሓደ ዝዓበዩን፣ ኣብ ኩሉ ነገሮም ድማ ተናበብትን ብሉጻትን ምንባሮም እዩ። ኣነን ልዋምን ክሳብ ጋንታና ዝመጹና ብምባል፣ ኣብታ ማሚና ዝኸፈተታ ግዝያዊት እንዳ ሻሂ ተቐሚጥና ኣብ ወግዒ ነበርና። ዝበዝሐ ዕላልና ብዛዕባታ ጋንታና ጸወታ ምስ ጀመረት፣ ልዋም ባዕላ እተዜማ ግጥሚ እዩ ዝነበረ። ንሳ እውን ኣብ ፕሮቫ ነበረት። ኣብ ከምዚ ዝኣመሰለ ህሞት እንከለና፣ ጋንታና ኣብ ደዓሩ ብዝገደፍናዮም ደገፍታ ተሰንያ ከተፍ በለትና። ማሚና ስራሓ ገዲፋ ክትስዕቦም እንከላ፣ ኣነን ልዋምን ድማ እግሪ እግራ ክንስዕባ ሓደ እዩ ዝነበረ። ናይ ልዋም ግን ሕልፊ ኩሉ እዩ ነይሩ። እዚ ጋንታና መን እዩ ሽማ መራየ መራ ሓ እናበለት፣ መራየ መራ ዝብል መበገሲ ግጥሚ ሒዛ፣ ልዋም ኣብ መንጎ ጋንታና ኣትያ ኣሃዱ በለት። እንትርፎ ዓንቃጺ ተሓዚ ነበራን። ኣሸዓለይ መለይ መራ ናይ ሕማመይ ኢላ ትቕጽል እታ ወኒ ዘይፍለያን ዘይምነዋን ልዋም ልዊ። ዘለዋ ስምዒት ገሊጽካ ዘይውዳእ እዩ። ካብ ውሽጣ ዝብገስ ደረት ኣልቦ ዝኾነ ናይ ደገፍ ዜማኣ ፍሉይ ጦብላሕታ ስለ ዝምንጭወለይ፣ ኣብ ቤተ ቅርሲ ኣእምሮይ ፍሉይ ቦታ እዩ ዘለዋ። ጥበባ ንፍናን የዕብዩ ነዳዲ ኮይኑ የናህሮ እሞ፣ ናብ ናይ ዓወት መንፈስ ንኽንስጉም ተጸሚምና ብኒሕ ንኽንድግፍ ይድርኸና። ኣንታ ጭሩ ጭሩ በረኻ፣ ንጉሆ ምድሪ ናበይ ደሊኻ? ክኸይድ እየ ናብ ኦም ኣልኣስሊ፣ ክደግመሎም ከም ናይ ትማሊ፣ መራ እየ መራ እናበለት፣ በቲ ጥዑም ደሃያ ክትለሀ ክሰምዓ እንከለኹ ባህ እዩ ዝብለኒ፣ ይህንጠ ድማ። ዋሕዚ ቃላታ መወዳእታ የብሉን። ክትጻወት ሪኣ እሞ፣ እንታይ እዋና ድማ ክትለሀ የቕልበላ። ኣብ ኩሉ መዳያት ናታ ብሉጽ ብልጫታት ኣለዋ። ፈቃር፣ ሓላይት፣ ተዋዛይት፣ ዘያሚት፣ ኮታ ንኹሉ ከተርክበሉ ክሪኣ እንከለኹ፣ ኣባልና ምዃና ሕጉስ እየ ዝብለላ። ዜማኣ ከም ማይ ነሓሰ ኣውሒዛ እያ ትፍኑ። ኮታ፣ ጉዳይ ልዋም መፈለሚ እምበር መዛዘምስ ኣይረኽበሉን እየ። ጎኒ እዚ እውን መሳኒታ ዝኾኑ እኒ በዓል ብስራት ብሳዕስዒታ፣ ወዲ ሳምር ብወኒ ዜማኣ ተበጊሶም፣ ተስፋይ ወዲ ኣንተረ ብወኒ ምቁጽጻዩ፣ ቴድሮስ ኣምቸ ብጸያፍ ደርፍታቱ ዝእንገደልና ዝነበረ እንጉዶት ወግሒ ጸብሒ እዩ ዝቕጀለኒ። እኳ ደኣ ይናፍቖ። መራዶ ንመዓስከር ኦማል ትኸድ እምበር፣ ከም ሻምብቆ ለይለይ ዝበለት መራያ ፍዮሪ ዓይነት መዛዘሚ እቲ ግጥሚ እዩ ነይሩ። ንልቢ ቀሳቒሱ ዘዛኒ፣ ንመንፈሰይን ስምዒተይን ኣብ ሓደ ደንበ ብምልፋን፣ ንኹነተ ኣእምሮይ ኣብ ሓደ ቅኒትን ረምታን ብምውህሃድ፣ ጦብላሕታይን ተምሳጠይን ደረት ሰማይ ኣሕኪሩ ዘበራብር ውሁድ ቅኒት ብምፍጣር፣ ሓደ ተዘካርን ነባርን ዝኽሪ ክስንድ ብዓይነይ ርእየዮ እየ። ኣብ ልበይን ኣእምሮይን ዘይሃስስ ተወቂሩ ዝነብር ተናፋቒ ዝኽሪ እዩ ዝምጥወለይ። ንውነይ ዘማእዝን ፍሱህ ቅነ ስፖርት፣ ኪኖ ብሕልሚ ብጋህዲ፣ ኪኖ ብትርኢት ብተምሳጥ ከይተረፈ እዩ ክመላለሰኒ ቀንዩ። ኣብኡ ዘሎ ሕብረ ብዙሕነት ጥምረትን መንእሰያት ስፖርታውያን፣ ኪኖ ውህደት ሓድነትን ፍቕርን ክብርን ብምልባስ፣ ንስምዒተይ ኣብ ሓደ ሓዲድ ኣቑሙ ብሓደ ህርመት ከም ንዝምር ገይሩና። እዋን ጾም 40 ብምንባሩ ምስቲ ቆላ ምዃኑ ክቱር ዋዒኡ ተቐቢሉኒ። ዋዒኡ ደሮና ኣአንጊዱ መርሓባ ኢሉና። ታህታህ ዝብል ረሃጽ ካናለ ከም ዝረኸበ ኮረር ኮረር እናበለ ብመታልሐይ እናዛረየ ጸላዕላዕ ኣበለኒ። ግን ከኣ ንውዕውዕ ስምዒተይ ዝዳረግ ስለ ዘይነበረስ ሸለለ ኣዚዘሉ። ንተምሳጠይ ዘበርኽ ቅነ ስፖርት ዝውሕዘሉ ዝነበረ ጣዕመ ዜማታት ኣብ ኣእዛነይ ክሃሙ ዝድንጉዩ ነበሩን። ከም ረምታ ሙዚቃ ውህድን ስሙርን ብምዃኑ ባህ ኢሉኒ ተሃኒነ እየ ዝሰምዖ። ዕምቆቱ ልዕሊ ርዝነቱ፣ ርዝነቱ ልዕሊ ቅኒቱ፣ ቅኒቱ ልዕሊ ቃንኡ እናተወሃሃደ ዝኽርታት ፈጢሩ ሓድሽን ተናፋቕን ህይወት ይፈጥረለይ ኣሎ። ቀልበይ ዝገዝኡ ዝተፈላለዩ ትርኢታት ምስ ውሁድ ምንቅስቓስ ኣብ ልበይ ኣዕሪፎም ተመሲጠ ከም ዝዕዘብ ይገብሩኒ። ተሃን ውሽጠይ እውን እንተኾነ ሓጎስን ደስታን ይዝረዎ እሞ ኪነሚን ተቐይረ ከማዕድዎ ይግደድ። ቀዳም 9 ሚያዝያ ምድረ ሰማይ ክብድብድ ኢሉ ነበረ። ክብደት ምሸት ደበና ኣንጠጥዩ ንሰማይ ርዝነት ፈጢሩሉ ከዕለብጦ ተራእየ። ምስ ሰሚራ ብልክዕ ኣብ ዘይርድኣኒ ቦታ ተቐሚጠ ኣብ ዲቕ ዝበለ ዕላል ተጸሚደ ነበርኩ። እቲ ህሞት ዋሕዚ ዕላላ ብህድኣት ናብ ደንበ እዛነይ ሃሚሙ ተሃኒነ ንኽሰምዓ ዝዕድም ነበረ። ኣዝየ ዘፍቅረካ ዳኒ ሓወይ፣ ንሕሉፍ በሰላይ ክድብሶ ደሊ ስለ ዘለኹ በጃኻ እባ ሰብ ኩነኒ። ሕንቕንቕ ክትብል ኣቕለብኩላ። ፍቕሪ ከም ሰራው ተጠምጢሙ ዝፈታተና እዩ ዝመስል። ኣነስ የፍቅረኪ እንዴ ሳምሩ። ሓቀኛ ስምዒተይ ኣንፈስኩላ። ዝገጠመኒ ዕድል ከምልጠኒ ዝደሊ ነበርኩን። ልበይ ፍቕሪ እናዘመረ መኩስዕ ይመልሰለይ ነበረ። ብልቢ ገጻ ናባይ ጠውያ ብተጠራጣሪ ስምዒት ቀረበትኒ። ጥልመት ካብ ዝስዕባ ንደሓር ናይ ምጥርጣር ስምዒታ ኣብ ኣእምሮኣ ኣሰር ገዲፉ እዩ ዝነበረ። መታን ክትኣምንኒ በታ ሓላል ወላዲተይ ዶ ክምሕለልኪ? ንእምነተይ ዝድርዕ ሓሳብ ዘሬ ኣማዕደኽዋ። ብዝኾነ ምኽንያት ብጥርጣረ ክትጥምተኒ ኣይደልን እየ። ተጠራጢረ ዘይኮንኩ ዳኒ፣ ንልበይ ትድብስ ሰብ ኮንካ ስለ ዝተሰማዕካኒ እኮ እየ። ኣብ ደረተይ ክትሰሓሳሕ ጀመረት። ጽምኣት ፍቕሪ ንልባ ዘይኮነ ንመላእ ኣካላታ ከይተረፈ እዩ ከም ዕምብረ ንሰማይ ጎልቢብዎ። ብልበይ ሳምሪ ፍቕረይ፣ ንምስሕሳሓ ደገፈይ ኣሰንየ ሰዓብክዎ። ሰፍነግ ደረታ ካብ ሚሕር ለስለስትኡ ከም ለሰ ዓድና ተፈለዮ ኣይመጻንን እዩ። እመንኒ ሳምሩ፣ ድሕሪ ኣፍቅር ትብል ቃል ብልስቲ ቃል ሓግዝ ትብል ስለ ዝኾነት መሳነይቲ ክትኮንኒ ሓንሳብን ንሓዋሩን መሪጸኪ እየ። I love you ዳኒ። መልሰይ ናፊቓ ኣዒንታ ወርወረትለይ። ኣዒንታ ንተምሳጠይ ናይ ምስላብ ክእለት ኣብ ቦትኡ እዩ። ልኡማት ኣዒንታ ንልበይ ናይ ምብርባር ጸጋ ተዓዲለን እየን። I love you too። ሓድሽ ፍቕሪ ክነዋንወኒ ኣይደንጎየን። ብዋሕዚ ቃላታ ንደንበ ልበይ ክትቆጻጸር ኣይትጽገምን እያ። ሙልሙል ነብሳ ኣብ ደረተይ ምውዓሉን ምሕዳሩን እንተዝኸውን እውን ኣስተማቒረ ኣይምጸገብክዎን። ዳኒ፣ ሰዓመኒ እባ። ልባ ብንጹሁ ተጋሊሁ ቀረበ። ርጉዲ ቀጸላ ከንፈራ ንሰውሒ እዩ ዝመሳሰል። ካዕቦ ሃንገፍትኡ ራሕሲ ፈጢሩ ንመንፈሰይ ኣዕጊቡ የጥልሎ። ንዓኺ ዘይከውን ኣይኹን ፍቕረይ። ቀረብክዋ ድሌታ ንምእንጋድ። ደጎል ከናፍራ ከም ማይ ማዮ ንጽህና ዝተዓደለ እዩ። መጽየ እውን ዝመንወን ኣይኮንኩን። ነጠብጣብ ምራቑ ከም ማይ ድጋመት ጥዕና ኣለዎ። ሙሉእ ድሌተይ ኣዋዲደ ደጋገምክዋ። ህርፋን ውሽጠይ ይጎጻጉጸኒ ብምንባሩ ቀልበይ ናብ ሳሱላ ከናፍራ ከመዓዱ ደሪቑ ተረፈ። ሕሉፍ ህርፋን ነዋኒዉ ከጽድፈኒ ክሳብ ዝደሊ ብኣንክሮ ካብ ምምዕዳው ኣየዕረፍኩን። ኣዒንተይን ኣዒንታን ትኽስ ኣሰኒፍወን ድማ ተተሓሒዘን ንቕርዓት ከናፍርና ከም ማይን ጸባን ክላፈና ሓደ ኾና። ክልተኣዊ ውህደት ከናፍር ሓቢሮም ኣብ ዲቕ ዝበለ ፍቕራዊ ጸወታ ጸሚዶም ክነቕሑ ጀሚሮም ነበሩ። ፊሕፊሕታ ነፍሲ ታሕታሕ ዝብል ጠሊ እናተፍአ ውዑይ ስምዒት ኣኣንገደ። ሃሰስቲ ኣእዳው ንደንበታትን ኮጀታትን ብዘገምታ እናዞራ ኣብ ጽዑቕ ስራሕ ተጸመዳ። ገበታ ትንፋስ እናተቖራረጸ ንልቢ ዝያዳ ካልእ ግዜ ህራመን ኣዛየደን ኣብ ዲቕ ዝበለ ፍቕራዊ ማዕበል ጠሓላ። እንግዶት ዕዮ ዝሕውሕው ዝብል ባህርያዊ ስምዒት ኣብ መላእ ኣካለይ ከም ማይ ጸሎት ተነዝሐ። ፈይታ ፍቕሪ ዕግበት ሰኒዱ ብዘይ ስምዕታ ሻቡ ይዕየር። ኣካለ ነብሲ ኸኣ ዕግበታ ውሒጣ ረፍ በለት። ኣታ ዳንኤል፣ ዳንኤል፣ ተንስእ እባ። ሃንደበት ግና ሓይሊ ዘለዎ ምንውናው ክመናጭተኒ ጀመረ። ሃንደበታዊ ብምንባሩ ካብ ዓሚቕ ዒላ ፍቕሪ ከየሰናኽለኒ ጥርጣሬ ኣሕደርኩ። ኣታ ዳንኤል ተስእ እባ፣ ሰዓት ምሳሕ ስለ ዝኣኸለ ንዓናይ ንመሳሕ። ሲራክ እዩ ነዋኒዉ ኣተንሲኡኒ። ኤህ፣ ከምኡ ይግበሩኻ። ረጊመ ምጽጋብ ሰኣንክዎ። ሽዑ እየ ድማ ፍቕሪ ካብ ብጋህዲ ኣብ ሕልሚ ከም ዝምቅር ዝተረዳእኩ። ልብኻ ንሕልሚ ክፉት ግበሮ ዝብል ዘረባ ይኣምነሉ እየ። እቲ ምንታይሲ ሕልሚ ክሳብ ዘሎ ተስፋ ስለ ዘሎ፣ ተስፋ እንተሎ ድማ ሕጉስ ህይወት ኣሎ። ስለዚ መፍትሒ ሓጎስ ሕልሚ ስለ ዝኾነ ንሕልምታተይ ካብ ምፍጻም ኣየዕርፍን እየ። ዳንኤል፣ ኣንፈትካ እኮ ጠፊእና። ዓወት እዩ ዝዛረበኒ ነይሩ። ኣብ ርእሰይ ዝሓደሮ ኣጠማምታ መመሊሱ ፈኸም ይብል ነበረ። እንታይ ግበሩለይ ኢለኩም? ከም ሕርቕ ኢለ ሰዓብክዎ። ኣብ ኩሉ ነገርና ዝተሰማማዕናሉ ግዜ ውሑድ እዩ ዝነበረ። ኣንታ ወዲ፣ ደሓን ኣለኻ ክንብለካ ንጸንሕ እሞ ትፍንተተና። ርሒቑና እናበልናካ ኸኣ ኮር ተገምጠል ኮንካ ትጸንሓና። እንታይ ድዩ ጸገምካ? ሕቶኡ ናባይ ገጹ ዘቐንዐ ነበረ። ጥርጣረ ዘለዎ መሰሎ። ኣባይ ዝነበሮ ኣረኣእያ ስድሪ እኳ ትኹን ምንቕ ኣይበለትን። ዓወት፣ ኣቐዲምካ ክሕተት ዝነበሮ ሕቶ ሓቲትካዮ። ጽፍረይ ብስነይ እናነኸስኩ ምሓተትኩ። ኣብ ርእሲኡ ዘለኒ እምነት ብጥርጣረ ዝተጎበ እዩ። ዓወት፣ ኣንፈተይ ጠፊእኒ ክዛውን ከለኹ ደኣ ኣበይ ኔርካ? ትመክራ ከም መንዳረጋሕ ከዘንበኒ ከሎ ኣስቂጥካ ዶ ኣይነበርካን? ኣብ ሕጂ በጺሕካ ግና ከም ጥዑይ ሰብ ጸገማተይ ክትሓትት ተበጊስካ? ዝገርም እኮ እዩ። ስምዒተይ ግሂሩ ከቃጽለኒ ጀሚሩ ነበረ። ከምኡ ዘይኮነ ዳንኤል፣ ወታእታ በለ። ዘይርጉእ ጠባዩ ስንባደ ኣድሃበሉ። ዓወት፣ ንስለ ማዕተብካ ሓቂ ዘይትዛረብ? ሕርቃነይ ግንፍል በለ። ሰሚዕካ ዓወት፣ ሕጂ ናብ ዝሞተ ዛንታ ኣይትምለሰኒ። ዝቐደመ ናብራይ ዝመሃረኒ ነገር ስለ ዘሎ፣ ክነቕሓሉ እየ ዝደሊ እምበር፣ ደጊም ናብኡ ተመሊሰ ክሓመሉን ክጭነቐሉን ኣይደልን እየ። ስለዚ ሓደራኻ፣ ብሕሉፍ ከይተዕልለኒ። ኣጠንቀቕክዎ ቅድሚ ዝኣገረ። በጃኻ ኢለካ ሓንሳብ ጥራይ ኣዛርበኒ። ከም ምሽኪንክን በለ። ሕጂ ኣነ ንጽቡቕ እየ ተበጊሰ ዘለኹ። ዳንኤል፣ ኩሉ እንድሕሪ ገዲፍና እንዶ ክንረዳዳእ ንፈትን። በጃኻ ዳንኤል፣ ንሕሉፍ ቀቢርና ነዛ ገዛና ሰላም ነስፍነላ። ሰሓቕን ጸወታን ዝለመደት ቤትና ካብ ጽምዋ ነገላግላ። ምሕጽንትኡ ዘይስገር ነበረ። ሰበኻ ሰይጣን ንስሕታ እንዲ ዝተመሰለ፣ ሓሳብካ ጽቡቕ ነይሩ። እንተኾነ ግና፣ ሕጂ ግዜኡ ኣይኮነን። ዓወት፣ ዕዉት ሰብ ፍታሕ ከናዲ እንከሎ፣ እቲ ሰነፍ ድማ መመኽነይታ እዩ ዝድርድር። ንስኻ ኸኣ ከምኡ ኢኻ። ናይ ውሽጠይ ደርኳሕኩሉ። ሕጂ ናይ ግለይ መደብ ስለ ዘለኒ ኣይክሰምዓካን እየ። ሓደራ ግና እንታይ ኢልካ ከይትሓተኒ። ኣቐዲመ ኣጠንቀቕክዎ። ንዓባ ኣይትሕረቕ። ብኸመይ ምኽንያት እሞ ክረድኣካ ክፍትን? መሽከንከን በለ። ግና ምስሉይነቱ ዘነጽር ብምንባሩ ብዝቐደመ ነቒሐሉ ነበርኩ። ኣብ ቅኑዕ መንገዲ እንተሊኻ እኮ ሰብ ክስዕበካ ንቡር እዩ። ከምዚ ከማኻ ንመዋእል ኣብ ጸላም ትነብር እንተኾንካ ግና ዋላ ጽላሎትካ እዩ ዝጠልመካ። ዓወት፣ ኣይተረድኣካን እምበር ብተዘዋዋሪ መንገዲ ከም ዘይርድኣካ እየ ክነግረካ ጸኒሐ። በጃኻ ኢልናልካ ኣይትረብሸኒ። ንበይኑ ገዲፈዮ ናብ ግዳም ወጻኹ። ሶኒ 11 ሚያዝያ ጸላም ዝወደቖ ኣጋ ግዜ እዩ። ዛራት ምሸት ዝያዳ ካልእ እዋን ተምሳጥ ዝፈጠረልናን ክንመስል ኣብ ኣፍ ደገ ገዛና ተኾይጥና ንረአ። ነንሕድሕድና ንቀባበለሉ ዝነበርና ዳእላታት ነታ ምሸት ግርማ ኣልቢስዋ ነበረ። መጋርያ ክንስሕን ከም ዝተዳለና ኣነ፣ ሉላ፣ ሰሚራ፣ ዓወትን ኣቤልን ክቢ መስሪትና ነበርና። ንዓስከ ኣቤል፣ ተደሃዮ ዓወት። ኣቤል ጎረቤትና ዝነበረ ቆልዓ ኮይኑ፣ ምሳና ናይ ምዕላል ልምዲ ዝነበሮ ወዲ 13 ዓመት ቆልዓ እዩ ዝነበረ። ኣቤል ናብ ውርጠመ ዝተገምገመ እኳ እንተነበረ፣ ዘለዎ ብልሒ ግና ካብ ቁልዕነቱ ከም ዝውርጽጽ እዩ ገይርዎ። ኢሂ ዓወት እናተማጣልዐ መጸ። ዘለዎ ናይ ተዋሳእነት ባህሪ ተፈታዊ ንኽኸውን ኣኽኢልዎ እዩ። ኣብ ነፍሲ ወከፍ ቅርበቱ ወኒ ዕላሉ ኣይፍለዮን። ናይ ትማሊ ምሸት ስርሒት ደኣ ከመይ ከም ዝነበረት እባ ከምታ ንግጥማ ጌርካ ኣዕልለና። ዓወት ክደፋፍኦ ተሰምዐ። ንነገራት ምጥምዛዝ ክብርሆ መዓት እዩ። ከምዚ ከይኮነ ኣይተርፍን ከኣ ከም ዕለታዊ መግቡ ዝያዳ ክደፍኣሉ ዝረአ። ዓወት፣ ነዚ ቆልዓ ገጽ እንዶ ኣይተርእዮ። ደሓር ከኣ ከይሻድነና። ሉላ ዕግበት ዘንጸባርቕ መንፈስ ኣይነበራን። ጠባያትን ተግባራትን ዓወት ኣጥዕያ ስለ እትፈልጦ፣ ዓገብ ካብ ምባል ዝተቖጠበትሉ እዋን ውሑድ እዩ። ካልእ ድማ፣ ምስ ቆልዓ ኣይትምከር፣ ምስ ከልቢ ትተሓባእ ዝበሃል ዘረባ ረሲዕካዮ ዲኻ? ተዛረበት ሉላ ባህ ስለ ዘይበላ። ንተጻባኢ ባህርያቱ ግለጽዮ እንተትበሃል፣ ሰሪ ምብዝሑ ልሳና ኣይምተኣዘዛን። ግደፍዮ እንዶ ሉለይ ዕለና፣ ጽባሕ ኣበይ ዶ ክንረኽቦ ኢና? ሰሚራ ጣልቃ ኣተወት። ኣብ ርእሲ ቆልዓ ዘለዋ ኣረኣእያ ፍሉይን ንጹርን እዩ። ግርህነታ ንተጓዳእን ዘይተጓዳእን ተግባራት ናይ ምልላይ ድኽመት ዝዓብለሎ እዩ። ኣንታ ናይ ትማልሲ ፍሉይ ፍሉይ እዩ። ከማይ ዓይነት ፊልም እውን ርእየ ኣይፈልጥን እየ። ርእሱ እናነቕነቐ ዕላሉ ፈለመ። ዕላሉ ብተሃን ናይ ምውካእ ኣመል ኣለዎ። ናይ ምዕላል ሸውሃቱ ተሰማዒ ስለ ዝገብሮ፣ ተፈታውነቱ ኣብ ኣሃዱና ልዑል እዩ። እንታይ ዲኻ ርኢኻ? ተመሲጠ ሰዓብክዎ። ዕላል ቆልዑ ጠለስ እዩ ዝብለኒ። ከምኡ ከይኮንኩ ኣይተርፍን ድማ፣ ቆልዓ ኣብ ዝርእየሉ ግዜ ኣዕልሎ ዝመጸኒ። ኣንታ ሓንቲ ካብዘን ኣዋልድኩም እያ። ከለልያ ከም ዝደለየ ዕላሉ ኣሞንጊዩ ኣቕባሕብሐ። እንተኾነ ግና፣ ጸላም ብምንባሩ ባህጉ ካብ ምክዋን ኣይሓገዞን። ንሓደ ወዲ በዚ ከተፋንዎ ትመጸልኩም። ኣስቀጠ። ብዝረኣዮ ዝተደነቐን ክመስል፣ ንኢዱ ብመንከሱ ኣደጊፉ ካልኢታት በልዐ። ኣብ ሓያል ተምሳጥ ጥሒሉ ምንባሩ ካብ ስምዒት ገጹ ርኢኻ ምስክር ዘድልዮ ኣይነበረን። ሃየ! ብሓደ ድምጺ ኣድሃና። ዋሕዚ ዕላሉ ምስ ምንቅስቓሳቱ ተዛሚዱ ተሃና ከም ነውጽእ ገበረና። ደሓር በለ ብኢዱ ንከንፈሩ እናደረዘ። ደሓን ሕደሪ ክብላ ከሎስ፣ እዋይ፣ ይትረፈና ወደይ፣ ኣሕፊርኩምና እኮ። ድንን ድንን በለ። ድፍረቱ ዓለማ ቀይራ ክትሓፍር ንፈለማ እዋን ኣቕለብኩላ። እሂ ኣቤል፣ ቀጽለልና እባ። ሓይሉ እንተኾኖ ንዝባኑ ደረስክዎ። ኣንጠልጢሉ ዝገደፎ ዕላሉ ንስምዒት ውሽጠይ ኣብ ክልተ ገሚዑ ረበጸኒ። ከምዛ ገበል ክውሕጣ ክሳብ ዝደሊ ስዕም ኣቢልዋ። ብድፍረት ዕላሉ ቀጸለ። ስምዒታትና ከየንበበ ዝረኣዮ ሩይ ቁጽር ኣቢሉ ዘረቦ። እንታይ ትብል ወደይ? ተገሪመ ሰዓብክዎ። ኣታ ወዲ፣ ከምዛ እንጌራ ክኹልሳ ዝተረፎ ኣይነበሮን። ምስክነይቲ ተደንግጸካ። ሓደ ስምዒቱ ዘይቆጻጸር ሃንጎሊማ ሰብ እዩ ሒዝዋ ነይሩ። ኣቤል ኣብ ስምዒት ነበረ። ማዕረ ክንድኡ ዓወት ዝበሎ እዩ። ንሉላን ሰሚራን እናጠመተ እዩ ዝዛረብ ነይሩ። ናይ ትማልሲ በጃኹም ኢለልኩም ነሲባ እዩ። ካብ ድሕሪ ሕጂሲ ከምዚ የርእየና ንባኸውን ዝፈጣሪ። ስክፍታ ስለ ዝሓደሮ ንፈጣሪ ክምሕጸን ዝተረፎ ኣይነበረን። እታ ጓል ትፈልጣ ዶ? ሓተትኩ ንኸብርሃለይ። ዝዓብሰለይ እኳ እንተዘይነበሮ፣ ኣፍልጦይ ንምብራኽ ግና ተሃነይ ጸሚደ ነበርኩ። እወ፣ ብስምዒት መለሰ። ናይ ነገር ቁልዕነት ሕበበ ምባል ኣይናቱን እያ። ኣንታ እንተ ትሪኣ እኮ ክትጽብቕ፣ መንቋሪኣ ደኣ ይምጻእ እምበር። ስምዒቱ ደፋፍኦ። መን ድያ? ብታህዋኽ ክንውሕጦ ደለና። ቀስባ ከይትውሕጡና። ከም ዝፈርሐ ድሕርሕር በለ። ኣንቲ ንስኺ ከማን ትፈልጥያ ኢኺ። ኣጻብዑ ናብ ሉላ ኣመልከተ። ኣጠማምትኡ ናይ ሓገዝ ምድላይ ምሕጽንታ ዝሓዘለ እዩ ነይሩ። ኣነ? ሃንደበት ዝኾና ሉላ ስንብድ በለት። ኣብ ግምታ ዘይነበረ ነገር እዩ ገጢምዋ። እወ፣ ኣነጸረላ ብዘይ ምውታእ። እታ ኸማን መዳቕስትኺ ቀጣን ጓል? በላ ንጹር ሓበሬታ እናመሓላለፈ። ኣዒንቱን ኣእዳዉን ናብ ሉላ ጸመደን። ስምዒቱ ሓይሊ ወሲኹ ከም ዘዕወን እውን ገበሮ። እንታይ? ሰሚራ ርኹምሽ ኢላ ኣብ ዝነበረቶ ኮፍ በለት። ዕላል ኣቤል ከም መንደረጋሕ ወሪዱ እዩ ሃስያ ኣውሪዱልና። እንተ ኣነ ግና ሰሉስ 12 ሚያዝያ ብርሃን ናይ ወርሒ ዝዓብለሎ ምሸት እዩ። ንምድረ ሰማይ ብርሃኑ መጥዩ ግርማ ወሲኹሉ ነበረ። ኣብ ሰማይ ኮይኖም ዘብለጭልጩ ከዋኽብቲ ብጊድኦም ናይ ምምዕራግ ሓላፍነት ዝተረከቡ እንክመስሉ ኣብ ንቡር ዕማሞም ተጸሚዶም ይረኣዩ። ጽምዋ ዝያዳ ካልእ ሰብ ንዕኦም ከም ዝምልከቶም ኣብ ትሕቲ መቕዕ ተኾዲሞም ጉዳይ ፍቕራዊ ጸወትኦም ኣብ ምክያድ ነበሩ። ፈገግታ ስናኖም ሕጉሳት ምህላዎም ንኸረጋግጽ ኣብ ንጡፍ ዕዮ እዩ ነይሩ። ኢሱ፣ እዚ ወዲ ዝያዳ ካልእ እዋን ሕጂ እዩ ቃልቦኹም ዘድልዮ ዘሎ። ሃዲኣ ኣድሃየት ራሄል። ዝረኣየቶ ሸፋፊላ ክትሓልፎ ነብሰ ስጋኣ ኣይገበረላን። ሕልናኣ እውን እንተኾነ ገለ ስጉምቲ ንኽትወስድ ዝደፍኣ እዩ ነይሩ። ንዘይሰምዕ ሰብ እሞ እንታይ ክንገብሮ እዩ ዝድለ ዘሎ? ባዕሉ ንዝረሓቐካ ሰብ ብሓይሊ ንዓ ምሳና ኩን ክትብሎ ዝከኣል ኣይመስለንን። ኣብ መንጎ ጸወትኦም ዘይተጸበየ ዘረባ ከኳማስዕ ባህ ኣይበሎን። እንተኾነ ግና ንዝተሓተቶ ክምልስ ግድነት እዩ ዝነበረ። ኣነ ከም ዝተረዳእክዎ እቲ ጌጋ ናታትኩም እዩ ነይሩ። ኣብ ትሕቲ ሕቑፍኡ ኮይና ቀጸለት። ከም ቢተይ ኣብ ደረት ኣፍቃሪኣ ናይ ምስሕሳሕ ልምዲ ጉዳም እዩ ክብርሃ። እዋእ፣ ንሕና ደኣ እንታይ ዘይገበርና? ሃንደበት ስለ ዝኾኖ ብስምዒት ሓተተ። ኢሱ፣ ቅንዕና እሞ ንዛረብ። ካብ ፈለማ ግደፉኒ ክብለኩም እንከሎ እንተትገድፍዎ እኮ፣ እዚ ኩሉ ዘይምርድዳእ ኣይምሰዓበን። ሓንቲ ዝነበረትኩም ምርጫ፣ ቃሕትኡ ክገብር ክትገድፍዎ ጥራይ ነይሩኩም። ኢሱ ሓወይ፣ ብልቢ እየ ዝብለካ። እዚ ወዲ ሰኣን ዝርድኦን ዘማእዝኖን ሰብ እዩ ኣብ ዓዘቕቲ ተሸሚሙ ዘሎ። ኣብ ምርድኡ ነበረት። ብዝኾነ ብሓደ ኸይድና ከነረጋግኦ ይደሊ ኣለኹ። ካልእ ዘይትረፍ ተስፋ ይኾኖ። ከመይ ይመስለካ? መልሲ ደልያ ኣንቃዕሪራ ጠመተቶ። ዝተበገሰ ዘረባ ንነዊሕ ክቕጽል ኣይደለየትን። ከም ፍቓድኪ ፍቕረይ። ኣብ ሓሳባ ተሰማሚዑ። ክምስታ ሰንዩ ቀረባ። ሕጂ ጉዳይ ፍቕርና ንግበር። ኣእዳዉ ብኽልተ መንኩባ ኣሕሊፉ ተጠምጠማ። ንውሱናት ደቓይቕ ዝተፈለዮ ጽውዮ ፍቕሪ ዳግማይ ከስተማቕሮ ብምትስፋው ከም ብጽምኢ ዝተጠቕዐ ናብ ደጎል ከናፍራ ተጸግዐ።